ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ቀኒኹም? ከመይ ኣለኹም? እምበኣርከስ ከምቲ ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና መደብ ማህፀን ኣርእስታት ሒዝና መፂና። ሕጂ እውን ምስ ሓፍትና ኣባልና ማህፀን ሲሳይ ሓፍትና፣ ከምኡውን ብውሽጢ ዘለዉ ኣሕዋትና ሳሙኤል፣ ራሄል። ኣድያም ሓፍተይ፣ እስከ ጠፊእክዮም ኢኺ ነርኪ ንተዓዘብትና፣ ቁሩብ ምልስ ኢልኪ እንታይ ክትሰርሒ ቅድሚ ናብቲ ርእስቲ ምእታውና? ሰላም ሰላም፣ ከመይ ኣምሲኹም? ጽቡቅ ክትህልዉ ኩሉ ኮንኩም ትዕዘቡና ዘለኹም ተስፋ ንገብር። ሽመይ ኣድያም ይበሃል። ሰብ እውን ከም ዝተምሃረ ይፈልጠኒ እዩ። ሞያ ናተይ ድማ ኣድቫንስ ፕራክቲሽነር ሶኖግራፈር፣ ማለት ብናይ ኦልትራሳውንድ ስፔሻሊቲ እየ ዝሰርሕ። ኣብ NHS ይሰርሕ። ኩሉ ሙሉ ናይ ልዕሊ 11 ዓመት ኤክስፒሪየንስ ወይ ክእለት ኣለኒ ማለት እዩ። ሓደ ካብቲ ዝሰርሓሉ ቦታ ድማ ኣብ ናይ ጥንስን ምክትታል ናይ ውላድ ንዝኣበየን ደቂ ኣንስትዮን ከዓኒ ኣብኡ ከዓ ይነጥፍ እየ ማለት እዩ። የቐንየልና ኣድያም ሓፍትና። ንዓኺ ትመስል ኣብዚ ኣባል ምሓዝና እውን ብዙሕ ደቂ ኣንስትዮ ዝደልይኦን ዝሓትኦን ሕቶ ስለ ዝኾነ እውን ሎሚ ከዓ ኩለን ደቂ ኣንስትዮና ብቐጥታ ንዓኺ ነቲ ሕቶታተን ክምለሰለን ተስፋ ንገብር። እስከ ቅድሚ ናብቲ ዝዓበየ ኣርእስቲ ቅድሚ ምእታውና ሲ ብሕክምናዊ ሓገዝ ዝፍጠር ጥንሲ ክንብል ከለና እንታይ እዩ? እስከ ጥራይ። ሕራይ፣ ሼር ክገብር ከተፍቅድለይ ዶ ሰላምና? እሺ፣ ትረአ ኣላ ዶ? እወ፣ ይረአ ኣሎ። ኦኬ። ቅድሚ ናብቲ ውሽጢ ብዛዕባ ናይ IVF ይኹን ወይ ብሕክምናዊ ሓገዝ ዝግበር ጥንሲ ዕሙቕ ኢልና ምዝራብና፣ መጀመርያ ዲስክሌመር ክገብር። ዲስክሌመር ክንብል ከለና ከዓ ኣብ ማህፀን ሎማዓንቲ ብኣይ ጥራይ ዝኾነ ኣብ ዝኾነ ይኹን ካልእ ሓበሬታ ይኹን ኣስተምህሮ ይኹን ኣድቫይስ ወይ ከዓ እንህቦ ዝኾነ ይኹን ሓበሬታ ኩሉ ግዜ ንናይ ሓኪምኩም ይኹን ንናይ ካልእ ስፔሻሊስት ወይ ናይ ካልእ ክኢላ ዝትክእ ኣይኮነን። እንታይ ደኣ እቲ ንሕና ኣብ ማህፀን ዘሎ ዕላማና ምናልባት በብዓቕምና ኩላህና በብዓውድና መፂና እንድሕር ንኣፍልጦን ንኣስተምህሮን ሓበሬታ ሂብና፣ ንስኻትኩም ከዓኒ እቶም ተዓዘብትና ናብ ሓኪምኩም ድዩ ናብ ስፔሻሊስትኩም ድዩ ናብ ዝኾነ ይኹን መዳያት ክትከዱ ከለኹም ኢንፎርምድ ዲሲዥን ወይ ኢንፎርምድ ቾይስ ይብሉ ጸዓዱ። እሱ ከዓ እንታይ ማለት እዩ? ኩሉ እቲ ዘድሊ ሓበሬታስ ብግቡእ ፈሊጥኩም ኣብኡ ከዓ ንሕቶን መልስን ወይ ከዓ ዘጠራጥር ነገር ሃልዩኩም ሲ ከይህሉ እሞ ኣብኡ ንክትሓቱ ንማለት ደኣ እምበር ነቲ ሓካይምኩም ዝህብኹም ሓበሬታ ንምትካእ ኣይኮነን። ስለዚ መጀመርያ እሳ ክብል ይደሊ ማለት እዩ። ካብኡ ብምቕፃል እዚ ፕሬዘንቴሽን ኣዳልየ ዘለኹ ሎማዓንቲ ብእንግሊሽ ዋላ እኳ እንተኾነ ኩሉ ግን ብትግርኛ ክገልፆ ክፍትን እየ ብዝተኻእለኒ መጠን ማለት እዩ። ኣሲስትድ ኮንሰፕሽን ወይ ከዓ IVF ኢልናዮ ዘለና ዝበዝሕ ሰብ IVF እዩ ዝሰምዕ። እሱ ከዓ እንታይ ማለት እዩ? ብሕክምናዊ ሓገዝ ዝግበር ጥንሲ። ብሕክምናዊ ሓገዝ ዝግበር ጥንሲ ክንብል ከለና ከዓ እዚኦም ሰባት እዚኣቶም እቲ ወዲ ተባዕታይ ይኹን እታ ጓል ኣንስተይቲ ትኹን ብዝኾነ ይኹን ምኽንያት ዋላ እውን ምኽንያቱ ዘይተፈለጠ ምጥናስ ወይ ከዓ ድቂ ናይ ምሓዝ ክኣብዮም ከሎ እዚ ሓገዝ ዘድልዮ ብሕክምናዊ ሓገዝ ዝግበር ጥንሲ ኢልና ንገልፆ ማለት እዩ። ከምኡ ክንብል ከለና ኣብዚ ተገሊፁ ዘሎ ከም ትርእይዎ ዝበዝሕ ግዜ ንኣብነት ኣብ ዓዲ እንግሊዝ ዓመት ሙሉእ ብዘይ ምቁራፅ ኣብቲ ዝግባኣካ ግዜ ርክብ እንዳገበርካ እንድሕር ኣብ ጥንሲ ዘይበፂሕካ ካብኡ ሓገዝ የድልየካ ኣሎ እሞ እቲ ሓገዝ ዝግበር ከዓ ሕክምናዊ ሓገዝ ይበሃል ማለት እዩ። ሰላሚና፣ ናባኺ እያ መስለኒ ዋላ ናብ ሲሳይ? የላ ሰማይ ኣደሚ። ትንሳኤ ሓፍተይ ኣብዚ ትሓትዮ እንድሕር ኣሎ ኣቕርብላ። ሚዩት ኣላ። ኣላ ትንሳኤ ሓፍተይ። ሶሪ ኣድያም ሓፍተይ። ቅድሚ ናብ ጥንሲ ምኻድ እንታይ ነገራት ክተቕርቦ ዘለካ ኣሎ? ካብቲ ናብቲ ናብ IVF ምኻድሲ ትገብሮ ነገራት ኣሎ ድዩ? ወይ ተቕርቦ ነገራት ወይ ምስ ሓኪም ትዛረቦ ነገራት? I think መጀመርታ ኣብታ ፕሬዘንቴሽን መስለኒ እታ ኦርደር ሓሲብና ዝነበርና ቅድሚ ናብቲ ናይ IVF ወይ ናብቲ ብሕክምናዊ ሓገዝ ምኻድ ቁሩብ ምስ ሰላም እውን ኣልዒልና ኣላ ነርና። እታ መግለፂ ብሓፂሩስ እንታይ ፀገማት እዩ ናብ ሕክምናዊ ሓገዝ ዘብፅሕ ኢልና ኢና መስለኒ ኣልዒልና ነርና። መጀመርያ ንዓ ክትንክፋ እሞ ሽዑ ናብተን ንኸይድ። ኣብ ዝሓለፈ ዓመት ምልስ ኢልኩም እንተሪእኩሞ ንምንታይ ውላድ ኣቢኒ ወይ ከዓ ኢንፈርቲሊቲ ዝብል ፕሬዘንቴሽን ኣዳሊና ነርና ማለት እዩ። ኣብኡ ምልስ ኢልኩም ብስፍሒ ዝበለ ክትርእይዎ ትኽእሉ ኢኹም። ግን ቅድሚ ምናልባት ንመጀመርያ ግዜ ኣብ መደብና ዝዕዘቡና ዘለዉ ተዓዘብትና ትንክፍ ትንክፍ ከብሎ እንታይ እቲ ምኽንያታት ውላድ ዘእብየካ ኣብ ሕክምና ዘብፅሓካ ምኽንያታት እንታይ እንታይ እዩ? ብዙሕ እንድዩ። ብስፍሒ ዝበለ ከም ዝበልኩም ከዓ ምልስ ኢልኩም ክትርእይዎ ትኽእሉ ኢኹም። እቲ ቪድዮ ካብ ናይ 2021 ይመስለኒ ነይሩ ተዘይተጋግየ። ካብቲአን ሓደ ሓደ ቡኑናት ወይ ከዓ ኩሉ ግዜ ናብ ፀገም ዘብፅሓ ፀገማት እንብለን ግን እቲ ዝበዝሕ ኣብ ጓል ተባዕታይ፣ ኣብ ወዲ ተባዕታይ ይኹን ኣብ ጓል ኣንስተይቲ ኣብ ክልቲኡ እዩ ዘሎ። እቲ ርብዒ ግን ምኽንያት የብሉን። እቲ ዝኸበደ ከዓኒ ኣብ ሕክምና ንሱ እዩ። ብሓፂሩ እታ ጓል ኩሉ ዘድልያ መርመራ ትገብር፣ እቲ ወዲ ተባዕታይ ኩሉ መርመራ ዝገብር፣ ክልቲኦም ንውላድ ከእቢ ዝብል ምኽንያት ብዓይኒ ሕክምና ይሰኣን እሞኒ እዚኣቶም እቶም ዝኸበዱ እዮም ፍታሕ ንክትረኽበሎም ማለት እዩ። ስለዚ ካብ 100 ፐርሰንት እንድሕር ኢልና እቶም ርብዒ ኣብ ከምኡ እዮም ዘለዉ ማለት እዩ። እዞም ዝተረፉ 75 ሚእታዊት ከዓኒ ኣብ ጓል ኣንስተይቲ እንተኮይኑ PCOS ብዙሕ ይስማዕ እዩ። እዚ ፖሊሲስቲክ ኦቬሪየን ሲንድሮም ዝበሃል ናይ ታይሮይድ ፕሮብለም ወይ ተዘይተጋግየ ምስ ግሩንግሪድ ዝተተሓዘ ፀገማት፣ ፕሬማቹር ኦቬሪየን ፌለር ዝበሃል ኣብቲ ናይታ ጓል ኣንስተይቲ ዘርኢ ብፍላይ ከዓ ትሕቲ 40 ዘለዋ እቲ እንቋቑሖአን ክወድቕ ወይ ከዓኒ ስርሑ ከቋርፅ ኣይግብኦን እዩ። ስለዚ ኣቐዲሙ ይደክም። ብዙሕ ግዜ ቱቦ፣ እቲ ናይ ማህፀን ቱቦ ይዕበስ። እሱ ከዓኒ ብሰንኪ ፐልቪክ ኢንፍላማቶሪ ዲዚዝ PID ወይ ከዓ ኣጋጣሚ ብመጥቃዕቲ ዘጋጠመ ፀገም ክኸውን ይኽእል። እቲ ናይ ጓል ኣንስተይቲ ፈሳሲ ክሓፍስ ከሎ ድዩ ወይ ክቐጥን ከሎ ነቲ ናይ ወዲ ተባዕታይ ዘርኢ ብግቡእ ናብቲ ዝግብኦ ቦታ ንክኸይድ ይዓግቶ። ፋይብሮይድስ፣ ኢንዶሜትሪዮሲስ፣ እሱ እውን ብዛዕበየ ኣብ ናይ ማህፀን ዝብል ብክልተ ክፋላት ጌርና ከዓ ቅድሚ ሕጂ ገሊፅናዮ ኣለና። ብዛዕባ ኢንዶሜትሪዮሲስ እንታይ ምዃኑ፣ እሱ ከዓ ኣብ ሕክምና ክፍለጥ ብዙሓት ፀገማት፣ ብዙሓት ደቂ ኣንስትዮ ፀገማት ዝፈጥረለን ዘሎ ብቐሊሉ ንክፍለጥ ወይ ከዓ ዳያግኖዝ ንክኸውን የሸክረን ዘሎ ግን ከዓ ሓደ ካብቲ ዝዓበየ ናይ ውላድ ምእባይ ፀገም ብፍላይ ኣብቲ ወዲ ተባዕታይ ፀገም እንተዘየለ ኣብ ደቂ ኣንስትዮ ዝረአ ዘሎ እዩ። ዝበዝሕ ግዜ ብከቢድ ፒሪየድ ኣፀቢቑ ቃንዛ ካብ መጠን ንላዕሊ ዘለዎ ፒሪየድ ብከምኡ ነገራት ይግለፅ። ኣፋውስ፣ ዝውሰድ ኣፋውስ ዝነበረ ከደንጉ ዝኽእል ኣሎ። ናይ ካንሰር ፈውሲ ድዩ ዝተፈላለየ ኣፋውስ ዝውሰድ ተነይሩ መከላኸሊ ጥንሲ ግዜ ክወስድ ይኽእል። ኣብ ወዲ ተባዕታይ እንተመፂኻ ከዓኒ ፑር ኳሊቲ ሲመን ወይ ከዓ እቲ ዘርኢ ናይቲ ወዲ ተባዕታይ ድኹም ይኸውን ብቁፅሪ ብቅርፂ ወይ ከዓኒ ምስ ምውዓይ ረስኒ ኣብቲ ከባቢታት ናይቲ ወዲ ተባዕታይ ከጋጥም ይኽእል እሞ ይደክም ማለት እዩ። እቲ ረስኒ ክንብል ከለና ሓደ ሓደ ግዜ ፀገም ዘይብሎም ሰባት ደሓን እዩ። ኣብ ፀገም ዝተረኽቦም ሰባት ግን ኣብቲ ከባቢ እቲ ብዝሕ ዝበለ ክዳውንቲ ወይ ኣብ ብዝሕ ዝበለ ግዜ ኮፍ ትብል እንተኾንካ ክሳብ ናይ 1 ዲግሪ ሴንቲግሬድ ዋዒ ክውስኽ ይኽእል እዩ። እሱ ከዓ ነቶም ዘርኢ ናይ ወዲ ተባዕታይ ከድክሞም ይኽእል እዩ ወይ እቲ ናቶም ኳሊቲ ወይ እቲ ፅባቐ ናቶም ከባላሽዎ ይኽእል እዩ። ካልእ ከዓኒ ቴስቲክል ዳሜጅ ናይ ፍረ ነብሲ ማህረምቲ ወይ ማህሰይቲ ብረኽሲ ክኸውን ይኽእል፣ ብካንሰር ወይ መንሽሮ ማለት ክኸውን ይኽእል፣ ኣጋጣሚ ብመጥባሕቲ ክኸውን። ክኸውን ይኽእል፣ ወይ ከዓ ምስኡ ዝተወለደ ከም በዓል ኣንዲሰንድድ ተስቲክልስ ወይ ከዓ እቲ ፍረ ነብሲ ከይወረደ ኣብቲ ምርኩልቲ ናይቲ ወዲ ተባዕታይ ከይወረደ ወይ ኣብ ከብዲ ይፀንሕ ሞ ከምኡ ክጋጠም ይኽእል። ማህረምቲ ወይ ከዓ ብንእሽተኻ ከለኻ ዝተሃሰኻዮ ማህረምቲ እውን ክኸውን ይኽእል። ሓደ ከዓኒ እዚ ካልእ ኩሉ ፀገማት እዚ እንድሕር ድየለ ንባዕሉ ስትረስ ወይ ጭንቀት ከዓኒ ተራ ከም ዘለዎ ዝተፈላለዩ ክኢላታት ይሕብሩ እዮም። ኩሎም እኳ እንተዘይበልና ዝተፈላለዩ ክኢላታት ግን ከምኡ ይሕብሩ እዮም። I think እዚኣ ብዛዕባ እታ ናይ እንታይ ክኸውን ይኽእል እቲ ሰብ ወይ ፀገማት ሸፊንና ኣለና። እሺ። ብዘይካ IVF ካልእ ሕክምናዊ ጥንሲ ምትሓዝ ክሕግዘና ዝኽእል ኣሎ ድዩ? ምክንያቱ እቲ IVF እዩ ሕብረተሰብና ተደጋጊሙ ክዛረበሉ ንሰምዕ እሞ ካልእ መንገድታት እንተለኸ ብኸመይ ክጠንሱ ይኽእሉ? ስለዚ እቲኣ ሕቶ ዝበልክያ ንክንምልሳ፣ what are the types of conception ወይ ከዓ እንታይ ዓይነት ድቂ ናይ ምሓዝ ክእለታት ኣሎ? እዚ ኣብ ርእሲ እቲ ብእግዚኣብሔር ብንቡር ዝዓደለና ርክብ ፈፂምካ ትጠንስ ንሱ ምስ ዘይሰርሕ ማለት እዩ። ሓደ ፈርቲሊቲ ሜዲኬሽንስ ክኸውን ይኽእል። እቲ መጀመርታ ብቕልል ዝበለ ብዙሕ ፕሮሰስ ዘየድልዮ ነገር። እዚአን ከዓ ኣብ ፖሊሲስቲክ ኦቬሪየን ሲንድሮም ዘለወን ደቂ ኣንስትዮ ወይ ከዓኒ ኦቪሌት ናይ ምግባር፣ ኦቪሌት ናይ ምግባር ማለት ከዓ ሓንቲ ጓል ኣንስተይቲ ዕለት 1 ፔሬዳ እንድሕር መፂዋ 28 መዓልቲ እንድሕር ኮይኑ እቲ ናታ ወርሓዊ ሳይክል ዕለት 1 ፔሬዳ እንድሕር መፂዋ ከባቢ ዕለት 14 እቲ ዘርኢ ካብቲ እንቆቆሖ ከዓ፣ ካብቲ ናይ እንቆቆሖ መእከቢ ካብቲ ኦቨሪ ወፂኡ ተፈንጪሉ ናብቲ ቱቦ ሓሊፉ ነቲ ዘርኢ ወዲ ተባዕታይ ዘራኽበሉ ቦታ ከባቢ መበል 14 መዓልቲ እዩ። ምክንያቱ ክልተ ሰሙን እዩ ዝበሃል። ካብኡ ከዓ 14 መዓልቲ ፀኒሑ ንሱ ከዓ ጥንሲ እንድሕር ዘይተፈጢሩ እቲ ፔሬድ ይጅምር ማለት እዩ። እዚ ክንብል ከለና ግን ገሊአን ደቂ ኣንስትዮ 28 መዓልቲ ሳይክል ወይ ከዓ ንውሓት ናይ ፔሬድ ኣለወን፣ ገሊአን 30 ኣለወን፣ ገሊአን ካብኡ ዝውሕድ ኣለወን። ሕጂ ንባዕሉ እዚ ውላድካ ኣበይካ ከሎ ወርሓዊ ሳይክልካ ኣበይ ኣሎ፣ ኣብ ወርሒ ወርሒ ኣብ መበል ክንደይ መዓልቲ መፀኒ፣ ካብኣ ከዓ ከባቢ ክልተ ቅነ ዘላ ግዜ ኦቪሌት ትገብረሉ ወይ ከዓ እቲ እንቆሖኻ ወፂኡ ድሉው ዝኾነሉ ነቲ ዘርኢ ይኸውን ማለት እዩ። ስለዚ እዚ ሓደ መንገዲ ኣሎ። ሕጂ ኣብቲ ከምቲ ኣነ ሓደ ካብቲ ስርሐይ ዝሰርሓሉ እዚአን ፖሊሲስቲክ ኦቬሪየን ሲንድሮም ወይ ከዓ ኦቪሌሽን ዘየጋጠመን ደቂ ኣንስትዮ ፈውሲ ይወሃበን እሞኒ እቲ ፈውሲ ምስ ጀመርኦ ከዓኒ ግዜ ኣሎ፣ ውሱን ግዜ ንህበን። ድሕሪ እቲ ውሱን ግዜ ናባና ይመፃ እሞ ሓንቲ መዓልቲ እንዳፀቐጥና ከዓኒ ክንደይ እንቆቆሖ ፍርየን ኣለዋ፣ ክንደይ ዓቐን በፂሑ ኣሎ እቲ እንቆቆሖአን፣ ንክወፅእ ከ ድሉው ድዩ ኢልና ተኸታቲልና እምበኣርከስ እዚኣ እንቆቆሖ እዚኣ ኣብ ፅቡቅ ደረጃ በፂሓ ኣላ፣ ኣብ ዝመፅእ ክልተ ሰለስተ መዓልቲ ርክብ ፈፅሚ ንብላ እሞ እታ ጓል ኣንስተይቲ ሽዑ ከዓኒ ካብኡ ፀኒሓ 12 መዓልቲ ክሳብ 14 መዓልቲ ዘሎ ከዓኒ ፕሬግናንሲ ቴስት ክትገብር ወይ ከዓ ደም ምርመራ ንክትገብር ትንገር ማለት እዩ። ስለዚ እዚ ሓደ ፎርም እዩ። እዚ ነዚአን እንታይ ተመርሚረን ስቲል ኣብ ሕክምና ከይደን ተመርሚረን ኦቪሌት ኣይገብራን ኣለዋ። ኣብቲ ዝግበአን እቲ እንቆሖ ወፂኡስ እቲ ኦቪሌሽን ኣይጋጠምን ኣሎ፣ እቲ ንጥንሲ ክዳሎ ዘሎ እንቆሖ ሬዲ ኣይከውንን ኣሎ ዝበሃላ ዝተፈላለየ ኣፋውስ ኣሎ፣ ከም በዓል ሜትፎርሚን፣ እዚ ናይ እዚኦም ዳያቤቲክ ሽኮርያ ዘለዎም ዝወስድዎ ከምኡ ዓይነት ሜትፎርሚን፣ ክሎሚድ ዝበሃል ኣሎ፣ ዝተፈላለየ ዓይነት ፈውሲ ኣሎ። ካልእ ከዓ እቲ ካልእ ሓገዝ ዝግበር ከዓ ሰርጂካል ማለት እዩ። ሰርጂካል ክንብል ከለና ከዓ ሓንቲ ጓል ኣንስተይቲ ቱቦኣ ከም ተዓፀወ እንተተፈሊጡ ብመጥባሕቲ ኣትዮም ነቲ ቱቦ ክኸፍትዎ እሞኒ እቲ እንቆቆሖ በቲ ዝግብኦ ቦታ ንክሓልፍ እቲ ስፐርም ከዓ ኣብኡ ወይ ከዓ እቲ ናይ ወዲ ተባዕታይ ዘርኢ ንክራኸብ ተባሂሉ ከዓ ብሰርጂካል ማለት እዩ። ስለዚ ክልተ ዓይነት ገሊፅና ኣለና፣ ሓደ ብፈውሲ ሓደ ብመጥባሕቲ። እቲ ካልእ ኣሲስትድ ኮንሰፕሽን ንብሎ ወይ ከዓ ሕክምናዊ ሓገዝ ንብሎ ብጅካ ዝገለፅናዮ ከዓኒ IVF ሓደ ብብዙሕ ሰብ ዝፈልጦ ጥቕልል ዝበለ እዩ። IVF ማለት ከዓኒ ፅንሕ ኢለ ክገልፆ እየ፣ ግን ካብአን IUI ዝበሃል ኣሎ፣ ኢንትራዩትራይን ኢንሰሚኔሽን፣ IVF ኢንቪትሮ ፈርቲላይዜሽን ዓይነት IVF ኮይኑ ኢክሲ ወይ ከዓ ኢንትራሳይቶፕላዝሚክ ስፐርም ኢንጀክሽን ዝበሃል ኣሎ፣ ፀኒሐ ክገልፆ እየ። ካልእ ከዓኒ ብዙሕ ግዜ ዘይንዛረበሉ ወይ ብዙሕ ግዜ ዘይንሰምዖ እንተኮይኑ እቲ ወዲ ተባዕታይ እንድሕር ኮይኑ ትፀገሞም ሰብኣይን ሰበይትን ከዓ ተራዳዲኦም ፍቃደኛታት እንድሕር ኮይኖም ናይ ወሃቢ ዘይፈልጥዎ ሰብ ክኸውን ዝበዝሕ ግዜ ዘይፈልጥ እቲ ወሃቢ ተቐሚጡ ተኸዚኑ ዝነበረ ኣብ ባንክ ናይ ወዲ ተባዕታይ ዘርኢ ተጠቂሞም ይጠንሱ ማለት እዩ። ወይ ከዓ እታ ጓል ኣንስተይቲ ብካልኦት ዝተዓደላ እንቆቆሖ ብቤተሰባ ክኸውን ይኽእል፣ ብሓፍታ ክኸውን ይኽእል፣ ብዘይትፈልጣ ጓል ኣንስተይቲ ክትከውን ትኽእል፣ ብካልእ ወሃቢት እንቆቆሖ ወሲዳ ድቂ ንክፍጠር ብናይ ሰብኣያ ዘርኢ ማለት እዩ። ካልእ ከዓኒ ገሊአን ከዓ IVF ገይረን ዝያዳ እንቆቆሖ ዘርኢ ዝተረፈን ኢምብሪዮ ማለት እዩ። ኢምብሪዮ ከዓኒ እቲ ዝተፈጠረ ድቂ ንካልኦት ሰባት ይውፍዮ። እዚ ሕጂ ምናልባት ሕቶታት ክመፀና ክእል እዩ ብዛዕባኡ እውን ክገልፆ እየ። ኢምብሪዮ ካብ ካልእ ሰብ ዝተወፈየ እንተኮይኑ ብጀነቲክ ብሓፂሩ እስኻ እታ ወላዲት ትጠንሶ ደኣ ደላ እምበር ብDNA ወይ ብጀነቲክ ውላዳ ኣይኮነን። እቲ ሰብኣያ እውን ብጀነቲክ ውላዱ ኣይኮነን። ምክንያቱ ካብ ናይ ካልኦት ሰባት ዝተፈጠረ ድቂ እታ ጓል ኣንስተይቲ ኣብ ማህፀና 9 ወርሒ ተጠኒሱ ዳ እዩ ዝውለድ ዘሎ እምበር ጀነቲክሊ ኣይኮነን። ወሃቢ ስፐርም እንድሕር ተጠቂምካ እውን እቲ ኣቦ ኣቦ ኣይኮነን፣ ብባዮሎጂ ማለት እዩ ኢና ንዛረብ ዘለና። ነታ ኣደኻ እንቆቆሖ እንተተዋሂባ ብጀነቲክ ትጠንሶ ተሓርሶ ኣላ፣ ብጀነቲክ ግን ውላዳ ኣይኮነን ማለት እዩ። እታ ናይ መወዳእታ ከዓኒ ሳሮጌሲ እያ። እሱ ከዓኒ ብናይቲ ሰብኣይን ሰበይትን ድቂ እታ ሰበይቲ እንድሕር ኣብ ማህፀና ደዳሓዘቶ ደደጠነሰቶ ቆልዓ ዝኸዳ ኮይኑ እሞ እቲ ፀገም ከዓ ክፍታሕ ዘይክእል እንተኮይኑ ጥነስለይ ኢላ እቲ ድቂ ንካልእ ሰብ ብውዕል ይወሃብ እሞኒ እታ ሰብ ጠኒሳ 9 ወርሒ ምስ ተወለደ ድሕሪ 9 ወርሒ እቲ ቆልዓ ነቶም ሰብኣይን ሰበይትን ተረክቦ። ስለዚ እዚአን እተን ዝተፈላለያ ዓይነት ሕክምናዊ ሓገዝ ዝፍጠር ጥንሲ ኣሽማተን። ሕጂ ናብአን ከዓ ተንቲነ ብዝያዳ ክገልፀን ክትንትነን እየ ማለት እዩ። ቅድሚ ናብኡ ምኻድና ግን ንእሽተይ ብዛዕባ ናይ IVF ታሪክ ንእሽተይ ሕፅር ኣቢለ ክብለልኩም ማለት እዩ። IVF ንመጀመርያ ግዜ ብ1978 ኣብ ዓዲ እንግሊዝ እዩ ብዕውት ሳክሰስፉል ኮይኑ ወይ ብዕውት ከዓኒ ድቂ ተፈጢሩስ ኣብ ውላድ ዝበፅሐ ቆልዓ ዘብፅሐ ማለት እዩ። ቅድሚኡ ግን ንክንደይ ዓመታት ካብ 1878 ጀሚሩ ብዙሕ መፅናዕትታት እንስሳታት ይግበር ነይሩ እዩ ማለት እዩ። ቅድሚ እታ 1978 ድማ ኣብ 1975 ኣብ ድቅን ኣብ ጥንስን በፂሖም ግን ኣብ ኤክቶፒክ ፕሬግነንሲ ወይ ከዓ ካብ ማህፀን ወፃኢ ዝፍጠር ፕሬግነንሲ ኮይኑ ብዙሕ ግዜ ኣብ ዕውት ደረጃ ኣይበፅሑን እዮም ማለት እዩ። ካብቲ ግዜ እቲ ካብ 1978 ሕጂ ብጣዕሚ ቴክኖሎጂ ተመሓይሹ ክንደይ ምዕባለታት ተፈጢሩ። IVF ክፍጠር ከሎ መጀመርታ ምክንያት ዝፈጠርዎ ግን ናይ ሓንቲ ጓል ኣንስተይቲ ቱቦ እንተተዓቢሱ ብመጥባሕቲ ክዕረ እንተዘይክኢሉ ወይ ከዓ ጠቕላላ እቲ ቱቦኣ እውን ዘይሰርሕ እንተኮይኑ ዳሜጅ እንድሕር ኮይኑ ምዕባስ ጥራይ ዘይኮነስ ጠቕላላ ክሕልፍ ዘይክእል እንተኮይኑ ንከምኡ ተባሂሉ IVF ተፈጢሩ። ንእሽተይ ታይምላይን ወይ ከዓ ታሪክ ናይቲ ኣመፃፅኣ በቲ ዓመታት ኣብኡ ፅሒፈ ኣለኹ ንከንብቦ ዝደሊ ሰባት ማለት እዩ። እታ ቀንዲ 1978 ዝበልኩኹም ናይ መጀመርታ ቴስት ቲዩብ ቤቢ ኢሎም እዮም ዝሰምይዎም ነይሮም። ቴስት ቲዩብ ቤቢ ማለት ከዓ ናይ ኬሚስትሪ ጥርሙዝ መቃመሚ ንጥቀመሉ ዝነበርና ኬሚስትሪ ናይ ጥርሙዝ ቤቢ ተባሂላ። ከምኡ ክበሃል ከሎ ከዓኒ IVF ማለት ኢንቪትሮ ፈርቲላይዜሽን ካብ ማህፀን ወፃኢ ኮይኑ ኣብ ሸሓኒ በቃ ከባብ ሸሓኒ ማለት እዩ። ነቲ እንቆቆሖ ዝተሳሕበ ናይታ ጓል ኣንስተይትን ነቲ ዘርኢ ወዲ ተባዕታይ ዝመፀን ኣብ ሸሓኒ ይገድፍዎ እሞ ክንዲ ኣብ ማህፀን ዝፍጠር ጥንሲ ኣብ ሸሓኒ ይፍጠር ስለ ዘሎ ቴስት ቲዩብ ቤቢ ኢሎሞ ማለት እዩ። ኣብዚ ሰዓት እዚ ልዕሊ 5 ሚልዮን ቆልዑት ብIVF ተወሊዶም ኣለዉ ማለት እዩ ዓለም ለኻዊ። እዚ ግን 2012 እዩ ከማን ኣብዚ ሕጂ ሰዓት ኣይኮነን፣ ሕጂ ካብኡ ንላዕሊ ኮይኖም ኣለዉ I'm sure። ኣብዚ ሕጂ ሰዓት እዚ ከዓኒ ዳርጋ 2% ናይ ዓዲ እንግሊዝ ቆልዑት ብIVF እዮም ዝውለዱ ማለት እዩ። ኩለን ነተን ዝሰመኽወን IVF፣ ICSI፣ IUI ከዓ እንታይ ምዃነን ትንክፍ ትንክፍ ከብለኒ፣ ምክንያቱ ኣትሊስት ኣብቲ ሕክምና ከድካ IVF ዶ IUI ዶ ICSI ዶ ክብሉካ ከለውስ ቁሩብ ርድኢት ሒዝና እንተኸድና እንታይ ይብሉ ኣለዉ ክርዳኣና። ምክንያቱ በቲ ናተይ ኣብ ስርሐይ ንዝሪኦ ማለት እዩ። እዚ ከዓ ንተርጎምቲ ንነቐፌታ ማለት ዘይኮነ፣ ኣነ እውን ቅድሚ ኣብቲ ናይ ሕክምናዊ ዓለም ስራሕ ተርጓሚት ባዕለይ ነይረ እየ። ሕክምናዊ ቋንቋ ብጣዕሚ ከቢድ እዩ። እንግሊሽ ዋላ ፅቡቅ ተዛራባይ እንግሊሽ ኮይንካ ኣብታ ፊልድ ዋላ እንተዘየለካ ንክርዳእካ ከቢድ ስለ ዝኾነ፣ ኣብ ትርጉማ ከዓ ንሪኦ ስለ ዘለና እንታይ ጉድለት ይንገር ወይ ከዓ ብፍላጥ እኳ ተዘይኮነ፣ ኮነ ኢልካ ወይ ነቲ ትርጉመሉ ዘለካ ክትጎድኦ እኳ ተዘይኮነ፣ ግን ኣብቲ ኣገላልፃ እቶም ሓካይም ወይ ኣብቲ ሕክምና ዘሎ ፊልድ ነቲ ቋንቋ ስለ ቀፃሊ ዝጥቀመሉ ከይሓሰበ ቀልጢፉ ይዛረብ። እቲ ድትርጉም ዘሎ ከዓኒ ብዙሕ ዝዘመዶ ቋንቋ ስለ ዘይኮነ በቲ ዓቕሙ ክትርጉም ይፍትን። ስለዚ ኣብቲ ኣረዳድኣ ቁሩብ ምናልባት ከነብርህ እሞ ብድሕሪኡ ከዓ ናብቲ ሕክምና ክኸይድ ከሎ እቲ ሰብ ከዓ ሓገዝ ክኾኖ ማለት እዩ። IVF ከም ዝበልኩም in vitro fertilization እቲ ድቂ ኣብ ወፃኢ ማህፀን ዝፍጠር ክኸውን ከሎ፣ ከም ዘዕለልኩም ከዓ ኣብ ላቦራቶሪ ወይ ከዓ ኣብቲ ናይ ሕክምና ቦታ ብሓንሳብ ነቲ እንቋቑሖን ነቲ ስፐርምን ኣብ ሸሓነ ይገብርዎ እሞ ልክዕ ከምቲ ማህፀን ዝገብሮ እቲ ስፐርም በቲ እንቋቑሖ ብጣዕሚ እዩ ዝሰሓብ፣ ኣትራክትድ ይኸውን እሞ ከይዶም እቶም ዝተፈላለዩ ክንደይ ኣሽሓት ሚልዮናት ስፐርም ነቲ እንቋቑሖ ከይዶም ፍሒሮም ናብኡ ይኣትዉ። IVF እዚ ማለት እዩ። ብድሕሪኡ እቲ ፕሮሰስ ንሱ እቲ IVF ን እቲ ዘርኢ ወዲ ተባዕታይ ዘርኢ ጓል ኣንስተይቲ ምስ ተራኸበ ሳክሰስፉል ምስ ኮነ ከዲኖሞ ይፀንሑ እሞ ድሕሪ 24 ሰዓት ቸክ ይገብርዎ፣ ኣብቲ ዝግብኦ ደረጃ በፂሑ ድዩ ኣይበፅሑን ይፈልጡ። ኢክሲ ከዓኒ intracytoplasmic sperm injection፣ IVF ኮይኑ እዚ ግን እንታይ እዩ? ኣብቲ ወዲ ተባዕታይ ክኸውን ከሎ እቲ ፀገም ብፍላይ እቲ ዘርኢ ናይቲ ወዲ ተባዕታይ ባዕሎም ካብቲኦም ዘርኢ ወዲ ተባዕታይ መሪፆም፣ መሪፆም እኳ ዘይኮነስ ግን ወሲዶም እቶም ዝሓየሉን ዝበርትዑን ዝበልዎም ሓደ ካብኡ ወሲዶም ብቐጥታ ናብቲ እንቋቑሖ መርፍእ ገይሮም ናብቲ ውሽጢ የእትውዎ። ናብቲ ውሽጢ እንቋቑሖ የእትውዎ እሞኒ እዚ ሕጂ ምርጫዊ ወይ ከዓ ባዕሎም እቶም ስፐርም ነቲ እንቋቑሖ እንታይ ኣሎ ኣብ ጥንሲ ወይ IVF እንታይ እዩ? እቲ ዝነፍዐ ስፐርም፣ እቲ ዝሓየለ ስፐርም እዩ ፍሒሩ ዝኣቱ ናብቲ እንቋቑሖ። ኣብ ኢክሲ ግን እቲ ስፐርም ከምኡ ክገብር ዓቕሚ ስለ ዘይብሉ ብቐጥታ እዮም ዘእትውዎ ዘለዉ። ስለዚ ድኹም ክኣቱ ክእል ማለት ዝበርትዐ መሪፆም ከእትውዎ እንተሃለዉ ግን ባዕሉ ከዓኒ እቲ ተፈጥሮና እቲ ዝሓሸ፣ እቲ ዝጠዓየ፣ እቲ ዝበርትዐ ስፐርም እዩ ኩሉ ግዜ ዝስዕር። ኣብ ኢክሲ ግን እዚ ምርጫታት እዚ ይጎድል ኣሎ። ምክንያቱ እቶም ንሶም ደሓን እዩ ዝበልዎም እዮም መሪፆም ዘእትዉ። ኣብ ውሽጡ ግን እቲ ስፐርም እንታይ ፀገም ኣለዎ ወላ ሓንቲ ክትፈልጦ ኣይትኽእል ኢኻ። ስለዚ ተመራፂ IVF መጀመርታ ይመርፁ፣ ብናቹራል IVF ማለት እዩ። ኢክሲ ግን ናይቲ ወዲ ተባዕታይ ፀገም እንድሕር ኮይኑ እቲ ንናይ ወዲ ተባዕታይ ዝበለፀ ዕዉት ዝበሃል ፕሮሰስ ወይ ከዓ ሕክምናዊ ሓገዝ ኢክሲ እዩ ማለት እዩ። ካልእ ከዓ IUI ዝበሃል ኣሎ። እዚ IUI ሕስር ዝበለ መንገዲ ኮይኑ ቅድሚ IVF ብዙሕ ግዜ ዝፍትንዎ ዓይነት ፕሮሰስ እዩ። እዚ እንታይ እዩ? ነቶም ስፐርም ሓደ ሓደ ግዜ ናይቲ ስፐርም ናይቲ ወዲ ፀገም ክኸውን ይኽእል እቲ ዘርኢ፣ ወይ ከዓ ምናልባት እታ ጓል እቲ ናታ ፈሳሲ ነቲ ስፐርም ይዓግቶ ከይህሉ ተባሂሉ እቲ ወዲ ተባዕታይ ዘርኢ ይህብ እሞ እታ ጓል ኣንስተይቲ ግን እንቋቑሖኣ ከየውፅኡ ጥራይ ቁሩብ ኣፋውስ ሂቦም ነቲ እንቋቑሖ መማዕበሊ፣ ነቲ ዘርኢ ወዲ ተባዕታይ ግን ብስትሪንጋ ገይሮም ናብቲ ማህፀን ውሽጢ፣ ናብቲ ኣፍ ደገ ማህፀን፣ ናብ ውሽጢ ማህፀን ዘይኮነ ናብቲ ኣፍ ደገ ማህፀን ይተፍእዎ በቲ ስትሪንጋ እሞ ብድሕሪኡ ካብኡ ነዊሕ መንገዲ ስለ ዘይብሎም ባዕሎም ኣትዮም እቶም ስፐርም እቲ ዘድልዮም ይገብሩ ማለት እዩ። ዝበዝሕ ግዜ ኣብ NHS ቅድሚ ብፍላይ እቲ ፀገም እንታይ ምዃኑ ዘይረኺቦሞ መጀመርያ IUI ይፈተን እዮም ዝብሉ። እዚ ከዓ ባዕሎም ዝህብዋ ከባቢ 500 ፓውንድ ክሳብ 700 ፓውንድ ከከም ከባቢኡን ከከም ዓዱን ይኸውን ማለት እዩ። ብIUI ይጅምሩ ብዓዲ እንግሊዝ። ብድሕሪኡ ክልተ ሰለስተ IUI ፈቲኖም ምስላጥ ምስ ኣበዮም ድሓር ናብ IVF ከዓ ይህቡ ማለት እዩ። ሕጂ ኣብቲ ዋጋ ኣብቲ ኩሉ ነገር ትገብሮ ፕሮሰስ ፍልልይ ኣለዎ። IUI ቀሊል እዩ። ወዲ ተባዕታይ ዘርኢ ይህብ፣ እታ ሰበይቲ ከኒና ምናልባት ትወስድ፣ ብድሕሪኡ ግን ከይደቀሰት ብትስእታ ከላ ናብቲ ማህፀን፣ ኣፍ ደገ ማህፀን ዝትፋእ ስለ ዝኾነ ብዙሕ ፀገማት ወይ ሽግራት ዝፈጥር ፕሮሰስ ኣይኮነን ማለት እዩ። ኦኬ፣ I think እዚኣ እታ ሰላም ዝበለትኒ ሕቶ መሊሰ መስለኒ። ኣድያም። ያ፣ እታ ሰላም ዝበለትኒ ሕቶ ነይራ። ያ፣ ብድሕሪኡ እንታይ እያ ነይራ እታ ርእስና? ብድሕሪኡ መስርሕ ወይ ፕሮሰስ ናይ IVF ከመይ እዩ? እሺ። ተመስገን። So ናይ IVF ፕሮሰስ ብዓይኒ NHS ሽዱሽተ ስቴጅ ወይ ሽዱሽተ ኣገባብ ኣለዎ እዩ ዝበሃል። እሱ ከዓኒ መጀመርታ ነታ ጓል ኣንስተይቲ እዩ እቲ ዝበዝሕ ስራሕ ማለት እዩ። ቀሊል መንገዲ ወይ ቀሊል ጉዕዞ ኣይኮነን። ብገንዘብ ይኹን፣ ብዓቕሚ ይኹን፣ ብሞራል ይኹን፣ ኣብ ጭንቀት ወይ ከዓ እቲ ደሎ ህርፋን፣ እቲ ድሌት ብኩሉ ፈታኒ እዩ እቲ ፕሮሰስ ማለት እዩ። ስለዚ ንሳቶም እንታይ እዮም ከማን ዝብሉ፣ ሕክምናዊ ሓገዝ ወይ ከዓ ቴራፒ፣ ካውንስሊንግ ጎኒ ጎኑ ክወሃብ እዮም ዘብሉ። ምክንያቱ ዝበዝሓ ደቂ ኣንስትዮ ተሃንጥየን መጀመርታ ዝሰልጠን መስለን፣ ዝበዝሕ ግዜ ግን ኣብ መጀመርታ ኣይሰልጥን እዩ። ድሓር እውን ከነዕልለሉ ኢና ኣብ ክንደይ ዕዉት ምዃኑን ዘይምዃኑን። ሕጂ ግን ኣብቲ ፕሮሰስ ወይ ከዓ ኣብቲ መስርሕ ክንዛረብ ተኮይና፣ መጀመርታ ነቲ ብምሉኡ ናይታ ጓል ኣንስተይቲ ፅግያት ወይ ወርሓዊ ፔሬዳ ማለት እዩ ይፅቀጥ። ፈውሲ ሂቦም ጠቕላላ ንኩሉ ይፀቕጥዎ፣ የምትዎ ማለት እዩ። ከም ብሓድሽ ሃይሎም ክጅምሩ ማለት እዩ። ብድሕሪኡ ንሱ ምስ ፀቐጥዎ ኣፋውሲ ይህቡ። እቲ ፋውስ ዝህቡካ ዘለዉ ከዓኒ ብዙሕ እንቋቑሖ ንክትፈጥር እዩ። ናቹራሊ እቲ ፕሮሰስ ናይ ጓል ኣንስተይቲ እንታይ እዩ? ሓንቲ እንቋቑሖ፣ ኩላትና ኣብ ማህፀን ኣዴና ከለና ኢና እንቋቑሖ ሒዝና ንፍጠር። ምሳና ከዓ ንዘለኣለም ስጋብ ብህይወትና ዘለና ወይ ከዓ ብሓፂሩስ ብህይወትና ሰብ ዘለና ዘይኮነ እኳ ስጋብ እቲ ሜኖፖዝ ኣቲና ወይ ከዓ እቲ ዓቕሚ ናይ ኣዴታትና በፂሕና ጠጠው ዝብለሉ ወርሓዊ እዚ እንቋቑሖ ምሳና ቅፅል ማለት እዩ። ስለዚ እቲ ኣፈጣጥራና ሓንቲ እንቋቑሖ ብየማን ወይ ሓንቲ እንቋቑሖ ብፀጋም ዓብያ ትትፋእ። ሓደ ሓደ ግዜ ከዓኒ ትዊንስ የጋጥም፣ ሓደ እንቋቑሖ ብየማን ሓደ እንቋቑሖ ብፀጋም ክኸውን ወይ ከዓ ሓንቲ እንቋቑሖ ወፅያ ኣብ ክልተ ትጭደድ እሞ ትዊንስ የጋጥም ማለት እዩ። ኣብ IVF ግን ልዕሊ 15 እንቋቑሖ፣ እኹላት እንቋቑሖ እዮም ክፍጠር ዝደልዩ ዘለዉ ብውሕዱ ማለት እዩ። ኣብቲ ኖርማል ናህና ፕሮሰስ ወይ ባዕልና ክንጠንስ ተኮይና ግን ሓንቲ ወይ ክልተ ጥራይ እዩ ነብስና ዝተፍእ ወይ ኣብ ደረጃ ዘብፅሕ። ንሳቶም ሕጂ እንታይ ይገብሩ? ብጣዕሚ ብዙሕ ኣፋውስ ሂቦም ከባቢ 15 ክሳብ 20 ስጋብ ዝከኣሎም እኹል እንቋቑሖ ክትፈጥር ኣፋውስ ይህቡኻ። ብድሕሪኡ ብኦልትራሳውንድ እንዳገበሩ ነቲ እንቋቑሖ ይከታተልዎ ማለት እዩ። ማቹር ንክበፅሕ ወይ ኣብ ምንታይ ደረጃ በፂሑ ምስ ረኣዩ ከዓ ዝህቡኻ ፈውሲ ኣለዎ። ሰዓታቱ ይፈልጥዎ እዮም፣ እቲ ግዜ ይፈልጥዎ እዮም። እቲ እንቋቑሖ ንክትፋእ ቅድሚ 48 ሰዓት ድዩ፣ ካብ 24 ክሳብ 48 ሰዓት ፈውሲ ይህቡኻ እሞኒ እቲ እንቋቑሖ ሬዲ ኣብ ዝኾነሉ ወይ ከዓ እቲ ዓቑሮ ንዕኡ ነቲ እንቋቑሖ ነንኣሽቱ እንቋቑሖ ዝዓቁር ኣብ ውሽጢ ናህና ኦቨሪ ዘሎ ብመርፍእ ኣትዮም ምእንቲ ክስሕብዎ ነቲ ፈውሲ ቀዲሞም ይህቡኻ። እንታይ እዮም ዝገብሩ ዘለዉ? እቲ ነብስና ዝገብሮ ሆርሞን እዮም ኩሉ ዝህቡና። ነብስና እንቋቑሖ ኣብ ዝወፀሉ ደረጃ ቅድሚ ምውፅኡ ዝተፍኦ ሆርሞን ኣሎ። እቲ ሓንጎልና ከዓ ነቲ ሆርሞን እቲ ዝተፍኦ እቲ እንቋቑሖ ሪሊስ ንኸውን ወይ ክወፅእ ሓበሬታ ይህቦ። እሱ ወፂኡ ከዓኒ ኣብቲ መንገዲ ምስቲ ስፐርም ንክራኸብ ወይ ምስቲ ዘርኢ ወዲ ተባዕታይ ክራኸብ ማለት እዩ። ስለዚ ንሳቶም እንታይ እዮም ዝገብሩ ዘለዉ? ኣብ መጀመርታ ኩሉ ፀቂጡ ባዕሎም እዮም ኩሉ ኮንትሮል ዝገብርዎ ወይ ዝቆፃፀርዎ ዘለዉ ማለት እዩ። እቲ ፈውሲ ሂቦም ከዓ ብቆፀራ ገይሮም ኣብታ ልክዕ ሰዓትካ ኢኻ ክትከውን፣ ምክንያቱ ክኸስርዎ ይደልዩን እዮም እቲ እንቋቑሖ። ነቲ እንቋቑሖ መርፍእ ኣብ ማህፀና ውሽጢ እትዮም ናብቲ ውሽጢ እንቋቑሖና ዘለዋ ቦታ ከይዶም ይስሕብዎ። ካብኡ ስሒቦም ዘድልዮም ኩሉ ወሲዶም፣ እዚ ክግበር ከሎ እታ ጓል ኣንስተይቲ ኣብ ገሊኡ ቦታታት ኮምፕሊትሊ ኣንደር ጀነራል ኣነስቴቲክ ትድንዝዝ ወይ ከዓኒ ሄቪ ሰዴሽን ድንዝዝ፣ ብሓፂሩ ደቂሳ እያ ዘላ፣ ግን ሙሉእ ሙሉእ ከም ጀነራል ኣነስቴቲክ ኣይኮነን፣ ምክንያቱ ቀሊል ፕሮሰስ ኣይኮነን ማለት እዩ። ነቲ እንቋቑሖ ምስ ወሰዱ እሳ እንቋቑሖ ከዓ እንዳተሳሕበ ከሎ እታ ጓል ኣንስተይቲ፣ እቲ ወዲ ተባዕታይ ከዓ ኣብ ካልእ ክፍሊ ናቱ ኮይኑ ከዓ ዘርኢ ኣኪቡ ኣብቲ ዝግብኦ መቐመጢ ገይሩ ከዓ ይህቦም ማለት እዩ። ብድሕሪኡ ኩሉ ቸክ ተገይሩ ናይታ ጓልን ናይታ ወድን ንሱ ምዃኑ ልክዕ ቸክ ተገይሩ ኣብ ኣብቲ ላቦራቶሪ ተሰዲዱ ንሳቶም ከዓ ባዕሎም ንክጫጭሑ ድዩ ዝበሃል ፈርቲላይዝ ንክኾኑ እቶም ስፐርምን እቶም ቆቕሖን ኣብ ሓደ ዝግብኦም ሸሓኒ ኩሉ እቲ ዘድልዮ ሃዋህው ኣመቻቺኦም ይገድፍዎም። ከከም ግዜኡ ማለት እዩ። ኢክሲ ዘድልዮ ናይቲ ወዲ ተባዕታይ እንተኮይኑ ፀገም ከም ዝበልኩም ባዕሎም እዮም ብመርፍእ ከእትውዎ። ኢክሲ ዘየድልዮ ናይ ወዲ ተባዕታይ ፀገም እንተዘይኮይኑ ነይሩ ከዓ ይገድፍዎም። ከዲኖም ኣብቲ ዝግብኦም ቦታ ን24 ሰዓት ድዩ ን48 ሰዓት፣ 24 ሰዓት እዩ ዝበዝሕ ግዜ ይገድፍዎም። ካብኡ ከዓ እንታይ እዩ ተስፍኦም ዘሎ? ብውሕዱ ሓደ ወይ ክልተ ኢምብሪዮ ወይ ከዓ ዝተጫጭሑ እንቆቆሖ ክፍጠሩ እዩ ተስፍኦም ማለት እዩ። ገሊአን ደቂ ኣንስትዮ ብዙሓት ኣርባዕተ፣ ሓሙሽተ፣ ሽዱሽተ፣ 10 ሳክሰስፉል ከጋጥመን ይኽእል ወይ ክሰልጥ ይኽእል ማለት እዩ። ከምኡ ዝያዳ እንተጋጢሙ ንዕኦም ትኸፍል እንድሕር ትደሊ ኮንካ የቐምጡልካ፣ ሓደ ወይ ክልተ ናብ ማህፀን ናይታ ጓል ኣንስተይቲ የእትዉ ማለት እዩ። ዝበዝሕ ግዜ እተን ደቂ ኣንስትዮ እንድሕር ትሕቲ 40 ዕድመ ኮይኖም ሓንቲ እዮም ዘእትውለን ኣብ ዓዲ እንግሊዝ ማለት እዩ። ኣብ ካልእ ቦታታት ኣብ ካልእ ዝተፈላለየ ኤሮጳታት ካብ ሓደ ንላዕሊ የእትውለን እዮም። ኣብዚ ተመራፂ ደይኮነ ከምኡ ነተን ንእስ ዝበላ ደቂ ኣንስትዮ ምስ ምብዛሕ ናይ ጥንሲ ናቱ ሪስክ ወይ ከዓ ናቱ ፀገማት ዓቢ ስለ ዝኽእል ተመራፂ ኣይኮነን። ካብኡ ንላዕሊ ከእትዉ ስጋብ ክልተ ግን የእትዉ እዮም ማለት እዩ። ናብ ማህፀን ናይታ ጓል ኣንስተይቲ ዘእትውዎ ግዜ ከዓ ገሊኦም ኣብ 3 መዓልቲ ገሊኦም ኣብ 5 መዓልቲ እዩ። ንሱ ከዓ ከከም ናቶም ሕግታት ወይ ነናቶም ፕሮቶኮል ኣለዎም። ከምኡ ዘኽብሮም ምክንያት ከዓኒ እታ ሓንቲ ሴል ወይ ከዓ ዋህዮ ኣብ ክልተ ክትክፈል እያ፣ እታ ክልተ ኣብ ኣርባዕተ ክትከውን እያ፣ እታ ኣርባዕተ ብሸሞንተ ከምኡ እንዳበለ እዩ ድቂ ዝኸውን። እሳቶም ሕጂ ኣብ መበል ሳልሳይ መዓልቲ ድዩ ዘድልዮም፣ ኣብ መበል ሓሙሻይ መዓልቲ ድዩ ዘድልዮም፣ ከከምቲ ፕሮቶኮል ናይቲ ሕክምና ይውስኖ ማለት እዩ። ብስእሊ ቁሩብ እውን ኣምፅአዮ ኣለኹ። ምናልባት ሓደ ሓደ ግዜ ብስእሊ ክትሪኦ ቅልል ስለ ዝብል ኦቬሪየን ስቲሙሌሽን ከም ዝበልኩኹም መጀመርታ ኩሉ የጥፍእዎ ነቲ ናታ ናይ ፅግያት ድዩ ወይ ኩሉ እቲ ፕሮሰስ ናይታ ጓል ኣንስተይቲ። ብድሕሪኡ ዝበዝሕ ግዜ ሎንግ ፕሮቶኮል ዝበሃል ኣሎ፣ ሾርት ፕሮቶኮል ዝበሃል ኣሎ። ኣበይ ናይ ዘድልየካ፣ ናይ ነዊሕ ዲኻ ክትከውን ዘለካ፣ ናይ ሓፂር ዲኻ ክትከውን ዘለካ፣ ንክንደይ መራፊእ ኢኻ ክትወስድ ዘለካ፣ እቲ ናትካ ፀገማት ይውስኖ፣ እቲ ናትካ ስፔሻሊስት ይውስኖ። ዝበዝሕ ግዜ ግን መዓልታዊ ምሸት ምሸት መርፍእ ኣብ ከብደን ይውግኣ። እንዳተወግኣ ከዓ ነቲ ዘድልየን ፈውሲ ንምንታይ ንክሕግዘን እዩ፣ እዚኣ እንተተረኣያትለይ ማለት እዩ። ከምዚኣ ደሪአኩም ዘለኹ ብዚ መጀመርታ ትውጋእ፣ ብድሕሪኡ እዚ ብኦልትራሳውንድ ከምዚ ኢና ንሪኦ ማለት እዩ። እቲ እንቆቆሖ፣ እቲ ኦቨሪ እዚ እዩ። እቲ እንቆቆሖ ኣብ ውሽጢ እቲ ከበብቲ ከበብቲ ዘሎ ማይ ዝመልአ ይቕመጥ። ከም ትሪእዎ ዘለኹም ይዓቢ። ምስ ዓበየ ከዓ ኣብቲ ዝግብኦ ደረጃ ምስ በፅሐ እቲ ፈውሲ ሂቦም፣ እዚ ኦልትራሳውንድ ስካን እዩ፣ ኣብ ማህፀን ይኣቱ። ብኡ እንዳረኣዩ ምስቲ ኦልትራሳውንድ ስካን ዝተላገበ መርፍእ እትዮም ከዓኒ ኣበየናይ ቦታ ኣብቲ እንቆቆሖ ከምዚ ዝረኣናዮ ካብኡ ኣትዮም ይስሕቡ። ኣብዚ ትሪእዎ ኣለኹም ሕጂ ማለት እዩ። ብዕብይ ዝበለ የርእኹም እታ መርፍእ ኣትያ፣ እዚኣ እያ እታ ደቃ እታ እንቆቆሖ፣ እቲ ከቢድ መቐመጢ ናይቲ እንቆቆሖ እዩ። ንዓኣ ስሒባ ተውፅኣ እሞ ብድሕሪኡ እዚኦም እቶም ኤግስ ወይ እቶም እንቆቆሖ እዮም ማለት እዩ። ካብኡ ብድሕሪኡ ኣብዚ ዝበልኩኹም ሸሓኒ፣ ነቲ እንቆቆሖን ነቲ ዘርኢ ወዲ ተባዕታይን ኣብ ሸሓኒ ዝገድፍዎ እሞ ይራኸቡ ባዕሎም። ኣብዚ ሕጂ እዚኣ ፍልይ ዝበለት እያ። ኣብዚ ብቐጥታ እዮም እቲ መርፍእ ዘእትውዎ ዘለዉ፣ ኢክሲ ማለት እዩ። እዚ እቲ ስፐርም ብቐጥታ ከእትውዎ እንተኮይኖም፣ እንድሕር ዘየእትውዎ ኮይኖም ከዓ ኣብዚ ሸሓኒ ይገድፍዎ። ኣብ መበል ሳልሳይ መዓልቲ እቶም ኢምብሪዮስ ከምዚ ይመስሉ። ከም ዝበልኩኹም ሓደ ዝነበረ ክልተ፣ ክልተ ዝነበረ ኣርባዕተ፣ ኣርባዕተ ዝነበረ ሸሞንተ እንዳተባዝሑ እዞም ሴልስ ይዓብዩ። ኣብ መበል ሓምሻይ መዓልቲ ከዓ ከምዚ ይመስል። ብድሕሪኡ ስትሪንጋ ገይሮም ብቐጥታ ኣብ ውሽጢ ማህፀን ናይቲኣ ጓል ኣንስተይቲ ይገድፍዎ እሞኒ እቲ ተስፋ ከዓ እንታይ እዩ? ኣብዚ የማናይ ወይ ኣብዚ ፀጋማይ ወይ ኣብዚ ላዕሊ ኣብዚ ኩባያ ዝመስል ቅርፂ ናይ ማህፀና ባዕሉ ፍሒሩ እቲ ጥንሲ ክሕዝ እዩ እቲ ተስፋ። ስለዚ ንሳቶም እቲ መጀመርታ ናይ ምፍራይ ክእለት እኳ እንተለዎም እቲ ጥንሲ ክሕዝ ድዩ ከይሕዝን ግን እሱ ወላ ሓንቲ ክገብርዎ ዝኽእሉ ነገር ኣይኮነን። ኩሉ ኣብ ትሕቲ እግዚኣብሄር እንዲ፣ እሱ ከዓ ብዓብዩ ኣብ ትሕቲ እግዚኣብሄር ይኸውን ማለት እዩ። ስለዚ እታ ፕሮሰስ ናይ IVF እዚኣ ትመስል። Thank you ኣድያም ሓፍተይ። You're welcome. Thank you, ሲሳይ ሓፍተይ። ሚዩት ኣለኺ ሰላምና። ይቕሬታ፣ ኣብ መንጎ ወፂአ ፀኒሐ፣ ዋይፋይ ሕማቕ ፀኒሑ። ችግር የለን። እንቋዕ ደሓን ተመለስ። እንቋዕ ደሓን ጸናሕክን ሰምሃ ሓፍትና፣ ሊያም ሓፍትና፣ ብጣዕሚ ጽቡቅ ጌርኪ ትገልጺ ዘለኺ። ክቡራት ተዓዘብትና፣ ከምቲ ልሙድ ላይቭ ፌስቡክን ዩቱብን ኢና ዘለና። ኣሕዋትና ክጥቀማ፣ ከምኡ እውን እቶም ደቂ ተባዕትዮ ሰብኡተን ነዚ ክንድሕር ፈሊጦም ከምዚ ክትገልጾ ዝጸንሐት፣ ሓደ ሓደ ግዜ ኣብታ ጓል ኣንስተይቲ ጥራይ ኣይኮነን እቲ ዘይምውላድ፣ ኣብ ወዲ ተባዕታይ እውን ስለ ዝኾነ እውን ከይድካ ክትዘራረብ ከለካ እቲ ሕክምና ብግቡእ ሓበሬታ ክትረክብ ስለ ትኽእል ማለት እዩ። ርእይቶ ወይ ሕቶ እንድሕር ኣለኩም እውን ናይ ቴሌፎን መስመርና ክፉት እዩ። ኣብ ኮመንት ሴክሽን ፒን ጌርና ኣለና፣ ክትድውሉልና ትኽእሉ ኢኹም። ቀደም ሓፍትና ናብቲ ካልኣይ ሕቶና ክኣቱ እንድሕር ኮይነስ፣ IVF ወይ ከዓ እቲ ካልኣይ ሓገዝ ኩሉ ግዜ ዕውት ድዩ? ክብላ ክእላ ዶ፣ ክጠንሳ ክእል ዶ? ኩሉ ግዜ ዕውት ክኸውን ይኽእል ድዩ? ተተስፍየን ውላድ ሲ ቀሊል ነገር ኣይኮነን። ብፍላይ ንጓል ኣንስተይቲ ሲ ሓደ ነገር፣ ዕድሜና ናብ 25 ክንከውን ከለናስ ባዕሉ እዩ እቲ ናይ ውላድ ህርፋንን ድሌትን ዘሎ እሞ፣ እስከ IVF እንድሕር ጀሚሮኖ ሲ ዕውት ድዩ ኩሉ ግዜ? እሺ፣ ሰላም ሓፍተይ፣ thank you። So ከምቲ ዓንተወይ ዝገለጽናዮ ኣብ 2012 ከማን ብውሕዱ ልዕሊ 5 ሚልዮን ቆልዑት ብIVF successful ኮይኖም ተወሊዶም ነይሮም። ግን ኣብቲ እቲ ዝቐረበ ዘሎ ወይ ከዓ ዝሓደሸ ዘሎ ሓበሬታ ክረኽቦ ዝከኣልኩ ናይ 2019፣ ንሱ ከዓኒ ብዕድመ እዩ ዝውስኖ። ብሓፂሩ successful ወይ ከዓ ዕውት ድዩ ክንብል ከለና ብሂወቱ ዝውለድ ቆልዓ እዩ ዝቁፀር ማለት እዩ። ስለዚ ጠኒሰን ኣብ መንጎ ክኸደን ይኽእል፣ ጠኒሰን ectopic pregnancy ክኸውን ይኽእል፣ ጥንሲ ካብ ወፃኢ ማህፀን ዘጋጥም፣ ብሓፂሩ ኣብ ውላድ ዝበፅሐ ቆልዓ እዩ እዚ ሓበሬታ እዚ ማለት እዩ። ስለዚ ከም ዝበልክዎ ብዕድመ እዩ ዝውስኖ። ምክንያቱ እቲ ዕድመ እንዳዓበየት ክትከይድ ከላ እታ ጓል ኣንስተይቲ እቲ ተኽእሎታት ናይ IVF መስርሑ ከዓኒ እንዳጎደለ እዩ ዝኸይድ ዘሎ። ኣብ ትሕቲ 35 ዕድመ 32 ሚእታዊት ዕዉት IVF የጋጥም። ካብ 35 ስጋብ 37 ዘለዋ ዕድመ ከም ትርእይዎ ዘለኹም ይጎድል፣ ብከባቢ 7 ፐርሰንት ይጎደል፣ 25 ሚእታዊት ዕዉት የጋጥም። ካብኡ ንባዕሉ ካብ 38 ስጋብ 39 ዋላ በብዓመት ከማን እንዳቐነሰ ከም ዝኸይድ ዘሎ ካብዚ ሓበሬታ ትርእይዎ ኣለኹም። ካብ 38 ስጋብ 39 19 ሚእታዊት ዕዉታት፣ ካብ 40 ስጋብ 42 11 ሚእታዊት ዕዉታት፣ ካብኡ ንላዕሊ ካብ 43 ዕድመ ንላዕሊ ዘሎ 5 4 ፐርሰንት ይኸውን ማለት እዩ። ስለዚ ምስ ዕድመ እቲ ናይ IVF ዓወት እውን እንዳተሓተ እዩ ዝኸይድ። እዚ ክንብል ከለና ግን ጠቕላላ 0 ሚእታዊት ዝፀንሓ ጓል ኣንስተይቲ 4 ፐርሰንት ወይ 5 ፐርሰንት ክህልዋ ከሎ ንባዕሉ እውን ዓወት እዩ ማለት እዩ። ምክንያቱ ካብተን 100 ደቂ ኣንስትዮስ ንሳ ሓንቲ ካብተን ኣርባዕተ ክትከውን ትኽእል እያ ማለት እዩ። እቲ ህርፋን ናይቲ ውላድ፣ እቲ ድልየት ግን እዚ ንክትፍትን ከለካ ከዓ እቲ መንገዲ ወይ ከዓ እቲ ጉዕዞ ናይ IVF ከዓ ቀሊል ኣይኮነን። በቲ ብገንዘብ ማለት እዩ፣ ብጣዕሚ ክቡር ፕሮሰስ እዩ። ኣብ ዓዲ እንግሊዝ ከባቢ 5,000 እዩ ዝውድእ ሓደ IVF ሳይክል። ኣብ ርእሲኡ ገሊኡ 5,000 ክንብል ከለና ነቲ ፕሮሰስ ጥራይ እዩ። ኣብ ርእሲኡ እውን ኣፋውስ ኣሎ ማለት እዩ። ቴስት ወይ ምርመራታት ትገብሮ ኣሎ። ብፕራይቬት ዲኻ ትገብሮ ዘለኻ ብNHS ይውስኖ እዩ። ንኣብነት ጠቕላላ ሙሉእ ብሙሉእ ብፕራይቬት ዝገብር ሰብ ኩሉ እዩ ዝኸፍል። ነቲ ናይ ደም መምርመሪ ከድልዮ ክእል፣ ነቲ ናይ ኦልትራሳውንድ ከድልዮ ክእል፣ ነቲ ናይ በቃ እተን መጀመርታ ዝግበራ። ነባራ ዓዲ እንግሊዝ ንኣብነት እንተኾንካ፣ ብዓዲ እንግሊዝ ንዛረብ ኣለና፣ ኣብ ዓዲ እንግሊዝ ስለ ንነብር ኢና። ኣብ ካልእ ዓድታት ከዓ I'm sure ነናቱ ፕሮሰስ ኣለዎ። ግን መጀመርታ እቲ GP ካ ዝገብረልካ መርመራታት ጥራይ እዩ ነፃ እምበር ብድሕሪኡ ብፕራይቬት ንትገብሮ ኩሉ ዋጋ ኣለዎ ማለት እዩ። ብNHS ዝግበር እንተኮይኑ ከዓ ከከም ከባቢኻ እዩ፣ ግን ሓንቲ እያ ትፍቀደካ፣ ሓንቲ ሳይክል እያ ትፍቀደካ። እሳ እንድሕር ዘይዕውቲ ኮይና ካብኡ ንድሓር ከዓ ባዕልኻ ብገንዘብካ ኢኻ ትፍትን ማለት እዩ። ስለዚ እቲ ናይ IVF ሳክሰሱ ወይ ከዓ ዕዉት ምዃኑን ዘይምዃኑን ከምዚ ይመስል። ስለዚ ከም ዝበልኩኹም እንዳተሓታ ክኸዳ ከለዎ እቲ ዕድመ እቲ ዓወቱ ከዓ እንዳበለፀ ወይ ከዓ ዝያዳ እንዳኾነ ይኸይድ ማለት እዩ። ዝተውሃበ፣ ኣይ ቲንክ ሰላሚና ሕጂ እውን ኢንተርነት ኣብይዋ ኣላ መስለኒ። ብድሕሪኡ ካልእ ካብቲ ክንዛረበሉ ሓሲብና ዝነበርና ነጥብታት ከዓ ሪስክስ ኦፍ IVF ወይ ከዓ IVF ከ ናቱ ጉድኣት ወይ ከዓ ፀገማት ኣለዎ ድዩ ዝብል እዩ። ገሊኡ ቁሩብ ትንክፍ ትንክፍ ኣቢለ ፀኒሐ። እወ፣ ልክዕ ከም ዝኾነ ይኹን ሕክምናዊ ፕሮሰስ እሱ ከዓ ናቱ ፀገማት ወይ ጉድኣት ክህልዎ ይኽእል እዩ። ኣብ ሕክምና ኩሉ ግዜ ንብሎ ነገር እንታይ ኣሎ? ወላ እዚኣ ትበልዓ ፓራሲታሞል ከማ ጉድኣት ኣለዋ ኢሎም እዮም ዝፅሕፍዋ ኣብታ ወረቐት። ዘይተድልየካ ከዓ ስቕ ኢልካ ኣይትበልዓን ኢኻ። ዝኾነ ይኹን ፕሮሰስ፣ ዝኾነ ይኹን ሕክምና፣ ዝኾነ ይኹን ኣድላይ ነገር ኣብ ጥዕናና ኩሉ ግዜ እንተገበርክዎን እንተዘይገበርክዎን ልክዕ ከምዚ ሚዛን ኢና ክንገብሮ ዘለና ማለት እዩ። ናይ IVF ነገር ከዓኒ ወይ ከዓ እዚ ናይ ብሕክምናዊ ሓገዝ ዝግበር ምጥናስ ወይ ከዓ ውላድ፣ ብዘይ ውላድ ክነብር ይኽእል ድየ? ካልእ ኣማራፂታት ኣለኒ ድዩ? ብNHS መጀመርታ እንተዘይሰሊጥኒ ኸ ብድሕሪኡ ከ ዓቕመይ ድዩ ክቕፅሎ? ኣብ ጥዕናይ ከ ሙሉእ ድየ ዘለኹ ንክገብሮስ ድልድልቲ ድየ? ወይሲ ካልእ ክንደይ ፀገማት ዘለኒ፣ ክንደይ ሕማማት ዘለኒ እየ? ንዕኡ ክገብር ካልእ ሕማም እንተምፅአ ኸ ነቲ ዝጥነስ ጥንሲ ኸ ኣብ ዝብፃሕ ከብፅሖ ይኽእል ድየ? እዚ ኩሉ ሕቶታት ክንሓቶ ዘለና ማለት እዩ። ከምዚ ዓንተወይ ዝበልክዎ ብነብስኻ ፊዚካሊ ብሓፂሩ ብፍላይ ነታ ጓል ኣንስተይቲ ንክንደይ መዓልታት መራፍእ ክትውጋእ እያ። ብድሕሪኡ መደንዘዚ ገይራ እቲ እንቋቑሖ ከውፅዎ እዮም። ብድሕሪኡ ነቲ እንቋቑሖ ከእትውዎ እዮም። ምስኡ ዝተሓሓዝ ካልእ ፀገማት ኣለዎ፣ ፀኒሐ ክገልፆ ክእል እየ። እዚ ንምባል ግን ፈሊጥካ እንድሕር ኣቲኻዮ ተዳሊኻ ትኣትዎ ስለ ዘለኻ ንምባል ደኣ እምበር ንምፍርራሕ ወይ ንኸሰንብድ ኢለ ኣይኮንኩን ዝዛረቦ ዘለኹ። ግን ፈሊጥካ ትኣትዎ ነገር ኣትሊስት ኣየሰንብደካን እዩ። ተዳሊኻሉ፣ ደልዲኻሉ፣ ብሓንጎልካን ብጉልበትካን ደልዲልካሉ ትኣቱ ኣለኻ ማለት እዩ። ስለዚ ብዙሕ ግዜ እንታይ ኦፈር ይገብሩ ኣብዚ ዓዲ? ጎኒ ጎኑ ብፍላይ እቲ ናይ መጀመርታ እንድሕር ዘይሰሊጥካ ካውንስሊንግ ወይ ከዓ ሓገዝ ክትዘራረበሉ እንታይ ይስማዓካ ኣሎ ኦፈር ይገብሩኻ እዮም ማለት እዩ። እቲ ሪስክስ ብቐጥታ እንድሕር ኮይኑ ከዓኒ ሳይድ ኢፌክትስ ወይ ከዓ ጎድናዊ ሳዕቤናት ንብሎ ትግርኛ ማለት እዩ። ካብቲ ኣፋውስ ነታ ጓል ኣንስተይቲ ልክዕ ከምዚ ፔሪየድ ክመፅእ ከሎ ወይ ወርሓዊ ክመፅእ ከሎ ሓደ ሓደ ግዜ ጠባያታ ዝቕየር ጓል ኣንስተይቲ ወይ ርእሳ ትሓምም። እዚ ከዓ ብካብኡ ዝገደደ ኣፋውስ ስለ ትወስድ ዘለኻ ናቹራል ወይ ከዓ ተፈጥራዊ ሆርሞን፣ ሆርሞን እኳ እንተኾነ ደጋውን ሕክምናውን ሆርሞን ደኣ እምበር ተፈጥራዊ ሆርሞን ስለ ዘይኮነ ምስኡ ዝተሓሓዝ ከም ረስኒ ወይ ከዓ ረሃፅ መሳሊ ክገብረላ ክእል፣ ሕማም ርእሲ ክገብረላ ክእል። ካብኡ ዝስዕብ ከዓኒ ብፍላይ ኣብ ካልእ ወፃኢ ሃገራት ኮይንካ ከዓኒ ብዝሒ ናይ ውላድ ከጋጥም ይኽእል። ብዝሒ ናይ ውላድ ክንብል ከለና ከዓ ካብ ክልተ ወይ ሰለስተ ንላዕሊ። ምስኡ ዝተሓሓዝ ከዓ ማንታ ምውላድ ዓቢ ፀጋ እዩ፣ ዓቢ በረኸት እዩ። ኣም ሹር ሳይ እውን ትዕልና ትኾን፣ ግን ምስኡ ዝተሓሓዝ ሪስክ ኣሎ። ምክንያቱ እንታይ ይፈርሑ? ትዊን ቱ ትዊን ትራንስፊውዥን ሲንድሮም ከየጋጥም ይፈርሑ። እሱ ከዓ እንታይ እዩ? እቲ ሓደ ትዊን፣ እቲ ሓደ ማንታ ካብቲ ሓደ ማንታ ዝያዳ መግቢ ከይወስድ፣ እቲ መግቢ ዘይረክብ ዘሎ ደይኮነ ዘፍርሕ ከዓ ሽዑ እቲ ዝያዳ መግቢ ዝወስድ ዘሎ እዩ። ብድሕሪኡ ክሳብ መዓስ ከምኡ ኢሉ ክቕፅል ይኽእል እቲ ቆልዓ? ሳልሳይ እንድሕር ተወሲኽዎ ከዓ ካብኡ ዝገደደ። እቶም ዓይነት ትዊንስ ከ እንታይ ዓይነት ትዊንስ እዮም? ካብ ሓንቲ እንቋቑሖ ትዊን ዝተፈጠሩ እንተኮይኖም ዝያዳ ሪስክ ኣለዎም። መድሓንቲ እንድሕር ፕላሴንታ ማለት እዩ፣ መድሓንቲ እንድሕር ሼር ዝገብሩ ወይ እሱ ዝካፈልዎ እንተኮይኖም፣ እቲ መድሓንቲ ዘይካፈልዎ እንተኮይኖም ከዓኒ ካልእ ምስኡ ዝኸይድ ሳዕቤናት ስለ ዘሎ ብከምኡ ፍራሕ እዩ ማለት እዩ። እዚ ግን ብናቹራል ከጋጥም ክእል እኳ እንተኾነ ወይ ብተፈጥራዊ ጥንሲ፣ ብIVF ግን ዝያዳ ሪስክ ይኸውን ማለት እዩ። ብፍላይ ከዓ ካብ ሓደ እንቋቑሖ ንላዕሊ እንድሕር እትዮም ማለት እዩ። ምስ IVF ዝተሓሓዝ ብብዝሒ ዝረአ ኤክቶፒክ ፕሬግነንሲ ወይ ከዓ ካብ ማህፀን ወፃኢ ዝፍጠር ጥንሲ የጋጥም። ኤክቶፒክ ፕሬግነንሲ ከዓ ብተፈጥራዊ ከጋጥም ይኽእል እዩ። እሱ ከዓ እንታይ እዩ? እቲ እንቋቑሖ ካብቲ ቦትኡ እንዳተጓዓዘ ከሎ እቲ ስፐርም ቀዲሙ ገና ኣብቲ ቱቦ ላዕሊ ከሎ ይረኽቦ፣ ክንዲ ኣብቲ ውሽጢ ኩባያ ናይቲ ማህፀን ማለት እዩ። ኣብኡ ፍሒሩ እንድሕር እቲ ድቂ እንድሕር ኣብቲ ቱቦ እንድሕር ኮፍ ኢሉ ክቕፅል ኣይክእልን እዩ። ምክንያቱ ምስ ግዜ ክዓቢ እዩ፣ ክዓቢ እዩ፣ መድሓንቲ ኣብኡ ክፍጠር እዩ። ብድሕሪኡ ነቲ ቱቦ በሲዑ ማዕሮ ኣብ ደም፣ ኣብ ሞት ከብፅሕ ይኽእል እዩ ማለት እዩ። ስለዚ ክቕፅል ዝኽእል ጥንሲ ኣይኮነን። እዚ ናይ IVF ነገር ከዓ ባዕሎም ስለ ዘእትውዎ ዘለዉ ምናልባት ኣልዒሎም እንድሕር ተፊኦሞ ናብቲ ቱቦ ክድፋእ ይኽእል እዩ። ምክንያቱ ብተፈጥሮ ባዕሉ ቀስ ኢሉ ኣይኮነን ዝወርድ ዘሎ። ብሰንኪ ከምኡ ነገራት ኤክቶፒክ ፕሬግነንሲ ከጋጥም ይኽእል። ካልእ ከዓ ኦቬሪየን ሃይፐርስቲሙሌሽን ሲንድሮም ዝበሃል ኣሎ። እቲ ዘርኢ ናይታ ጓል ኣንስተይቲ፣ እቲ እንቋቑሖ ናይታ ጓል ኣንስተይቲ ዋላ እኳ ብግምት ውሑድ እንቋቑሖ እዩ ዘለዋ፣ ክንድዚ ፈውሲ የድልያ ኢሎም ወስኑ። ወይ ከዓ ብዙሕ እንቋቑሖ ስለ ዘለዋ ብዙሕ ፈውሲ ኣይኮነን ዘድልያ፣ እቲ ዓቐን ውስንዎ እኳ እንተኾኑ፣ ሓደ ሓደ ግዜ ግን ዘይተፀበይዎ ካብ ብዝሒ ንላዕሊ እቲ እንቋቑሖ ብዙሕ እንቋቑሖ ይፍጠር እሞ ማህፀና ብማይን ብደምን ብመንፋሕትን ብጣዕሚ ከቢድ ዝኾነ ቃንዛን ሕማምን ከብፅሓ ይኽእል ማለት እዩ። ስለዚ ከም ዝበልኩኹም ንምስንባድ ዘይኮነ እዚ ሓበሬታ እዚ ንህቦ ዘለና፣ ዋላ እንተጋጠመካ ፈሊጥካዮ ዝፀናሕካ ስለ ዝኾንካ ሓንጎልካ ኣትሊስት ተቐቢልዎ ይፀንሕ። ሲሳይ ሓፍተይ ብዛዕባ ትዊንስ ቁሩብ እስከ ዝኸዕልልና። እዋይ፣ ናተይ እኳ ናቹራል ኮንሰፕሽን ስለ ዝኾነ ብIVF ገለ ዝሓለፈ ኣይኮነን፣ ግን ኦፍኮርስ ኣብቲ መጀመርያ ከም ሰብ መጠን ክልተ ቆልዑ እዮም ትዊን እዮም ክትበሃል ከለኻ ትስንብድ እንዲኻ። ሓቂ ናይ ኣምላኽ ጸጋ እዩ። ክልተ ቆልዑ ብሓንሳእ ክህበካ ከሎ ኦፍኮርስ ሽዑ ኢኻ ከዓ ናብቲ ምርማር ትኣቱ። ሓደ መድሓንቲ ድዩ ኣይደንቲካል ድዮም እዚታት ዝበሃል ኣሎ። ኣነ ከም ክንገረና ከሎ ሲ ናይቲ ናይ 3 ወርሒ ጥንሲ ምስ ሓለፍ ምስ ከዓ ብዙሕ በረድ ገለ ገለ ነይሩ ሽዑ እሲ ሓሊፍኒ ሲ ኦልሬዲ 4 ወርሒ ገለ ኮይነ እየ ተነጊርኒ። ሕጂ ሲ ይብሉኻ እዮም እቲ ዝበልክዮ እቲ ሓደ ትዊን ካብቲ ሓደ ትዊን ሞር ክምገብ ይክእል እዩ። ስፔሻሊ ናተይ ሓደ መድሓንቲ ስለ ዝነበረ እቲ ሪስክ ነይሩ። ኦፍኮርስ ይብሉኻ እዮም ብዙሕ ነገር፣ እቲ ኣምኒዮሳይንቲስት ዝግበር ቴስት ክንገብር ዶ ምስ ከዓ ሪስክ ኣለዎ ክቸክ ክንገብር ሶስኻ ኣይትደሊ ንሽታት ክኸውን ሰው ከም ሰብ መጠን ከም ጓል ኣንስተይቲ መጠን ይርድኣኒ እየን ሪሌት ክገብር ክእል እየ ምስቲ ስፔሻሊ ኣነስ እኳ ነይራ ሃኒ ጓል ቅድሚኡ ካልኣይ ጥንሲ ስለ ዝኾነ ኦፍኮርስ ግን ነቲ ኣብ IVF ገይሮሞ ብዙሕ ብኖርማል ኣምላኽ መንገዲ ወይ በቲ ኖርማል መንገዲ ፈቲኑ እሞ ደኣ ብIVF ክገብር ድፍትን ከሎ ክንምንታይ ሪስክ ከም ዘለዎ ክንገረካ ከሎ ሲ ዘለካ ፍርሕን ሕቶታት ይበዝሕ። ነቲ ሕብረተሰብና ከዓ ክንመፆ ተኮይንና ከዓ ተሓሲብናዮስ ብተርጓማይ ገይሩ እዩ ክንገር። ክንምንታይ ጭንቀትን ሕቶታትን ቀጥታ ምስቲ ሓኪም ተረዳዲእካ ደይትቕበሎ ወይ ደይትመዝኖ ነገራት ስለ ዝኾነ ሲ ክንምንታይ ከቢድ ከም ዝኾነ ስርድኣኒ። ኦፍኮርስ መልቲፕል ፕሬግነንሲ ከዓ ናይ ባዕሉ ሪስክ ኣለዎ ስለ ድብሉኻ ኣብ 2 ሰሙን ሓንሳ ኢኻ ኣልትራሳውንድ ትገብር ሰው ትከታተሉ ከዓ ብዙሕ ግን ስጋዕታ መዓልቲ ትበፅሕ ሲ ኦፍኮርስ መዓልታዊ ስሕቶ ኣለዎ። ገለ ክሪኣ ከሎ ኣብቲ ኣልትራሳውንድ ምግባሩ ንባዕሉ ኮ 2 ሰሙን ሓንሳእ ሲ ቀሊል ነገር ኣይኮነን ክብል ክውስኸላ እምበሪ ኣነን ምስቲ ብIVF ትገብር ሲ ኦፍኮርስ ብዙሕ ዲፍረንስ ክህልዎ ክእል እዩ። ግን ከም ሰብ መጠን ሲ ናይ ባዕሉ ድፈጥረልካ ጭንቀት ስለዎ ቀሊል ነገር ኣይኮነን ማለት እየ። Thank you ሲሳ ሓፍተይ። ያ ኣነ ከዓ ንዓኺ መሕተቲ እየ፣ ምክንያቱ ብኡ ዝሓለፈ ብIVF እኳ ደይኮነስ ግን ኣትሊስት ትዊንስ ምህላው እንታይ ምዃኑ ናትኪ ከዓ እሞ እቲ ዳርጋ እቲ ሃየስት ሪስክ ትዊን ፕሬግነንሲ ነርኪ ኤቭሪ 2 ዊክስ ሼር ዝገብሩ ፕላሴንታ እዮም ነይሮም ኢልክዮም። ሼር ስለ ዝገብሩ ፕላሴንታ ኦፍኮርስ እቲ ሪስክ ስለ ዘሎ ሃይ ተባሂለ ነረ ስፔሻሊስት እንዲያውም ኣብ ማንቸስተር የለ ስጋዕ ብርሚንግሃም ክትከደ ትኽእል ኢኺ ብዙሕ ነገር ድብሉኻ ነገር ኣሎ እሞ እንድዒ እንታይ እሞ ክብሎ ሕጂ ክዝክሮ ከለኹ ድሕሪ 11 ዓመት ሲ ከቢድ ግዜ እዩ ነይሩ። ከምዚታት ግዜ እየ ተነጊረ ነይረ እሞ ትፈርሕ ኣለካ ምስኡ ታሕጓስ ኣሎ ክልተ ክኾኑልካ ዳሕራይ ክውለዱ ከለዉ ክንምንታይ ንእሽተይ ክውለዱ ከለዉስ ናተይሲ ኪሎን ፈረቓን ኪሎን ገለን እዮም ነይሮም። ሰው ናይ ሓደ ቆልዓ ክብደት እዩ ነይርዎም ክልቲኦም። እግዚኣብሔር ይመስገን ሕጂ እኳ ጎቢዞም ግን ቀሊል ነገር ኣይኮነን፣ ከቢድ እዩ ማለተይ ሲ እቲ ትደልዮ ትምነዮ ብዙሕ ነገር እንዲ ግን ከዓ ምስቲ ናይ ሕክምና እቶም ሕክምና ክነግሩካ ከለዉ ንዓኻ ኣምዚ ናብ ኣብ 2 ሰሙን ኣልትራሳውንድ ከዓ እንታይ ክብሉን እዮም ከዓ ሕጂ ብድገበርዎ እዋን እንታይ ክኽርዩ እዮም ሕጂ እቲ ድብሉኻ ዝሃቡኻ ነገራት ስለ ዘሎ ኣብ ርእስኻ ኣቲኻ ምስኡ ከዓ ብዙሕ ሪሰርች ትገብር ኩሪዮሲቲ ይህልወካ እሞ ሞር ጭንቂ ኢኻ ትፈጥር ኮይኑ ስማዓኒ እንድዒ ከዓ እምበር። ያ እዚ ናይ ሪሰርች ዝብል እኮ ሓቂ ዘረባ ዓባይ ፖይንት እያ። መወዳእታ እውን ክዛረበላ እየ እታ ፖይንት፣ ምክንያቱ ኩላህና ንገብሮ እንዲ ወላ ኣነ ንባዕለይሲ ንሰባት ኬድኩም ኣብ ጉግል ኣቲኹም ኣይትጨነቑ ይብል እሞ ዝኾነ ነገር እንድሕር ኣነ ዘይፈለጥኳ ግን ንባዕለይ ኣትየ ትገብሮ ኢኻ እሞ ኣነ ሕጂ ገብር ነረ እሞ መወዳእታ በዓል ገዛ ይርዝክር ዝበዝሕ ስኽ ፀገም ክተምፅኢ ኢኺ ብምንባብ ጥራሕ ካልእ ምን ከይበልኩሲ ባዕልኻሲ ትፈጥር ኣለካ ከምዚ ኸ ተኾነ ከምዚ ኸ ተኾነ because ኣብቲ መፅሓፍታት ትረኽቦን ትሪኦን ሲ ጉግል ድዩ whatever ብዙሕ ተኣሽሙታት ኣለዎ እሞ ናይ ባዕልኻ ሲ ናይ ስነ ኣእምራዊ ጭንቀት ክትፈጥር ትኽእል ኢኻ ፀቕጢ። ናይ ብሓቂ ያ ፅቡቅ ኣላ። Thank you ሲሳይ ሓፍተይ። Thank you ማለት። So I think ክንቅፅላ እሞ ሽዑ ምእንቲ ናብ ሕቶታት ክንከይድ። እሞ ሓንሳብ ኣድያመይ ክትውድኢ እሞ መጀመርያ። ዝኾነ ሕቶ ክቕበል ተደይ ክቕበል ክእል እየ፣ ክቕፅል እንተይልካ ከዓኒ ክቕፅል ክእል እየ። ክንደይ ተሪፈና ኣለዋ መሲልኪ? ዳርጋ ሰለስተ ስላይድስ እየን ተሪፈና ዘለዋ፣ ግን ጠጠው ከይነብሎም። ኣብ ተሊክ ቴሌፎን ደሓነ ተቐበል እንዶ። ሓራይ ሓፍትና። ሰላም፣ ከመይ ውዒልኩም? እግዚኣብሔር ይመስገን። ሰላም፣ ከመይ ውዒልኪ? ሰላም ኣርያም፣ ከመይ ኣለኺ? እግዚኣብሔር ይመስገን፣ ከመይ ውዒልኪ? ትምህርቲ እዩ ከምዚ ኢንሻላ ደስ እንዳበለ ተሰምዖ ፀኒሐ። ሕቶ ከዓ ኣለና ተሓተትን። መጀመርታ ስመይ ልዋም ይበሃል፣ ኣብ ኖርወይ እየ ዝቕመጥ። ቅድሚ ሓደ ዓመት ቆልዓ በፂሑ ነይረ፣ ሕጂ ከዓ መይትኒ ማለት እዩ። ኦልሞስት ሕጂ ሓደ ዓመት ገይረ ማለት እዩ። እቲ መድሃኒት ለቶርስ ዝበሃል እዩ፣ ድሕሪ ኮይንኪ ትፈልጥዎ። እንታይ ዝበሃል? እንታይ ዝበሃል ሶሪ? ሎቶርስ ገለ ዝበሃል ሎቶርስ። ለትሪበሮል ዓይነት እዩ ዝኸውን፣ ናይ ካልእ ዓዲ ስለ ዝኾነ ክትፈልጦ ከቢድ እዩ። ኦኬ፣ እሺ ቀፅሊ። እሱ መድሃኒት በሊዐ እየ ጠኒሰ። ሕጂ ኣጋጣሚ ከዓ ብድሕሩ ተሓኪመ ኣይረኸብኳን፣ ወላ ሓንቲ ኣይበላህንን። ምስ ናይ ኮሮና ገለ ኮይኑ እቲ መድሃኒት ዝበላዕክዎ ብድሕሪኡ ክልተ ግዜ በሊዐ ወላ ሓንቲ ይጠቕመኒ ክሕዘነይ ማለት እዩ። ክሕዝ ጥንሲ ይከኣልኩ። እሺ። እንታይ ፀገም ይፍጠረለይ ንሱ? እንታይ ፀገም የምፀለይ ክትብሊ ከለኽስ ምውሳድኪ ባዕልኺ ማለት ድዩ? እወ፣ ሓኪም እንዳኣዘዘሃለይ ክልተ ግዜ በሊዐዮ። ያ፣ ሕጂ ግን ካልኣይ መጀመርታ ጠኒስኪ ኣብ ውላድ በፂሕኪ? ጠኒሰ። ኣብ ውላድ በፂሕኪ ማለት? እወ፣ ኣብ ውላድ በፂሐ ነይረ፣ እወ። ኦኬ፣ ሕጂ ከዓኒ ድሕሪ ክንደይ ትፍትንዮ ኣላ ካልኣይ ግዜ? ድሕሪ 6 ወርሒ፣ 5 ወርሒ ጥንሲ ከይዱ ማለት እዩ። ኣሃ፣ እቲ መጀመርታ ዋላ እቲ ካልኣይ? እቲ መጀመርታ፣ መጀመርታ። ኦኬ፣ ስለዚ ኣብ ውላድ ኣይበፃሕክን ማለት እዩ መጀመርታ። ሕጂ ኣይወላድ ኣይበፃሕኩን። ሶሪ፣ ሶሪ። እሺ፣ ሕጂ ብድሕሪኡ ተሓኪም ግን ክረኽብያ ኣይከኣልክን ብሰንኪ ኮቪድ፣ ባዕልኺ ግን ፈቲንክዮ ማለት ድዩ? ከም ምንሻለ ናይ ዓቕሚ ፅቡቅ ብጣዕሚ እየ ኣውላድ ዝደሊ ገለ ኮይነ ክልተ ግዜ በሊዐዮ፣ ኣጋጣሚ ግን ኣይሓዝኩን ናይ ጥንሲ ማለት እዩ። ኦኬ፣ ስለዚ ሕጅስ እንታይ ፀገም ኣምፃለይ ትፈውሲ ምውሳድ ኢልክኒ? እወ፣ እወ። ሶ ሓደ እቲ ፈውሲ ፎር ዴፊኒት እሱ ድዩ ኣይኮነን ክፈልጦ ኣይክእልን እየ፣ ግን ቁሩብ ብግምት ካብቲ ትብልዮ ዘለኺ ኣብ ክሳብ ገለ እንድሕር ኣለዋ ነዛ ቴሌፎን። እንታይ ኢልክኒ? ክሰደልኪ ንኽእል እየ ኣብቲ ስእሊ ዋላ። ኦኬ፣ ደሓነይ፣ ንሰላም ክትሰድላ ትኽእል ኢኺ እሞኒ እሱ ደሓን ቀስ ኢለ መሊሰ ክሪኦ ይኽእል እየ። ግን ኣይ ቲንክ ከም ዝርድኣኒ ብቴሌፎን ኩሉ ነገር ክትፈልጦ ስለ ዘይትኽእል፣ ወላ እውን ኣነ ስፔሻሊስት ኪ ስለ እውን ስለ ዘይኮንኩ እዚ ኢልካ እቲ ሓበሬታ ክትህብ ከቢድ እንዲ፣ ግን ብግምት እንታይ ኮይኑ ስማዓኒ ንኦቪሌሽን ወይ ዝያዳ እንቋቑሖ ንኸተፍሪ ኢሎም ዝሃቡኪ ከምቲ ዓንቲ ወይ ዝተዛረብኩሉ ብሜዲኬሽን ዝግበር ሓገዝ እዮም መስለኒ ሂቦምኪ ነይሮም። ሕጂ ኣብቲ ግዜ እቲ ክቡኺ እ? እወ፣ ከምኣ እወ፣ እወ። እያ፣ ስለዚ እንታይ ክብል ማለት እዩ፣ ሓደ ክህቡኺ ከለዉ ዝነበረ ደረጃ ሪዘርቭ ናይ እንቋቑሖኺ ብሓፂሩ ክንደይ እዮም ነይሮምኪ ኣብቲ ግዜ እቲ ይውስኖ እዩ። ሽዑ ክሰርሓልኪ ዝኸኣሎ ግዜ ብድሕሪኡ ንስኺ ኣብ ውሽጢ እንታይ ተቐይሩ ኣሎ ክትፈልጦ ከቢድ እዩ። ምክንያቱ ኣነ እንተዝኸውን ነይረ ባዕልኺ ስቲል ቀፂልኪ ወወሲድኪ ብልዒ እንድሕር ዘይሰለጠ፣ ምክንያቱ ኣነ ብዝፈልጦ እንታይ እዩ ንሓንሳብ ንከታተሎም እሞኒ እቲ መጀመርታ ወርሒ ንከታተሎም፣ ብድሕሪኡ ክሳብ 3 ወርሒ ዘሎ እንዳወሰዳ እንዳቐፀላ ብዘይ ስካን ባዕለን ክወስድኦ እየን ዕድል ዝወሃባ ማለት እዩ። ኣብ ናትኪ ኬስ ጥንሲ በፂሕኪ ከይድኪ ማለት እዩ፣ እግዚኣብሔር ኣይፈቀዶን ማለት I'm sorry ጥራይ ክብለኪ ዝኽእል፣ ንዓኺ ከቢድ ክሳይ እሱ። ግን ብድሕሪኡ ኣብቲ ናትኪ ሆርሞን ይኹን ኣብቲ ኦቨርያን ሪዘርቭ ናትኪ ናይ እንቋቑሖ ዘሎ እንታይ ተቐይሩ ወላ ሓንቲ ነገር መርመራ ገይሩ ስጋብ ዘይተፈለጠ ክሰርሓልኪ ዘይምስርሓሉ ዘሎ ምክንያት ንክትምልሶ ከቢድ እዩ። ስለዚ ኣነ እቲ ሓንቲ እዚኣ ሓበሬታ ክህበኪ ዝኽእል እንታይ ፀገም ኣምፃልኪ፣ እቲ ፈውሲ ንኣብነት እንቋቑሖኺ ተመሓይሹ እንድሕር ኣሎ፣ እቲ ትህብዮ ዘለኺ፣ እቲ ትወስድዮ ዘለኺ ፈውሲ ካብቲ ደለየ ንላዕሊ እንቋቑሖ ከፍርየልኪ ይኽእል ህሉ እሞኒ፣ ዋላ እኳ እቲ ጥንሲ እንተዘይተፈጠረ፣ ምናልባት ጥንሲ እንተጋጢምኪ ልዕሊ ሓደ ጥንሲ ከጋጥመኪ ይኽእል እዩ ማለት እዩ። ሓፂሩስ ማንታ ወይ ካብ ማንታ ንላዕሊ ካብቲ ሪስክ ዝበሃል። ምክንያቱ ሓደ ካብቲ ስርሐይ ኣነ እንታይ እዩ፣ ካብ መጠን ንላዕሊ እንቋቑሖ ተኸታቲልና እንድሕር በዚሑ ርክብ ከይትፍፅማ ኢልና ኢና ንነግረን። ካብኡ ዝበለ ናተን ሓላፍነት ይኸውን ማለት እዩ። እንድሕር ከምኡ ተባሂለን ከለዋ ርክብ ፈፂመን ካብ ክልተ ንላዕሊ ጥንሲ ንውላድ፣ ህርፋን ውላድ ክልተ እንተሂብኒ እግዚኣብሔር ተመስገን ኢልና ንሕጎስ ምሽ? ግን ምስኡ ዝስዕብ ፀገማት እውን ዘሎ ስለ ዘሎ ከምዚ ክነዕልሎ ዝፀናሕና ክጥንቀቀሉ ዘለካ ነገር እዩ። ስለዚ ንሕና እንታይ ኢና ንብለን? ኖ፣ ርክብ ከይትፍፅማ ኢና ንብለን። ስለዚ እቲ ሓደ ፀገም ከምፅኣልኪ ዝኽእል ንሱ እዩ። እቲ ካልኣይ ንክንደይ ኣዋርሕ፣ ኣነ ናይ ፈውሲ ኤክስፐርት ኣይኮንኩን፣ ሆፕፉሊ ከዓ ፋርማሲስት ሓፍትና ቅድሚ ሕጂ ክትመፀና ኢልና ተስፋ ጌርና ኔርና። ምሳና ሎማዓንቲ ምሳይ ዘይፈወስክዋ እቲ ብሓንሳብ ዘይምምፃእና ከምቲ ሓሲብናዮ ነበርና። እቲ ርእስቲ ብጣዕሚ ሰፊሕ ስለ ዝኾነ ግዜ ኣኽለናን ኢልና፣ ሆፕፉሊ እሳ ምስ መፀት ብዝያዳ ክትምልሶ ትኽእል ትኸውን። ምክንያቱ ኣነ ናይ ፈውሲ ስፔሻሊስት ኣይኮንኩን፣ ግን ካብታ ንእሽተይ ዘላትኒ ዓቕመይ ፍልጠት እንታይ እየ ክብላ ዝኽእል፣ ብዝተኻእለኪ መጠን ናብታ ሓኪምኪ ተመለሲ። እታ ሓኪምኪ ክትርእየኪ ዘይትኽእል ተኮይና ናብ ካልእ ሓኪም ስፔሻሊስት ተመሊስኪ፣ እቲ ናትኪ ኦቨርያን ሪዘርቭ ወይ ከዓ ዝኾነ ዝተለወጠ ነገር ከይህሉ፣ እቲ ፈውሲ ትወስድዮ ዘለኺ ስቲል ንዓኺ ብቑዕ ድዩ ዘሎ? ክትወስድዮ ከለኺ መጀመርታ ፖሊሲስቲክ ኦቨርያን ሲንድሮም ስለ ዝነበረኪ ድዮም ሂቦምኪ? ኦቪሌሽን ፀገም ስለ ዝነበረ ድዮም ሂቦምኪ? እዚ ኩሉ ነገር ኣሎ ኣነ ዘይፈልጦ ማለት እዩ። ምጥናስኪ ጥራይ ንባዕሉ PCOS ወይ ፖሊሲስቲክ ኦቨርያን ሲንድሮም ንዝነበራ ጓል ኣንስተይቲ ድሕሪ ጥንሲ ክመሓየሽ ይኽእል እዩ። እስኺ እውን ኣብ ጥንሲ በፂሕኪ 5 6 ወርሒ በፂሕኪ ስለ ዝነበርኪ ዝተለወጠ ነገር ክህሉ ይኽእል ይኸውን። ኣነ እንታይ ምበልኩ፣ ሓደ ክንደይ ጌርኪ ኣለኺ ካብቲ መጀመርታ ፈውሲ ካብ ትወሃብዮ? ዓመት ትገብር ዶ? ዓመት ገይረ። እዋ፣ ስለዚ ዓሚ ዝነበረ ዕድሜኽን ሎሚ ዝነበረ ዕድሜኽን ሓደ ኣይኮነን። ኣብ ዓመት ዝልወጥ ናይ እንቋቑሖ ነገራት ብዙሕ ኣሎ። ኣብ ዓመት ዝልወጥ ናይ ሆርሞን ነገራት ብዙሕ ኣሎ። ናይ ታይሮይድ ነገራት ብዙሕ ነገር ኣሎ። ሕጂ እታ ዓባይ ሓበሬታ ክህበኪ ዝኽእል ኣነ ወይ ኣድቫይስ ክህበኪ ዝኽእል፣ ዝገበርኪ ጌርኪ ናብታ ሓኪምኪ ተመለሲ፣ ግዜ ከዓ ኣይትቕተሊ። እቲ ፈውሲ ስቲል ብቑዕ ድዩ ንዓኺ ኣይኮነን ቸክ ግበሪ። ኣብ ጥዕናኺ እንታይ ጉድኣት ይፈጥረልኪ ስለ ኣፍልጦ ዘይብለይ ደፊረ ክምልሰልኪ ኣይክእልን እየ። ዝከኣል እንተኮይኑ ስደድልና እሞኒ ብዝያዳ ሓበሬታ ርኢና ከዓ ሞር ሓበሬታ ብፕራይቨት ክንበኪ። እሺ። ሶሪ፣ ካብቲ ብቐሊሉ ክምለስ ዝኽእል ሕቶ ኣይኮነን። ምናልባት እቲ መድሃኒት በሊዐዮ ልክዕ ኣብ ፔሪየድ ናተይ ብንፁር ኣይመፀንን ነይሩ። ከምዚ ነዊሕ ትመፅእ ነይሩ። እዎ። ሕጂ ፔሪየድ ናተይ እስከ ፔሪየድ ልክዕ ምስ መፀኒ 5 መዓልቲ ኢኻ ትበልዖ እቲ መድሃኒት። እዎ፣ ያ ተረዲእኒ ኣሎ። ያ ሌትሪቫሎር እዩ ዝኸውን ወይ ክሎሚድ እዩ ዝኸውን። ጠኒሱ ሕጂ ዝኸውን እናበልኩስ ኣጋጣሚ መፂኡ ማለት እዩ። እንታይ ኢልክኒ? ብዛ መወዳእታ ኣይሰማዕኩን። ኣጋጣሚ እንታይ? ፔሪየድ መፂኡ። ሕጂስ መድሃኒት በሊዐዮስ ወይ ሕጂስ ሪዛልት ክፈልጥ እየ እንዳበልኩ ከለኹ ፔሪየድ መፂኡ። ኦኬ። በቲ ናይ ቀዳማይ ስለ ዝፈለጥኩ ማለት እዩ። እሱ ምስ መፀኒ፣ እዚ መድሃኒት እዚ ኣብ ነብሲ ተቐይሩ ኣሎ፣ ሕጂ ከም ዝበልክዮ ተቐይሩ ኣሎ። እዎ። ንሓኪም ከዓ ኣጋጣሚ ከዓ ካብ ኑሮ ይወፅእ ማለት እዩ። ያ። ወእንታይ ድመስልኪ፣ እቲ ፈውሲ ክወሃብ ከሎ ንባዕሉ እውን ዓቐን ኣለዎ፣ ዶስ ኣለዎ። ምስቲ ፀገምካ ዝኸይድ ዶስ ይውሰነካ እዩ። ንገሊአን ኦቨር ስቲሚሌት ይገብረን። እንታይ ማለት እዩ? እሱ ከዓኒ ካብ መጠን ንላዕሊ ዝግብኦ ሓገዝ ይህበን፣ ንገሊአን ከዓ እኹል ሓገዝ ኣይህበን እዩ። ሕጂ ዕድመ ናይ ጓል ኣንስተይቲ እቲ ቆቆሖናን እቲ ዘርእናን ካብ ዓመት ናብ ዓመት እዩ ዝደክም፣ ካብ ዓመት ናብ ዓመት እዩ ዝፈላለ። ስለዚ እታ ኣነ ክበኪ ዝኽእል ሓንቲ ሓበሬታ ዘላ ቀልጢፍኪ ናብ ሓኪም ክተመለሲ ጥራይ ክብለኪ ዝኽእል። ደሓን ፍቓደኛታት እንድሕር ኮይንኪ ክረኽበኪ ብጣዕሚ ጥዑይ ዝኾነ ትምህርቲ ኮይኑ ስለ ዘበልኩ ማለት እዩ። እሺ ደሓን ንሰላም እሞ ስደድልና ኮንታክት ዝከኣለና ክንገብር ኢና። እሺ፣ ቴንክ ዩ ሓፍተይ፣ ቴንክ ዩ ሰላም። ንድውለልኪ። እሺ ዝሓፍተይ። ክንቅፅል ደሞ? ክንቅፅል። ያ፣ እሞ ናብታ ሕቶታት ኢና ክንኣቱ ሰላመይ። ሓንቲ ሕቶ ነራህና ሲ ኣብ ካልኦት ሃገር ከ ኬድካ ዝግበር ሕክምናዊ ንጥንሲ ንምግባር እንታይ ማለት እንታይ ክተካፍልና ትኽእሊ? እሺ። ሓገዛት ክረኽቡ ክእሉ ኣብ ካልእ ዓድታት ከይዶም ኣሎ ድዩ ኸ? ቢካዝ ኣብ ዓዲ እንግሊዝ ክኸብር ይኽእል ገለ እንድዩ፣ እቲ ሰብ ስብ ካልእ ከይዱ ዝደልዮ መንገድስ ኣለዎ ድዩ? ያ፣ ሶ ኣብ ዓዲ እንግሊዝ ብፍላይ እዚኦም ደቂ እዚ ዓዲ ብዙሓት እየን ናብ ካልኦ ሃገራት ከይዶም ክስታይ ዝገብሩ፣ ትሪትመንት ዝሓቱ፣ ምክንያቱ ብገንዘብ ዓብ ለውጢ ስለ ዘለዎ ማለት እዩ። ኣንተወይ ገሊፀያ ነይረ፣ ኣብ NHS ሓንቲ እያ ትፍቀደካ፣ ካብ ከባቢ ናብ ከባቢ ዝፍለ ሕግታት ኣለዎ። ግዜ ክነውሓካ ይኽእል እዩ። ኮቪድ ከዓ መሊሱ እዩ ኩነታት ኣኽፊእዎ፣ ምክንያቱ እርጀንት ዝኾነ ዘይኮነ ነገር ብምሉእ ጠጠው ኢሉ ስለ ዝነበረ ብጣዕሚ ክንደይ ፀገማት ይጋጢሙ ማለት እዩ። ኣብ ዓዲ እንግሊዝ እንተኮይኑ እቲ ዝወሃብ ሓበሬታ ብNHS ብHFEA ሬጉሌትድ ዝኾነ፣ ብሓፂሩ ናይዚ ዓዲ ኣካላዊ ብሓፂሩ ዝቆፃፀር ኣካል ብቁዕ ምዃኑ ኩሉ እቲ ፕሮሰሶም ዝፈልጥ ዘፅንዕን ዝተወከለ ወይ ዝሓለፈ እንተኾነ ተመራፂ እዩ። ኣብ ወፃኢ እንተኮይኑ ከዓ ኣብ ዝተፈላለዩ ሃገራት ኣለዉ። ኣብ ህንዲ ከይዱ ዝገብር ብዙሕ ሰባት ኣሎ። ሓንቲ ኣብዚኣ ቁሩብ ከብርሃ ዝደሊ ግን ኣብቲ ትኸዶ ዓዲ ብጣዕሚ ብቁዕ ዝኾነ ሪሰርች ወይ ከዓ መፅናዕቲ ክትገብር ኣለካ። እቲ ትኸዶ ዘለካ ሕክምና ኣብቲ ዓዲ ናቱ ሳክሰስ ሬት ወይ ከዓ ናይ ዕዉት ኣብ ጥንሲ በፂሕካ ናይ ዓወታት ተኽእሎታቱ ከመይ እዩ? ብዛዕባኡ ሪቪውስ ኣብ ኦንላይን፣ ኣብ ሎሚ ኢንተርነት ዘየምፅኦ ነገር የለን፣ ግን ብዛዕባኡ እንታይ ይበሃል? ማምስኔት ዝበሃል ዌብሳይት ኣሎ። ኣብኡ ኩለን ወፅአን እዚ ሕክምና እዚ ከምዚ ኮይነ፣ እዚ ሕክምና እዚ ፅቡቅ ኣጋጢምኒ ኢለን ዲስካሽን ዝገብራሉ ናይ ግሩፕ ማለት እዩ። እንታይ ከዓ እሱ ዝሕግዘካ፣ ኣብ በዓል ህንዲ ብዙሕ ዝስማዕ ነገራት ኣሎ። ሓቂ ድዩ ሓቅን ኣይፈልጥን፣ ግን ከይደን ብፍላጥ ድዩ ብዘይፍላጥ ዝገይርዋ ንኡ ግን ሰብኣይን ሰበይትን ከይዶም እቲ ዝውለድ ቆልዓ ግን ናይ ህንዲ ዓሌት ዘለዎ ኮይኑ ይውለድ። ሕጂ ክንከይድ ከለና ናብቲ ንኸዶ ዓዲ ሓደ እቲ ከምኡ ሪፖርት ዝኾነ ናይ ፀገማት ኣለዎ ድዩ? ልክዕ ናትካ እንቋቑሖን ናይ በዓል ቤትካ እንቋቑሖን ድዮም ዝጥቀሙ ዘለዉ? ብፍቓድና እንተኮይኑ ፈሊጥና ንኣትዉ ስለዝኾነ ፀገም የብሉን። ብፍቓድካ እንተዘይኮይኑ ግን ንሳቶም ንክዕወቱ ክብሉ ኣብ ምንታይ ደረጃ ይበፅሑ ኣይትፈልጥን ኢኻ። ሕጂ ኣብ በዓል ህንዲ ከምዚ ይስማዕ ክብል ከለኹ ግን ኣብ ኩሉ ክሊኒክ ናይ ህንዲ ይኮንኩን ዝብል ዘለኹ፣ ወላ እውን ዝሓዝክዎ ጭቡጥ ርእይቶ ነገር የለን። ካብ ዝሰማዕክዎ ወይ ካብ ዝረኣኽዎ ጥራይ እየ ዝዛረብ ዘለኹ። ስለዚ ኣብ ዝኾነ ይኹን ንኸዶ ወፃኢ ብዋጋ ኣፀቢቑ ክሕግዘና ዝኽእል እኳ እንተኾነ ኣብኡ ከይድና ኣበይና ክንኣቱ፣ እቲ ንኣትዎ ሕክምና ናቱ ሳክሰስ ሬት ኣብ ዓዲ እንግሊዝ ይኹን ኣብኡ ይኹን ዋላ ኣብ ዓዲ እንግሊዝ ብNHS እንተኮይኑ ጥራይ ኢና ክንመርፅ ዘሸግር ኣበይ ናይ ሕክምና ንኸይድ እምበር ብፕራይቨት እንተኮይኑ ላንደን ትቕመጥ ሰብ ማንቸስተር መፅያ ወይ ሊድስ መፅያ ወይ ናብ ካልእ ቦታ ከይዳ ክትገብር ትኽእል እያ። እቲ ዝበለፀ ክሊኒክ ትሪትመንት ብሓፂሩ ሳክሰስ ሬት ዘለዎ። ንምንታይ እዮም ከዓ ንሳቶም ብዝያዳ ዕዉታት እቲ ከባቢ እቲ እንድሕር ንብል ኮይና ወይ እቲ ክሊኒክ እቲ ናቶም ዝጥቀምሉ ፕሮቶኮል ኣለዎ። ኣብ ደቂ ኣንስትዮ ክሳብ ክንዚ ዕድመ ነዊሕ ፕሮቶኮል፣ ኣብ ደቂ ኣንስትዮ ክሳብ ክንዚ ዕድመ ሾርት ፕሮቶኮል፣ እንታይ ዓይነት ኣፋውስ ይጥቀሙ፣ እንታይ ዓይነት ሪሰርች ይጥቀሙ ካብ ቦታ ናብ ቦታ ይውስኖ እዩ። ሕጂ መወዳደሪ ኣሎ። ናይ ናሽናል 84 ወይ 74 ሚእታዊት ተኮይኑ፣ እታ ሕክምና ንደልያ ዘለና ኸ ካብቲ ናይ ኣህጉራዊ ወይ ከዓ ከባቢያዊ ዘሎ ነጥቢ ዝጎደለ እንድሕር ኮይኑ ኣይምመረፅኳን ኣነ። ካብኡ ንላዕሊ እንተኮይና ግን ኣትሊስት ናይ ምዕዋት ተኽእሎታት ኣለዋ ንብል ማለት እዩ። ሸፊልድ ኣሎ፣ ማንቸስተር ኣሎ። እዚ ሕጂ ዓዲ እንግሊዝ እየ ዝገልፅ ዘሎ። ኣብ ዝተፈላለዩ ሃገራት ተዓዘብቲ ስለ ዘለውና ከዓኒ ኣብቲ ናትኩም ከዓኒ እቲ ክትሓትዎ ዘለኩም ሕቶ እንታይ ዓይነት ትሪትመንት ኢኹም ኦፈር ትገብሩና? ዓወትኩም ከ ወይ ከዓ እቲ ናትኩም ትሪትመንት ሳክሰስ ሬት ወይ ከዓ እቲ ናይ ዓወት ኣብ ጥንሲ ናይ ምብፃሕ ተኽእሎታት ናትኩም መፅናዕቲ ኣብ ክንደይ ይበፂሑ ዘሎ? ንክንደይ ከ ከተፀብዩና ኢኹም? ዋጋ ከ ክንደይ እዩ? ዋጋ ክትሓቲ ከለካ ሕጂ ኩሉ ኣጠቃሊልኩም ንዓይ ትህብዎ ዋጋ ክንደይ ምኳኑ ኢልካ ምሕታት። ብሓፂሩ እቲ ስካን ምስኡ ይሕወስ ድዩ? ደም ምርመራታት ኩሉ ይሕወስ ድዩ? ኣፋውስ ምስኡ ይሕወስ ድዩ? ኩሉ እዚ ነገር እዚ ክንደይ ክውዳእ ኣለዩ ኢልካ ሓቲትካ ክትኣቱ ፅቡቅ እዩ። ፓኬጃት እውን ኣሎ። ኣብ በዓል ዓዲ እንግሊዝ ከመይ እዩ ዝብለኩም፣ 10,000 ትኸፍል እሞ ንሰለስተ ግዜ ክትፍትን ዕድል ይህቡኻ። ስጋብ ቀዳመይቲ ፈቲንካ ጠኒስካ እንድሕራ ውላድ ዘይበፅሐ፣ ኣብ ሂወት ዘለዎ ውላድ ዘይበፅሐ፣ ስቲል እታ ካልኣይቲ ትፍቀደካ እያ፣ ስቲል ከዓ እታ ሳልሰይቲ ትፍቀደካ እያ። ሰለስቲአን ፈቲንካ እንድሕር ኣብ ውላድ ዘይበፃሕካ ግን በቃ እተን ገንዘብ ሓሪረን ማለት እዩ። ገሊኦም ከዓ እንታይ ዝገብሩ ኣለዉ? ናይ ሰለስተ ከባቢ 10,000 ድዩ 12,000 ዝያዳ ትኸፍል። 10,000 እንድሕር ኖርማል ኮይኑ 12,000 ትኸፍል እሞ እንድሕር ሰለስቲኡ ፈቲንካ ዘይሰለጠካ ፍርቂ ገንዘብካ ድዩ 75 ሚእታዊት ገንዘብካ፣ 25 ሚእታዊት ገንዘብካ ዝምልሱልካ ከዓ ኣለዉ። ሕጂ እዞም ብሰለስተ ዘኽፍሉ እንታይ እየ ዝብል ዘለኹ፣ ዘምፅኦም ዘለኹ፣ ከይነግሩኻ ወይ ከዓ ከይትፈልጥ ትኽእል ኢኻ። ንስኻ 5,000 ከፊልካ፣ እዞም ሰብኣይን ሰበይትን 5,000 ከፊሎም ኣብ ሓንሳብ ክሰልጠና ኢሎም ተስፋ ገይሮም ይኣትዉ። ብድሕሪኡ ግን ኣናዘር ክልተ ግዜ ወይ ሰለስተ ግዜ ክፍትኑ እንተኮይኖም 15,000 ክውዳእ ኣሎ። ምናልባት ግን ናይ ሰለስተ 10,000 ድዩ ወይ 11,000 ድዩ 12,000 እንድሕር ከፊልካ ሓደ ሓንጎልካ ይቐስን ኣሎ። እቲ መጀመርታ ምስ ተፈተነ እሞ እንድሕር ዘይሰለጠ ጠቕላላ ስትረስ ንባዕሉ እቲ ጭንቀት ወይ እዚኣ እንድሕር ዘይሰሊጣስ ኣኺልኒ እዩ ምባል ጉድኣት ኣለዎ ነብስኻ። ስለዚ ኣትሊስት ነብስኻ ሪላክስ ገይሩ ኣለኒ ዕድል ኢሉ ይቐስን፣ ዝያዳ ትፍትን፣ ገንዘብ ከዓ ሴቭ ትገብር። ልክዕ ነቲ ኣብ መጀመርታ ዝሰልጦ ክኸስር እዩ ማለት እዩ። ግን በቲ ህርፋን ወይ ባህጊ እቲ ውላድ እንድሕር ርኢናዮ ከዓኒ ሓቂ ዘረባ እንቋዕ ጥራይ ሰለጠኒ ኢኻ ትብል ኮይኑ ተሰማዓኒ ማለት እዩ። ስለዚ የስ ኣብ ዝተፈላለየ ቦታታት ኣሎ። ኣብቲ ንኸዶ ቦታታት ግን ኣፅኒዕና ሪሰርች ጌርና እንታይ እንታይ እዮም ክገብሩልና ዝኽእሉ፣ ክንደይ ገንዘብ ይኩሉ ክውድኣልና፣ ክልቴኻ ክትከይድ ከም ዘለካ ኣብ ግምት ምእታው፣ ቆልዓ ኦልሬዲ ወይ ቆልዑት እንድሕር ኣለውካ ምስ መን ኢኻ ገዲፍካዮም ክትከይድ። ንኣብነት ሕጂ ካብ ዓዲ እንግሊዝ ዝኸዱ ዩክሬን፣ ኣብ ዩክሬን ከይደን IVF ክገብራ ኣብኡ ተዓፅየን ኣለዋ፣ ምክንያቱ ውግእ ኣጋጢሙ። ስለዚ ኣብቲ ንኸዶ ኩሉ ናቱ ክስታይ ፀገማት ኣለዎ። ኣበየናይ ሆቴል ክትኣቱ ኢኻ? እቲ ንኸዶ ዘለካ ዓዲ ሴፍ ድዩ? ከምዚ ኣጋጢሙ ዘሎ ኣይበሎ ናይ ውግእ ነገር፣ ደቅኻ ምስ መን ኢኻ ክትገድፎም? እዚ ኩሉ ነገራት እዚ ኣብ ግምት እቲኻ እሞ ክኽእሎ ከይኽእል ድየ? ምክንያቱ እቲ ወዲ ተባዕታይ ኣብኡ ከይዱ ፍሪዝ ከግብሮ ይኽእል እንድዩ እቲ ስፐርም፣ እታ ጓል ኣንስተይቲ ኣብኡ ክተርፍ ትኽእል እንድያ ካብ ምህላው። ግን በይና ከንሳ ኣብ ሆቴል መራፊእ ይኹን ኣፋውስ ይኹን ገለ ይኹን እዚ ኩሉ ፀገማት ከዓ ኩሉ ኣብ ግምት ምእታው ጥራይ እዩ እቲ ሓበሬታ ናተይ። ከም ዝበልክዎ ዓንተወይ ምፍራሕ ወይ ምስንባድ ዘይኮነ ኩሉ ፈሊጥካ ተማሂርካ ትኸይድ እሞ ትዳለወሉ ማለት እዩ። I think እሳ እታ ሕቶ መሊስያ ድየ? ካልእ ሕቶ ብዛዕባኣ ነይራ ድያ? ኖ፣ ኖ፣ ኣይነበረትን። ቢካዝ ገሊፅክያ ኢኺ ናይ ዓዲ እንግሊዝን ብኸመይ ትኣትዎ ስለ ዝኾነ ሲ። ያ፣ ናይ ዓዲ እንግሊዝ ብሓፂሩ ሓደ ሓደ ሕቶታት ዝመፀና እንታይ እዩ፣ ንገሊኦም ቪዛ የብልክንን ተባሂለን ይእበያ። እቲ ስቴተስ ይፈልዮ ይመስለኒ ሓቀይ። ስቴተስ ዘለካ ኣብዚ ዓዲ እንግሊዝ እንተ ኣሳይለም ሲከር ኮንካስ I don't think ዝፈቅዱልካ መስለኒ። ያ፣ ብጣዕሚ ንኣንስቲ ዝቃለሳ ደልየ ድሓር ዋላ ክረኽባ እየ እምበር፣ ዝቃለሳ እንታይ እየን ዝበሃላ ትፈልጥየን ዋላ ትኾነ ኢኺ ሲሳይ ሓፍተይ። ንጥኑሳትን ክሳይን ዝቃለሳ ናይ ኢሚግሬሽን ተሓጋገዝቲ ኣለዋ። ክደልያ Safety for Sisters maybe ክኾና ክእላ እየን። ካሊኣ ደሓን እሳ ኣይኮነትን። ማይክ፣ ክደልያ ኣብ ኢሜይል ክረኽባ እየ እንዳዕለልና መዘክራኒ መወዳእታ። ኣለዋ ግን ዝሕግዛ ኣካላት ማለት እዩ። ብሓፂሩ ወላ ጠኒሰን ሓሪሰን ብድሕሪኡ ቢል ይመፀን፣ እዚ ክትከፍላ ኣለክን ኣብዚ ዓዲ ቪዛ ስለ ዘይብልክን ተባሂለን። እወ፣ ኦፊስ ኦፍ ፎረን ኣብ NHS እንድሕር ይልእኹልካ እዮም፣ ወላ ብጌጋም እቲ ቢላት ገለ መለታት ወላ ተሓኪምካ ሓሪስካ ገለ። ግን እቲ ቢካዝ ካብ ወፃኢ መፂስካ ካብዚ ናይ NHS ተጠቂምካ ብጥራይ ንከይትሕከም ኢሎም ዝገብርዎ ነገራት እንድዩ። እንድሕር እቲ ኣብዚ ዓዲ ኣለካ ኮይኑ ወረቐት ኢዚ እዩ፣ ኣለካ ትልእኾ ነገራት፣ ቢል ተኣሽሙ ገብርዎ፣ ሪትራክት ገብርዎ። ኣሳይለም ሲከር እንተኾንካ ከምኡ እዩ። ግን ከምቲ ንIVF ጥራሕ ከይኮነሲ ወላ ንድኾነ ካልእ መጥባሕትታት ገለ እንድሕር ኣብ ደንጀር ደብፅሕ ደይ ኮይኑ፣ then ቁርብተይ ተኣሽሙ ይብሉ እዮም፣ ኣይንገብሮን ኢና ድብልዎ ግዜ ኣሎ። ንኣሳይለም ሲከራት ፎር ኤግዛምፕል፣ ኤግዛምፕል ክህብ ተኮይነሲ ነሮምና ስድራታት ወር እቲ ሰብኣይ ኣብቲ ናይ ፖተንሲ ወይ ከመይ ክብሎ ብትግርኛ ኣብቲ ናይ ብቕዓት ምስ ሰብኣይን ሰበይትን ኣብ ዘለዎ ርክብ ግባን ክኾነሉ ስለ ዘይከኣለ፣ ኣብቲ እዋን እቲ ግን ኣሳይለም ሲከር ስለ ዝነበረ፣ እቲ ንዕኡ ከድልዮ ድግብኦ ሕክምና ሲ ወረቐት ስለ ዘይብልካ ሲ ኣይከውን እዩ ብድበሃል መንገዲ ጠጠው ኣቢሎሞ። ግን ከዓ ናብቲ ነፍሲ ስድራ ኣብቲ ሓዳር ደምፅኦ ጠንቂ ስለ ዘለዎ፣ ግን ኦፍኮርስ እንድሕር ቁርብተይ ኣብ ክትዓት ኢኻስ ኣለዎ መንገዲ ክብል ይኽእል። ኣይከውን እዩ ጥራሕ ሲ ኣይኮነን፣ እንድሕር ኣብቲ ስድራ ደምፅኦ ነገራት ሳዕቤን ኣሎ፣ ወይ እታ ሰበይቲ ዓባይ ሓዳር ቆልዓ ገና የብሎምን ወይ ዝተተተልዩ ሲ ክትካታዕ ትኽእል ኢኻ እሞ ሊኒየንሲ ኣለዎ፣ ፖሲቢሊቲስ ኣለዎ ሓንሳብ። ፅቡቅ ኣድቫይስ፣ ቴንክ ዩ ሲሳይ ሓፍተይ። ያ፣ እታ ዝሓዝ ዝበልክዋ ክሳይ ኣጋጣሚ ብኮንፈረንስ ናይ ስራሕ ከይደ እንደ ረኪበየን ነይረ። ብጣዕሚ እየን ከዓ እዘን ዝብለኩም ዘለኹ ኣካላት ክሳይ ዝገብሩካ ደልየ ወላ ክሳይ ከእትዋ እየ ድሓር እንተረኪበያ እንዳዕለና። ካልኣይ ነገር፣ ሓንቲ ዓባይ ፀገም ዘላ እንታይ ኣብዚ ምናልባት ገሌና ደቂ ኣንስትዮ ወይ እቶም ደቂ ተባዕትዮ፣ ብፍላይ ደቂ ኣንስትዮ ማለት እዩ፣ ቆልዓ ብኸመይ ክገልፃ እየ? ቆልዓ ኣለኒ ኢልና ነምፅእ እሞኒ ንኸምኡ ጥራይ እየ ክገልፃ ዝኽእል። ኣብዚ ምስ በፃኻ ኦልሬዲ ወሊድኪ ስለ ዝነበርኪ ኣይግባኣክን እዩ IVF ወይ ከዓ ኣሲስትድ ኮንሰፕሽን ዝበሃል ኣሎ ብሓፂሩ ሕክምናዊ ሓገዝ። ስለዚ እዚ እውን ኣብ ግምት ከነእትዎ ኣለና ኩሉ ግዜ ማለት እዩ። ግን ብፕራይቨት ክትገብሮ ትኽእል ኢኻ፣ ነቲ ናይ NHS ሓገዝ ንምውካል ጥራይ ማለት እዩ። ኣብ ርእሲኡ ድማ ናብቲ ሕክምና ክንከይድ ከለና ናይ ጓል ኣንስተይቲ ፀገም ጥራይ ኣይኮነን። እቲ ውላድ ምስኣን ክልቴኻ ኬድካ ክትምርመሮ ዘለካ እዩ። ናይታ ጓል ኣንስተይቲ እኳ ዝበዝሕ እንተኾነ እቲ ቸክ ዝግበር ወይ እቲ ፕሮሰስ ዝምርመር ናይ ክልቴኻ፣ ናይ ተባዕታይ ናይ ጓል ኣንስተይትን ሓላፍነት ስለ ዝኾነ ክልቴና ተደጋጊፍና እቲ ዘድሊ ሕክምናታት ክንገብሮ ከለና ነቲ ፕሮሰስ ብጣዕሚ ሓጋዚ እዩ። እዚኣ ከዓ ኣብ ርእሲኣ ሓንቲ ክውስኻ ደልየ ማለት እዩ። እሺ፣ ናባኽና። ያሚ፣ ካብ ገሬ ገብረገርግስ ኣብ ኮመንት ሴክሽን ክሳብ ክንደይ ዕድመ ይቕፅል IVF ኢሉ ይሓተና ዘሎ። ክንደይ ዕድመ ክትቅፅል ትኽእል? ሶሪ ሰላም ሓፍተይ፣ ኣይሰማዕኩን። እዛ ሕቶ ክትገብርለይ? እወ፣ ካብ ተዓዘብትና እዩ ኮመንት ፅሒፉ ገሬ ገብረገርግስ፣ ክሳብ ክንደይ ዕድመ ይቕፅል IVF፣ ናይ IVF መስርሕ ዝብል ዘሎ። ኣብ ደቂ ኣንስትዮ ማለት ድዩ? እወ። ኦኬ፣ ኣብ ደቂ ኣንስትዮ ከከም ከባቢኡ እዩ እቲ ሕጊ ዝውስኖ፣ ኣብ ከከም ሃገሩ እዩ ዝውስኖ። ክሳብ 44 ዕድመ ኣብ ዓዲ እንግሊዝ ፈቃደኛታት እዮም ክቕበልዎ። ካብኡ ንላዕሊ ከዓኒ I think ኣብቲ እቲ ሓኪምን እቲ ከባብን እዩ ዝውስኖ። ኣብ ካልእ ወፃኢ ሃገራት ግን ደቂ 50 ገለን ደቂ 60 ገለን ክወልዳ ስቲል ንሪአን ኣለና። ስለዚ I think እቲ ከባቢ፣ እቲ ዓዲ፣ እቲ ፕሮቶኮል ናይቲ ሕክምና እዩ ዝውስኖ። ክሳብ 44 ኣብዚ ዓዲ ግን ምናልባት ክሳብ 47 ገሊኦም ክቕበልዎ ይኽእሉ እዮም፣ ደፊኦም ማለት እዩ። ዋላ ብፕራይቨት ግን ከፊልካ፣ ኣብዚ ዓዲ ሕጊ ኣለዎም ብሓፂሩ። ምክንያቱ እንታይ እዮም ኣብ ግምት ዘእትዉ፣ እቲ ገንዘቦም ምውሳድ ወይ ከዓ እቲ ክስታይ ምዃኑ ዘይኮነስ፣ እታ ጓል ኣንስተይቲ ኸ ምስ ተዓብያቶ ዘላ ዕድመ እቲ ነብሳ ኸ ጥንሲ ተቐቢሉ ኣብ ውላድ ኣብፂሑ እቲ ቆልዓ ተወሊዱ ኸ ንሳ ኸ ዓቕሚ ኣለዋ ድዩ ነዚ ውላድ እዚ ከተዕብዮ ኢሎም ከዓ ክስታይ ስለ ዝገብሩ ማለት እዩ። ኣብ ዓዲ እንግሊዝ ናይ መንታል ኣሰስመንት ወይ ናይ ይገብሩ ማለት ድዩ ቅድሚ እቲ፣ ማለት እቲ ከምቲ ዝበልኪ ሕጂስ ናይ ተወሊዱ ቆልዓሲ ጓል 45 ወሊዳ ቆልዓ ስጋዕ ትወልድ ገለ 46 47 ተገራሲ፣ እሱታት ዝገብርዎ ነገራት ኣለዉ እንድዩ ኣሰስመንት ዝገብርዎ ማለት ድዩ ካብ መጀመርያ? እዚኣ ኣነ ሲስተር ሓፍተይ፣ maybe, I don't know, ካውንስሊንግ ካውንስሊንግ ድዮም ኣይገብሩን ኣይፈልጥን፣ ሹር ኣይኮንኩን። ከም ዝበልኩ ብሕጊ ሊሚት ኣለዎ ኣይብሉኻን እዮም፣ ግን ብተመራፂ ኣብ ዓዲ እንግሊዝ ካብ 45 ዓመት ንላዕሊ ብእንቋቑሖኻ ሳክሰስ ዓወት ኣይርከቦን እዩ ኢሎም ስለ ዝኣምኑ ኣይቅበልዎን እዮም። ምናልባት ግን ካብ 45 ንላዕሊ ብናይ ካልእ ጓል ኣንስተይቲ እንቋቑሖ ክቕበልዎ ዝኽእሉ ኣማራፂታት ክህሉ ክኸውን እዩ። እቲ ሕቶ ጥራይካ ክትሓቶም ዘለካ መስለኒ። ብNHS ዳርጋ ሕራይ ክብሉኻ ኣይመስለንን፣ ምክንያቱ ከም ዘኽስሮም ስለ ዝፈልጡ ማለት እዩ። ብፕራይቨት ግን ብእንቋቑሖኻ ዲኻ ትጥቀም ዘለኻ፣ ናይታ ጓል ኣንስተይቲ እንቋቑሖ ዘርኢ ከመይ ኣሎ፣ ስቲል ይሰርሕ ኣሎ ድዩ፣ ፈቲኖም ከም ዘይዕወቱ እንተፈሊጦም ዋላ ገንዘብ ትኸፍሎም እንዳፈለጡ ዳርጋ ክሳይ ኣይገብርዎን እዮም። ምክንያቱ ዘየድሊ ዓይነት ሕክምናዊ ኣገባባት ስለ ዝግበር ዘሎ እታ ጓል ኣንስተይቲ ማለት እዩ። ኣለና ዲ ሕቶ ዋላ ኣብታ ካልኣይቲ ስክሪንና ክስታይና ክንሓልፍ? ቅድሚ IVF ክንገብሮ ዘለና ነገራት ከ እንታይ እዮም? ኣሎ ሓደ ሰብሲ ከምኡ ቅድሚ ምሕሳቡ ሲ ክዳሎ ኣለዎ። ከምዚ ክትገልፅልና ሲ ቀሊል መስርሕ እውን ኣይኮነን። ስለዚ እተን ኣሕዋትና ክፈልጦን ክርድኦን ዘለዋ እንታይ እየን ከዳልዋ ዘለወን? ስለዚ እቲ ክዳለዋ ዘለዋን ዳርጋ በቲ ሕክምናዊ መዳይ እየ ዝያዳ ቁሩብ ፀቒጠሉ ማለት እዩ። እሱ ከዓ እንታይ እዩ? መጀመርታ እቲ ሜዲካል ሂስትሪ ክውሰድ እዩ ማለት እዩ። ናይ ክልቴኻ ናይ ወዲ ተባዕታይ ናይ ጓል ኣንስተይትን ሜዲካል ሂስትሪ ክንብል ከለና ከዓ ኣብ ጥዕና ዝኾነ ፀገማት ኣሎ ድዩ? እሱ ክንብል ከለና ኣብነት ሽኮር ዘለዋ፣ ደም ብዝሒ ዘለዋ፣ ታይሮይድ ፕሮብለም ዘለዋ ጓል ኣንስተይቲ እንተኮይና፣ ታይሮይድ ሕጂ ናይ ጉርንጉሪት ፀገም ንባዕሉ እሱ ፍሉጥ ናይ ጥንሲ ጉድኣት ከም ዘለዎ ይፍለጥ እዩ። ናይ ልቢ ፀገም እንተለዋ ጥንሲ እንታይ ፀገም ክፈጥረላ ክእል፣ ናይ ሆርሞን ጉድለት እንተለዋ እሱ ንባዕሉ ኣብ ጥንሲ ፀገም ክገብር ይኽእል፣ ወይ ናይ ቪታሚናት ዲፊሽንሲ ጉድለት። ስለዚ ሙሉእ ናይ ሕክምናዊ ጥዕና ቸክ ይገብር እቲ GP ማለት እዩ። ብድሕሪኡ ላይፍስታይል ቸክ ክገብሩ። ላይፍስታይል ከዓ ኣነባብራና ከመይ እዩ? ኣነባብራና ከመይ ክንብል ከለና ሽጋራ ንሰቲ ዲና? ክብደትና ልዕሊ ክብደት እዩ? መስተ፣ ሓሺሽ፣ ንባዕሉ ስትረስ እውን ጭንቀት ተራ ከም ዘለዎ እዮም ሓደ ሓደ ክኢላታት ዝሕብሩ ማለት እዩ። ስለዚ ሽጋራ ኣብ ወዲ ተባዕታይ ዝተፈላለየ ዘይምክትዓት ወይ ከዓ ዲቤት ክህሉ ይኽእል ኣብ መንጎ ክኢላታት፣ ግን ሽጋራ ብፍላይ ኣብ ውላድ ንዝኣበዮም ሰባት ኣብ ደቂ ተባዕትዮ ኣብቲ ፅባቐ ወይ ከዓ ክእለት ናይቲ ዘርኢ ፀገም ክህልዎ ይኽእል እዩ ኢልካ ይእመን እዩ። ልዕሊ ክብደት ምዃን ብፍላይ ንጓል ኣንስተይቲ ዓብዪ ተራ ኣለዎ ኣብ ውላድ ምእባይ። ፖሊሲስቲክ ኦቬሪየን ሲንድሮም ዘለወን ደቂ ኣንስትዮ ዝበዝሕ ግዜ መብዛሕትአን ልዕሊ ክብደት እየን። ምክንያቱ ናይቲ ሆርሞን ቴስቶስትሮን ዝያዳ ናይቲ ወዲ ተባዕታይ ቴስቶስትሮን ሆርሞን ኣብ ጓል ኣንስተይቲ ኣሎ፣ ግን ውሑድ እዩ። ኣብተን PCOS ዘለወን ደቂ ኣንስትዮ ግን እቲ ናይ ወዲ ተባዕታይ ሆርሞን ብዙሕ ስለ ዝብል ጨጉሪ ይረአ ኣብ ገፀን፣ ልዕሊ ክብደት እየን። እዚ ናቱ ተራታት ኣለዎ። መስተ እንድሕር ኣልኮሆል ኣብዚሕና እንታይ ይገብረና ኣብ ነብስና ንፈልጦ ስለ ዝኾንና ኣብቲ ካልእ ጥዕናና ኸ እንታይ ፀገም፣ ኣብቲ ካልእ ናይ ውላድ ምእባይ ከዓ ተራ ክህልዎ ይኽእል እዩ። ድራግስ ከዓኒ ዝተፈላለየ ድራግስ ፈውሲ ሓሽሽ ንባዕሉ እውን ማለት እዩ ከዓ ተራ ኣለዎ ዝብሉ ናይ ግድን። ሽጋራ ዝሰቲ ሰብ ውላድ ይኣብዮ እዩ ማለት ኣይኮንኩን። ልዕሊ ክብደት ዝኾነ ሰብ ውላድ ይኣብዮ እዩ ማለት ኣይኮንኩን። እንታይ እየ ዝብል ዘለኹ? ነቲ ውላድ ዝኣብዮ ዘሎ ሰባት ግን ኩሉንትናዊ ወይ ከዓ ሆሊስቲክ ኣጠማምታ ክትሪኦ ኣለካ። እንታይ ይበልዕ ኣለኹ? እንታይ ይሰቲ ኣለኹ? ዝኾነ ፋውሲ ወስዶ ኣሎ ድዩ? ጭንቀት ኣብ ሂወተይ ከመይ ኣሎ? እንታይ ዓይነት ስራሕ ዝሰርሕ ኣለኹ? እሱ ኩሉ ክንምርምሮ ኣለና። ብድሕሪኡ እቲ ዝግበር ፕሬፓሬሽን ወይ እቲ ምድላዋት ፊዚካል ኤግዛሚኔሽን እዩ። እሱ ከዓ መርመራ ማለት እዩ። ኣብ ጓል ኣንስተይቲ ክብደታ ክትዕቀን እያ፣ ምስ ቁመታ ድኸይድ ድዩ ክብደታ? BMI ዝበሃል ኣሎ፣ ቦዲ ማስ ኢንደክስ። እሱ ከዓ እንታይ እዩ? እቲ ናታ ክብደት ምስቲ ናታ ቁመት ይኸይድ እዩ ኣይከይድን ይረአ ማለት እዩ። ፐልቪክ ኤግዛሚኔሽን ከዓ ትገብር። እሱ ከዓ እንታይ እዩ? ማህፀና እታ ጓል ኣንስተይቲ ትምርመር። ዝርእይዋ ዘለዎ ምክንያት ከዓ ፋይብሮይድ ኣለዋ ከይከውን፣ ዝኾነ ካልእ ፀገማት ኣለዋ ከይከውን፣ እቲ GP ክገብሮ ዝኽእል ምርመራታት ተገይሩ እቲ መጀመርታ ፍኹስ ዝበለ ምርመራታት ኩሉ ይግበር። ኣብ ወዲ ተባዕታይ ከዓኒ ፊዚካል ኤግዛሚኔሽን እውን ኣሎ። ዝበዝሕ ግዜ ኣብ ጓል ኣንስተይቲ ጥራይ ጌርና ንወስዶ እቲ ፀገማት እምበር ኣብ ናይ ወዲ ተባዕታይ ከዓ ኣሎ። እሱ ከዓ እንታይ እዩ? ፍረ ነብሶም ምርመራ ይግበረሎም። እሱ ከዓ እንታይ እዩ? ዝኾነ ሕበጥ ጥረምረ ከይህልዎም። ምስኣ ሓንቲ ነጥቢ ክጠቕጠላ ምናልባት ግዜ ረኺብና ንገብረሉ ሓደ መዓልቲ ክኸውን ይኽእል፣ ክንገብረሉ ተስፋ ይገብር። ግን ደቂ ተባዕትዮ ፍረ ነብሶም ኩሉ ግዜ ክምርምሩ ኣለዎም። እሱ ከዓ ንምንታይ እዩ? ልክዕ ከምዚ ቅድሚ ሕጂ ተኸታተልኩምና ነርኩም ትኾንኩም፣ ጓል ኣንስተይቲ ኣጥባታ ቸክ ክትገብር ኣለዋ፣ ዝኾነ ጥረምረ ከይህልዋ ዝበሃል፣ ኣብ ወዲ ተባዕታይ ከዓ ልክዕ ከምኡ እዩ። ፍረ ነብሶም ዝኾነ ይኹን ዕንኩርኳር ነገር፣ ጥረምረ ነገር ከይህሉ ምምርማር ኣገዳሲ እዩ። ምክንያቱ ዝበዝሕ ግዜ ንእሽተይ ጥረምረ ማይ ዝመልአ ነገር ኮይኑ ኢና ንረኽቦ። ሓደ ሓደ ግዜ ግን ካልእ ነገር ክኸውን ስለ ዝኽእል ምምርማር ኣገዳሲ እዩ። እቲ ዶክተር ከዓ ወይ እቲ GP ከዓ ነዚ መጀመርታ ክሪኦ እዩ ማለት እዩ። ዝኾነ ነገር ዘይልክዕ መሳሊ ነገር ወይ ከዓ ዋላ ፍረ ነብሱ እውን ዘይወረደ ምዃኑ ከየስተውዓሉ ተፀኒሑ እቲ ዶክተር እዚ ምርኣይ ክኸውን እዩ ስርሑ። ቅርፂ ናይቲ ወዲ ተባዕታይ ፍረ ነብሲ ይኹን ኩሉ ነገር ከዓ እሱ ከዓ ይረአ ማለት እዩ። ልክዕ ኣሎ ድዩ? ዝኾነ መጉደልቲ ወይ ማህሰይቲ ወይ ከዓ ሙሉእ ዘይኮነ ነገር እንተሎ ከዓ ይረአ ማለት እዩ። ካብኡ ሓሊፍካ እቲ ፈርቲሊቲ ቴስት ይግበር ማለት እዩ። እቲ ብቕዕነት ናይ ውላድ ምርመራታት ኣብ ጓል ኣንስተይቲ እንተኮይኑ ደም ምርመራ ትገብር፣ ክለሚድያ ቴስት። ክለሚድያ ቴስት ከዓኒ ብትግርኛ ሹር ኣይኮንኩን፣ ግን ሓደ ካብቲ ብስጋዊ ርክብ ዝመሓላለፍ ሕማማት እያ። ጅግል ክትከውን ትኽእል፣ ፍንጣጣ ክትከውን ትኽእል፣ ረሲዐ ኣለኹ እቲ ትግርኛ። ሓዲኡ ማለት እዩ። ኦልትራሳውንድ ስካን ይግበር። እቲ ኦልትራሳውንድ ከዓኒ ንምንታይ ኢና ንገብሮ? ሕጂ ሓደ ካብ ስርሐይ ኣነ እሱ እዩ። ውላድ ኣቢኒ ዝበለት ጓል ኣንስተይቲ GP መጀመርታ ናባና ይሰደልና። ንሕና ከዓ ስካን ጌርና ማህፀና ልክዕ ኣሎ ድዩ? ኣብ ገለገለ ውሑዳት ደቂ ኣንስትዮ ብተፈጥሮ ማህፀነን ሙሉእ ዘይኮነ ወይ ከዓ ማህፀን ዘይብለን እውን ክፀንሓ ይኽእላ እየን። ካልኣይ እቲ እንቆቆሖ ኣለዋ ድዩ? ፈቒድና ኣብ ክልቲአን ኣብ የማናይ ክንደይ ኣሎ፣ ኣብ ፀጋማይ ክንደይ ኣሎ እንቆቆሖ ፈቒድና ከዓ ንሪኦ ማለት እዩ። ብድሕሪኡ ላፕሮስኮፒ ኣድላይ እንተኮይኑ ካሜራ ብከብዳ ብከባቢ ሕምብርታ ዘሎ ወገናት እትዮም ነቲ ማህፀና ቸክ ይግበር። ላፕሮስኮፒ ከዓ ዝበዝሕ ግዜ ንምንታይ ይጠቅም? እታ ጓል ኣንስተይቲ ኢንዶሜትሪዮሲስ ከይህልዋ ኣብ ውላድ ፀገም ስለ ዝፈጥር ብስካን ከዓ ስለ ዘይረአ ክግበር ኣድላይ ይኸውን። ኤክስሬይ ከዓ ይግበር። ኤክስሬይ ከዓ ንምንታይ እዩ? ኩሉ ግዜ እታ ላፕሮስኮፒ ኩሉ ግዜ ይትግበር፣ ናይ ኤክስሬይ ግን ኩሉ ግዜ ኣገዳሲ እዩ። ምክንያቱ ቱቦ ናይታ ጓል ኣንስተይቲ ተዓፅዩ ድዩ ኣይተዓፀወን፣ ፈሳሲ ኣብቲ ማህፀን ይፍዑ ይእትውሉ እሞ ብክልተ ወገን ከምዚ ኢሉ ተተኻዕዩ ወላ ሓንቲ ነገር መዕበሲ የብላን። እንተዘይተኻዕዩ ከዓ ተዓቢሱ ከም ዘሎ ይፍለጥ ማለት እዩ። ኣብ ደቂ ተባዕትዮ ዝግበር ፈርቲሊቲ ቴስት ከዓኒ ልክዕ ከምኣ እታ ብስጋዊ ርክብ ትመሓላለፍ ሕማም ክለሚድያ ቴስት ኣብ ደቂ ተባዕትዮ እንኮላይ ትግበር እያ። ምክንያቱ ብክለሚድያ ዝመፅእ ናይ ዘይምውላድ ተኽእሎ ስለ ዘሎ። ሲመን ኣናሊሲስ ከዓ እቲ ዘርኢ ናይቲ ወዲ ተባዕታይ ኣቑርካ ሃበና ይበሃል እሞኒ ተመርሚሩ እቶም ቅርፂ ናይቶም ስፐርም ወይ ከዓ ናይቲ ዘርኢ ልክዕ ኣሎ ድዩ፣ ኣካይድኡ፣ ኣጓይኡ፣ ኩሉ ነገር ከዓ ይምርመር ማለት እዩ። ስለዚ በጀካ እቲ ናይ ሕክምናዊ መርመራታት ከዓኒ እቲ ዝበልናዮ ከዓ ናይ ሓንጎል መርመራ ማለት እዩ። እዚ መንገዲ እዚ ከቢድን ነዊሕን ክኸውን ይኽእል፣ ቀሊል እውን ክኸውን ይኽእል። መጀመርታ ገይረ ክሰልጠኒ ይኽእል ክኸውን ይኽእል። እቲ ፋውስ ኣብ ጥዕናይ ፀገማት ክፈጥረለይ ይኽእል። እቲ ዝተጠንሰ ጥንሲ ኤክቶፒክ ከጋጥም ይኽእል ማለት ኩሉ ብድሕሪት ብተፈጥራዊ ዝፍጠር ጥንሲ ኣሎ እንድዩ እቲ ፀገማት ኣብኡ ከዓ ክህሉ ከም ዝኽእል ፈሊጥካ ክትዳለወሉ ግን ክፍትን እየ። ኣብ ትሕቲ እግዚኣብሄር ከዓ እቲ ዝበሎ ክኸውን ኢልካ ሓንጎልካ ንምድላው። ስትረስ ዝበዝሕ ግዜ እንታይ ንርኢ ኣብ IVF ክትጅምራ ምስ ተባህላ እተን ደቂ ኣንስትዮ እቲ ወርሒ ወርሒ ተጨኒቕካ ምፍታን ሪላክስ ይገብራ እሞ እዚ የጋጥመን። ምክንያቱ ኦልሬዲ IVF ክንገብር ኢና፣ ሕክምና ክንገብር ኢና ኢለንሲ እቲ ወርሒ ወርሒ ምፍታን ኣብኡ ከለዋ ገድፍኦ እሞ ብተፈጥራዊ ሪላክስ ይገብራ እሞ ጥንሲ የጋጥመን። ብዙሕ ግዜ ከምኡ የጋጥም እዩ። ስለዚ እቲ እሱ ኣሎ ማለት እዩ። ቅድሚኡ ክንገብሮ ንኽእል፣ ቅድሚ IVF ክንገብሮ ንኽእል ነገር ከዓ እንታይ ኣሎ? ምናልባት ኣብ ሕብረተሰብና ብዙሕ ጉንን ዘይኮነ ኦቪሌሽን ኪት ዝበሃል ኣሎ። ወርሓዊስ ኣብ ምንታይ ግዜ ኣብ ብልክዕታ እንቋቑሖኻ ትወፅእ ዘላ ክቡር እዩ፣ ግን ካብ IVF እሱ ይሓስር ብ10 ኢድ። ምክንያቱ ሓንቲ IVF ኪት ንሓንትስ ከባቢ 20 ፓውንድ ንኣብነት ይበፅሕ ኣብ ዓዲ እንግሊዝ። ካብኡ ዝሓስር እውን ኣሎ። እሱ ከዓ እንታይ እዩ? ኣብ መበል 10ይ መዓልቲ ድሕሪ ፔሪየድ ምውዳእ ከዓ ካብ ዕለት 1 ፔሪየድ ተመፂእካ ኣብ መበል 10ይ መዓልቲ ድዩ ኣብ መበል 8ይ ድዩ መበል 9ይ ድዩ ከምቲ ንስኻ ንውሓትን ወይ ሕፅረትን ናይ ፔሪየድካ ርኢኻ ምሸት ምሸት ወይ ንግሆ ንግሆ እታ ሰዓት ፍልይቲ ትምርምር። እቲ ኣብ ነብስና ዝወፅኦ ሆርሞን ኣሎ ዝነግሮ፣ ብሓፂሩ ነቲ እንቋቑሖስ ክወፅእ ምዃኑ ዝሕብረና። ሕጂ ንዕኡ ልክዕ ከምዚ ናይ ጥንሲ መመርመሪ ገይሮም ንዕኡ ከዓ ከምኡ መመርመሪ ገይሮም ኣለዉ። ስለዚ መጀመርታ ብከምኡ ክንፍትን ንኽእል ኢና። ዕድመ ኣብ ጎንና እንተሎ እዩ ዝብል። ዕድመ ኣብ ጎንና እንተሎ ክንብል ከለኹ ከዓ ደቂ ኣንስትዮ እያ ማለት እዩ። ብዝኾነ ይኹን ምኽንያት ዕድሜና ጌጋ እንተልዩ ኣብቲ ሕክምና ግዜ ኣለካ ኢሎም እዮም ሸለል ክብሉኻ። ሸለል ክብሉኻ እንተዘይኮነስ ግን ግዜ ኣለካ ፈትኒ ኢሎም እዮም ክሕብሩኺ። ንስኻ ከዓ እቲ ዕድሜኻ ኣበይ ኣሎ ስለ ትፈልጥ ግዜ ይኸደካ ክህሉ ይኽእል እዩ። ስለዚ ዕድመ ኣብ ጎንና እንተሎ እንተበልኩ ምናልባት ተተኻኢሉ ትሕቲ 30 ተደይኮነ ግን ትሕቲ 35 ዕድመ እንተለና ተረጋጊእና ክንፍትን ንኽእል ኢና። ኣብ ዓዲ እንግሊዝ እንታይ እዩ ዝበሃል? ዓመት ሙሉእ ክትፍትን ኣለካ ቅድሚ ናብ ሕክምና ምኻድካ። ዓመት ክበሃል ከሎ እዚ ዓመት ሙሉእ ክትፍትን ከለካ ግን ወርሒ ወርሒ ኣብተወሓደ ኣብቲ ከባቢ ናይ ጥንሲ ክፍጠረሉ ዝኽእል ግዜ፣ that's why ከዓ እዚ ኦቪሌሽን ኪት መመርመሪ ዝበልኩ መዓስ ምዃኑ እንድሕር ፈሊጥካ ክንዲ ሎሚ ዶ ኸውን ፅባሕ ዶ ኸውን ኢልካ ስቕ ኢልካ ብግምት መዓልታዊ ወይ ሓሓደ መዓልቲ እናፀቐጥካ ርክብ ትፍፅም። እተን መዓልታት እንድሕር ፈሊጥካየን ሓሲብካለን ፀኒሕካ ኣብአን ርክብ ትፍጥን። ወርሒ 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 ዓመት ሙሉእ ፈቲንካ ውላድ እንተኣቢካ እዮም ክትመፆም ዝዕድሙኻ ማለት እዩ። ካልእ ግን እንታይ ይብሉኻ ገሊኦም ከዓ ኣቐዲምካ እውን ክትመፅእ ትኽእል ኢኻ። ዝኾነ ይኹን ነገር ዘጠራጥር እንድሕር ኣለካ ኖ ኣነስ ንውሕ ዝበለ ግዜ ፈቲነ እየ ወይ ዕድመይ ወይ ዝኾነ ይኹን ነገር ዘጠራጥር እንተለካ ኣቐዲምካ ክትከይድ ትኽእል ኢኻ ማለት እዩ። እቲ ዝበልክዎ ዓይነት መመርመሪ ግን ብጣዕሚ ፅቡቅ ኮይኑ ስምዓኒ ብናተይ ርእይቶ። እንድሕር ግዜ ብጎንና ኣሎ ኮይኑ ንዕኡ ፈቲንካ፣ ካልኣይ ነገር ከዓ ክብደትካ ምቕናስ ቅድሚ ናብቲ ሕክምና ስፔሻሊስት ምኻድ ከተወግዶ ዘለካ ናይ ሽጋራ ድዩ መስተ ድዩ ኩሉ ነገራት ኣወጊድካ እዚ ኩሉ ነገራት ፈቲንካ፣ ካልኣይ ነገር ከዓ ፎሊክ ኣሲድ ወሲድካ ምፅራሕ ኣገዳሲ እዩ። ቅድሚ ጥንሲ ከማን ክትጅምሮ ቅድሚ 3 ወርሒ እዩ ተመራፂ። ብሕክምና ግድን ውሰዶ ኣይብሉኻን እዮም። እቲ መፅናዕቲ እውን ክንድዚ እዩ ክብሎ ኣይክእልን እየ። ግን ቪታሚናት ጉድለት ከዓኒ ቪታሚን ዲ ንባዕሉ ሕጂ ጉድለት ንሕና ከዓ ብፍላይ ሕብረተሰብና ኣብ ወፃኢ ኩሉ ግዜ ፀሓይ ጉድለት ስለ ዘለና ቪታሚን ዲ ጉድለት ኣለና፣ ፎሌት ጉድለት ኣለና። ስለዚ ክቡር ነገር ኣየድልን እዩ ወላ ሓንቲ። ኖርማል ካብ ዝኾነ ቡትስ ወይ ሱፐርድራግ ወይ ዝኾነ ናይ ፋርማሲ ኬድካ ኖርማል ቫይታሚናት ሙሉእ ኩሉ ቫይታሚናት ዘለዎ ክትወስድ ክትጅምር ትኽእል ኢኻ። ሓንቲ ግን ኣብዚኣ ሓበሬታ ክባ ዝደሊ ኣብ እዋን ጥንሲ ቫይታሚን ኤ ክትወስድ ስለ ዘይብልካ ናይ ጥንሲ ዓይነት ቫይታሚናት ወይ ክትወስድ ኣለካ ወይ ከዓ ጥንሲ ምስ ዘጋጥመካ እታ ማልቲ ቫይታሚንስ ጠጠው ኣቢልካ እቲ ናይ ጥንሲ ዝግብኦ ትወስድ። ስለዚ እታ ተመራፂ ወይ ማልቲ ቫይታሚንስ ትወስድ ፀኒሕካ ጠጠው ከተብል ወይ ከዓ እታ ተመራፂት ቅድሚ ጥንሲ ዝኸውን ቫይታሚናት ክቡር ዘይኮነ ወርሓዊ ክትወስድ ክትፀንሕ ምናልባት ንነብስኻ ከዳልዎ ይኽእል እዩ። ሓንቲ ርእይቶ ክባ ዝደለኹ ማለት እዩ። I think ሓንቲ ናይ መወዳእታ ሳብጀክት ነይራ ዘይሸፈንናያ ወይ ሕቶ ኣለኪ ሰላሚና? ሓፍትና ኣላ ኣብ መስመር፣ ሓደ ያ ኦኬ ሕቶኺ። ሰላም፣ ከመይ ኣምሲኺ? ፌቨን እየ ዝበሃል ካብ ዓዲ እንግሊዝ እየ። ኣነ እንታይ ክሓተኪ ደልየሲ ቁሩብ ብዛዕባ እዚ ፕሮጀስትሮን and ቤቢ ኣስፕሪን ንእሽተይ ኤክስፕላኔሽን እንተትህብና ፅቡቅ ነይሩ። ምክንያቱ ኣብ ዓዲ እንግሊዝ ሪሰንትሊ ብዙሕ ሪሰርች ገይሮም ነይሮም ብዛዕባ ፕሮጀስትሮን፣ ራይት? እቲ ፕሮጀስትሮን ሲ ዋላ ኣብዚ ናይ ቶሚ እዚ ናይ ፓረንቲንግ ኦንላይን ዘሎ ናይ ሚስካሬጅ ኮሚኒቲ ሲ ብዙሕ ብዛዕባ I can't even say it anymore. ፕሮጀስትሮን ብዙሕ ፕሮጀስትሮን። ዘረባ ከዓ ኣሎ እሞኒ፣ ማለት ሲ እንድሕር ቁሩብ ተዛሪብክስ ፅቡቅ ነይሩ ይብል። I guess ኣብ ዓዲ እንግሊዝ ሰለስተ ግዜ ሚስካሬጅ ክትገብር ኣለካ ናብቲ ናይ ሚስካሬጅ ክሊኒክ ክሰዱካ እሞ ድሕሪ እቲ ዝገብሩ እቲ ኣሰስመንት ገይሮም ድዮም እቲ ኩሉ ቸክ ምስ ገበሩ እዮም እቲ ፕሮጀስትሮን ዝህቡካ ኣይነው። ግን ገለ ሰብ ከዓ ባዕሉ ከምዚ ቤቢ ኣስፕሪን እንተወሰድኩ ሲ፣ ምክንያቱ ይክን ኣብ ዝኾነ ቦታ ቤቢ ኣስፕሪን ክትገዝኦ ትኽእል ኢኻ እሞ ከምኡታት ብዙሕ ዘረባታት ኣሎ ኦንላይን እሞኒ ከመይ እቲ ናትኪ ኣፍልጦ ሲ፣ ንእሽተይ ብዛዕባ እዚአን እንተተብርህልና ፅቡቅ ነይሩ ይብል። ብጣዕሚ የቐኒየለይ። ብጣዕሚ ፅቡቅ ትምህርቲ ምሄርክና። Thank you። እሺ ፌቨን፣ thank you፣ የቐኒየልና። ብዛዕባ ፕሮጀስትሮን ብዙሕ እቲ ኣፍልጦይ ውስን ዝበለ ስለ ዝኾነ ብዙሕ ደፊረ ክዛረብ ኣይደልን እየ ኣብቲ ናተይ ፊልድ ወይ ስፔሻሊቲ ኣትየ። ፕሮጀስትሮን ግን ነቲ ማህፀን ንኸይጭበጥ ወይ ከዓ ኮንትራክሽንስ ንኸየጋጥሞ ዝሕግዝ ዝበሃል እምነት ኣሎ። ኣብ ኤርሊ ፕሬግናንሲ ወይ ከዓ ኣብ ሕኖት ዝበሃል ብትግርኛ ኣብቲ ናይ መጀመርታ ቀዳማይ ትራይሜስተር ወይ ቀዳማይ 3 ወርሒ ዘሎ ናይ ጥንሲ ንኸየጋጥም ይሕግዝ እዩ ይበሃል። ስለዚ ካብኡ ንላዕሊ ግን ብዙሕ ዝፈልጦ ነገር ስለ ዘይብለይ ደፊረ ክዛረብ ኣይክእልን እየ። ሶሪ ኣይትሓዘለ። ብዛዕባ እታ ቤቢ ኣስፕሪን ግን ቁሩብ ክዛረብ ይኽእል እየ። ቤቢ ኣስፕሪን ኣብ ሕክምና ይወሃብ እዩ። ዝወሃበሉ ዘሎ ግዜ ከዓኒ ካብ ሕክምና ናብ ሕክምና፣ ካብ ከባቢ ናብ ከባቢ ይፈላለ እዩ። ግን ሓደ ካብቲ ስራሕና እንታይ እዩ ንዓና፣ እቲ መድሓንትስ ከም ግቡእ ስስርሑ ይሰርሕ ኣሎ ድዩ? ስለዚ ንገሊአን ካብ 16 ሰሙን እየ ዝፈልጦ ኣነ። ስለዚ ብዛዕባ ጥራይ እየ ክዛረብ ዝኽእል። እቲ ካብ 16 ሰሙን ንደሓር ዝወሃብ ዘሎ እንታይ እዩ? ቅድሚ ሕጂ ደቂቕ ቆልዓ እንተተወሊዱ፣ እቲ ደቂቕ ቆልዓ ክውለድ ከሎ ኸ እቲ መድሓንቲ ስርሑ ስለ ዘይሰርሐ ድዩ ደቂቕ ቆልዓ ተወሊዱ፣ ወይሲ እቲ ቆልዓ ግሮት ሬስትሪክሽን ወይ ከዓ ናይ ምዕባይ፣ ብሓፂሩስ ናይ ምጉባዝ ወይ ናይ ምዕባይ ክእለቱ ጠጠው ስለ ዝበለ እዩ ተባሂሉ ፕሩፍ ክገብርዎ ዘይክእሉ እንተኮይኖም ቤቢ ኣስፕሪን ውሰድ ይብሉካ። እንታይ እቲ እምነት ከዓኒ ኣስፕሪን ብተፈጥሮ ደም ናይ ምቕጣን ክእለት እዩ ዘለዎ። እቲ ዶስ እዩ ዝውስኖ። ንገሊኦም ደም ብዝሒ ዘለዎም ሰባት፣ ሕጂ ሽኮር ዘለዎም ሰባት ኣስፕሪን ክወስዱ ይዕድምዎም እዮም፣ ግን እቲ ዶስ ይኽፈላለ ማለት እዩ። እቲ እምነት ከዓ እንታይ እዩ? ሓደ ቆልዓ ዝደቅቕ ወይ ከዓ ኣብ ማህፀን ዝመውት እቲ እኹል ደም ካብ መድሓንቲ ምስ ዘይረክብ እዩ ዝበሃል። ኣብኡ ከዓኒ መርጋእቲ ደም ወይ ከዓ መዕበስቲ፣ እቲ መድሓንትስ ብጣዕሚ ሃፍታም ዝኾነ ናይ ደም ምንጪ እዩ፣ ብኡ ስለ ዝዓቢ እቲ ቆልዓ ማለት እዩ። ስለዚ ኣብኡ ዝኾነ ይኹን መዕበስቲ ወይ ከዓ ዝኾነ ጉድለት እንድሕር ኣጋጢሙ ፓርት ኦፍ ስራሕና እንታይ እዩ? ንዕኡ ቸክ ንክንገብሮ ኢና። ስለዚ እንታይ ኢሎም እዮም ዝኣምኑ ዘለዉ? ኣስፕሪን ምሃብሲ ነቲ ደም ናይ ምምሕልላፍ ክእለቱ የመሓይሾ እሞ እቲ ቆልዓ ጉድለት ኣይረክብን ካብኡ እዩ ዝበሃል። ካብኡ ንዝተረፈ ኣብ ኤርሊ ፕሬግነንሲ ክትወስዶ ኣስፕሪን ባዕልኻ ተመራፂ ድዩ ኣይተመራፅን ከባድ ሕቶ እያ ንዓይ። ኣብ ማለት ብዛዕባኡ ቁሩብ እቲ ኦንላይን ዘሎ NHS ኣድቫይስ ዝህቦ ቁሩብ ርኢና ክንዛረብ እንተኮይንና፣ ዝተፈላለየ ሪሰርች ሕጂ እንታይ እዩ ዝብሉ፣ ጎዳኢ ኣይኮነን፣ ኣብ ገሊአን ግን ከዓ ተመራፂ ምዃኑ፣ ብዙሕ ግዜ ጥንሲ ንዝኸደንን ፕሪ ኢክላምሲያ ንዘጋጠመን ወይን ከዓኒ ደም ናይ ምቁፃር ምርጋዕ ፀገማት ዘለወን ደቂ ኣንስትዮ ማለት እዩ። ሕጂ ካራ ምስ ተሓረድና ደምና ቁሩብ ቲፍቲፍ ኢሉ ይረግእ እሞ ንከምኡ ብሓፂሩ ጠቕላላ ጠጠው ዘይብለለን ደቂ ኣንስትዮ ግን ጠቓሚ ይኸውን ይበሃል ኣሎ ማለት እዩ። ወላ ናይ NHS ዝብልዎ ዘለዉ ጎዳኢ ከም ዘይኮኑ እዩ። እኳ ደኣ እቲ ሪስክ ወይ ከዓ እቲ ጉድኣት ናብ ቆልዓ የጉድል እዩ እዩ ዝበሃል። ስለዚ ኣነ ከም ርእይቶ እንታይ ምበልኩ፣ ኣብ ዝኾነ ቦታ ናይ ሓንቲ ጓል ኣንስተይቲ እንተትህሉ ክንዲ ባዕለይ ከይደ ተቐዳዲመ ዝፍትኖ እንተወሰድክዎ እንታይ ሓይሽ ኢልካ ምስ ዶክተርካ ምዝርራብ ኮይኑ ይስማዓኒ። ኣብዚኣ ሓንቲ ናይ ናሽናል ኢንስቲትዩት ኦፍ ሄልት ዝሪኣ ዘለኹ ከዓኒ ኣብዚ ከዓ ገሊኡ መፅናዕቲ ከዓ እንታይ እዮም ነቢቦም? እንታይ ኢሎም ከዓኒ ኣብ ርእሲኡ ሎው ዶስ ኣስፕሪን ቅድሚ ጥንሲ ከማን ኣብ መጀመርታ ሶሪ፣ ይሪኣ ስለ ዘለኹ እየ ስቕ ኢላ ሓንሳብ። ወላ ኣብ ቅድሚ ጥንሲ ምጥናስን ኣብቲ ኤርሊ ፕሬግነንስን ሳክሰስፉል ሬት ወይ ከዓ ዕዉት ዝኾነ ናይ ውላድ ምብፃሕ የመሓይሽ እዩ እዮም ዝብሉ ዘለዉ። ሕጂ ሓንቲ ግን ኣብዚኣ ከብርሃ ዝደሊ ኣነ እንታይ ኣላ፣ ኦንላይን ብዙሕ ነገር ክነግረና ይኽእል እዩ። እዚ ሓበሬታ ኦንላይን ንረኽቦ ከዓ ኩሉ ግዜ ሓደገኛ ክኸውን ይኽእል እዩ። ዝኾነ ይኹን መፅናዕቲ እቲ ሶርስ ናቱ ክነንብብ ከለና መን እዩ ፀሓፊኡ? እቲ ፀሓፊኡ ብዓይኒ ሕክምና ተፃሒፉን ተመርሚሩን ድዩ? ወይሲ ዝኾነ ይኹን ፔጅ ዝበሎ እዩ? ኣብ ፌስቡክ ንባዕሉ ሕጂ ማንም ሰብ ፅሒፉ እዚ ውሰድ ክብል ይኽእል እዩ። ወላ ኦንላይን እውን ማንም ሰብ ፅሒፉ እዩ። ግን እቲ ኳሊቲ ናይቲ ፔፐር ካብ ምንታይ እዩ ተፃሒፉ መጀመርያ ክንፈልጥ ኣለና። ድሕሪኡ እሱ ምስ ረኣና ከዓ ነቲ ናህና ስፔሻሊስት፣ ብፍላይ ብዙሕ ጥንሲ ምኻድ ዘጋጠማ ጓል ኣንስተይቲ እንተኮይና ኣብ ትሕቲ ስፔሻሊስት እያ ክትህሉ ኤኒወይ። ስለዚ ነቲ ስፔሻሊስት እዚ ከምዚ ከምዚስ እንታይ ርእይቶኻ ብዛዕባኡ? ብዙሕ ኣሎ እኮ ካልእ ንጥንሲ ክሕግዝ ዝክእል ከኒናታትን ቫይታሚናትን እውን እኮ ዝበሃል ኣሎ ኦንላይን። እታ ሓንቲ ዝብላ ግን ኣነ እንታይ እያ፣ ብመፅናዕቲ ዝተፈረደ ወይ ብቑዕ ምዃኑ ዘይተፈለጠ እንተኮይኑ ከይሓተትና ክንወስዶ ኣነ ተመራፂ ኣይምበልኩን። እዚ ናይ ፕሮጀስትሮን ግን ወላ ከም ፔሳሪ ተባሂሉ ኣብ IVF ድሕሪ ጥንሲ ምእንቲ ክሕዝ ከም ስፖስቶ ተባሂሉ እውን ይወሃብ እዩ። ካልእ እውን ኣሎ፣ መርፍኣት ዝውጋእ ንፍሉጣት ዝኾነ ንደቂ ኣንስትዮ ጥንሲ ከም ዝኸደን ዝፈልጥወን ማለት እዩ። ግን ከም ዝበለቶ ፌቨን ሰለስተ ግዜ ከይከደካ ኣብ መርማሪ ኣይትበፅሕን ኢኻ ኣብዚ ዓዲ እንግሊዝ። እቲ እምነት ኣብዚ ዘሎ ከዓ ንምንታይ እዩ ከምኡ ዝኸውን? ንዝኾነ ይኹን ጓል ኣንስተይቲ ሓንሳብ ጥንሲ ወይ ክልተ ግዜ ጥንሲ ንክኸዳ ንቡር ኢሎም ስለ ዝኣምኑ እዮም። ምክንያቱ ነብስና እንታይ እዩ ክገብር ዘለዎ? እቲ ጥንሲ ብቑዕ እንተዘይኮይኑ ወይ ፀገም እንተ ኣለዎ፣ ሕሙም እንድሕር ክኸውን እንተኮይኑስ ነብስናስ ባዕሉ እዩ ክንፅሎ ዝግብኦ። ገለ ግዜ ግን ኣብ ምንፃር ከይበፅሐ ይቕፅል እሞ ፀገማት ዘለዎ ይውለድ፣ ፍቓድ እግዚኣብሄር ከዓ ስለ ዝኾነ ማለት እዩ። ስለዚ እቲ ከምኡ ስለ ዝኾነ እቲ እምነት ስጋብ ሰለስተ ግዜ ዘየብሉ። ብዓቢኡ ግን ሸዊት ሓፍትና ሆፕፉሊ ካልእ መዓልቲ ተመፂኣትና እሳ ኣብ ናይ ኣፋውስ ስፔሻሊስት ስለ ዝኾነት ነዚ ናይ ፕሮጀስትሮን ወይ ቤቢ ኣስፕሪን ሆፕፉሊ ሞር ክትንክፈልና ተስፋ ይገብር። ይቕሬታ ኣብ ዘይ ፊልድ ናተይ ኣትየ ብዙሕ ክዛረብ ኣይደፍርን እየ። ሰላሚና ሕቶ ኣለዋ ድዩ ዋላ እዚኣ ሓንቲ መወዳእታ ቶፒክና ክንገልፃ? ቴሌፎን ኣለዋ መስለኒ። እወ፣ ቴሌፎን ኣሎ። ሓንሳብ ትፅበ በዛ ሓፍትና ስለ ዘላ። ሄሎ፣ ኣለኺ መስመር? ኣለኹ። ኦኬ። ሰላም። ደልየ ዘለኹ ሎማዓንቲ ሲ፣ ምናልባት ካብ ዛርኣት ውፅእ ትብል ትኸውና፣ ግን ተመሳሳሊ እያ ንዓይ ብዙሕ ግዜ ስለ ዘጨነቐትኒ ማለት እዩ። እንታይ እዩ፣ ቅድሚ ሕጂ ውላድ ንንውሕ ዝበለ ግዜ ኣብ ኢንተርነት ከባቢ 3 ዓመት ማለት እዩ። ሕጂ ሕክም ከምዚ ፔሪየድ ሬጉላር ስለ ዘይኮነ ሕክምና ጀሚረ ማለት እዩ። ሕጂ እቲ ፔሪየድ ስሩዕ ንክኸውን ዝኾነ ከኒናታት ገለ ይህቡኒ ነይሮም። ኣብ መወዳእቱ ግን ከምዚ IUI ንክገብር ማለት እዩ፣ ክስታይ ገይር ማለት እዩ። መንገዲ ናብኡ ይወስደኒ ነይሩ። ሕጂ ቅድሚኡ ግን ከምዚ ናይ ኢንሱሊን ናይ ሽኮርያ ዝውጋእ ሓደ ሓሙሽተ መዓልቲ ድየን ዋላ ይዝክሮን እየ፣ ኣርባዕተ መዓልቲ መርፍእ ሂቦምኒ ማለት እዩ። ሕጂ ነቲ ፎሊክልስ እዩ ዘዕብዮ፣ ነቲ እንቃቑሖታት እዚ ብጣዕሚ ንኣሽቱ እየን ገለ ኢሎም ማለት እዩ። ሕጂ ንዕኡ ምስ ሃቡኒ መወዳእቱ ንዕኡ ወዲእዮ ማለት እዩ። IUI ክገብር ምስ ተዳለኹ ዝኾነት መርፍእ ነይራ ወስድያ ገለ ገለ ምስ በሉኒ በቃ ጠጠው ኢለ ማለት እዩ። ኖ፣ እዚ ፍቓድ ኣምላኽ ኣይኮነን ኢለ ምስ ነብሰይ ተዘራሪበ በቃ ኣይገብርን ኢለ ኣብየዮ። ሕጂ ኣብዚ ኩሉ በፂሐ ገለ ምስ በሉኒ ኖ ኢለ ጥራይ ክምለስ ማለት እዩ። ኣይገብርን እየ፣ እግዚኣብሔር ክብል ካብ ኣልሓበን ኢለ ክምለስ። ሕጂ ኩሉ ነገር መድሃኒት ኣቋሪፀዮ ገለ ምክንያት ስቶፕ ገይረ ማለት እዩ ኩሉ ነገር። ድሕሪኡ ባዕሉ ሳልሳይ ግዜ ጠጠው ኢሉ ፔሬድ። ሕጂ ኣነ ኣይፈለጥኩን፣ ከም ቀደሙ ማለት እዩ። ገለ ኢለ ስቕ ኢለ ግን ጥንስቲ እየ ነይረ። ናይ 2 ወርሒ ዳርጋ ምስ ኮነ ፈሊጠ ማለት እዩ። ግን ካብቲ ሕክምና ምስ ወፃኹ ማለት እዩ ባዕሉ እዩ። ድሓር ጠኒሰ ገለ ወሊደ፣ እግዚኣብሔር ይመስገን ፅቡቅ ፅብቕቲ ቆልዓ ወሊደ ገለ። ኣብዚ ሕጂ እዋን ግን ኣብ ጓለይ ዝኾነ ዲስኣፖይንት ዝገብር ነገራት ይርኢ ማለት እዩ። ኣውቲዝም ምልክት ገለ። ሕጂ ኩሉ ግዜ ውሽጠይ ክስታይ ይገብረኒ፣ ዝመፃኽዎ መድሃኒት ዶ ይኸውን ገለ ኢለሲ ብዙሕ እየ ምስ ነብሰይ ዝበኣስ እሞ ፅልዋ እንተልዎ ይገብረለይ እየ። ሰሚዕክኒ? እወ፣ ሰማዕክላ፣ እወ፣ ሰሚዕክላ። እሺ። ሶሪ፣ እወ፣ ሰሚዐኪ። ኣነ ከዓ ድወዳእክ መሲልኒ፣ ንሰላም፣ እታ ናይ መወዳእታ ሕቶ፣ እቲ ዝወሰደቶ ሜዲኬሽን ሲ ፅልዋ ኣለዎ ዲኺ ኢልክና ሓቀይ? ኣለዎ ድዩ ኢልክ ዲኻ? እታ መወዳእታ ኣይበርሃትለይን መቓልሕ ፀኒሑ። እወ፣ እወ፣ ሕጂ እቲ ዝመፀ ከምቲ ዝበልኩኺ በቲ መድሓኒት ኣይኮንኩን ብልክዕ ትጥንሲ ኣጓል እወ። ጠጠው ኣቢለ እየ። ግን እታ ናይ መጨረሻ መድሓኒት ዝወሰድክዋ፣ ከምዚ ናይ ኢንሱሊን ምሻሉ ናይ ሽኮርያ እወ። ከምኡ ዝመስል፣ ኣብ ከባቢ ከብደይ እዩ ድውጋእ እዮም ሂቦም። ንሱ ከዓ ነቲ ፎለክል ሲ ንኽዓቢ እሞኒ እሱ እቲ እንቃቑሖ ምስ ዓበየ ኣውፂኦም IUI ዝበሃል ፕሮሰስ ከምቲ ቅድሚ IVF እወ፣ እወ፣ IUI ትገብር ኢኻ መስለኒ። ንዑ ንኽገብሩ እዮም እንታይ ገይሮምኒ። እወ። ናይ ዝበልኩኺ ኢንጀክሽን፣ ኢንጀክሽን ወሲደ ማለት እዩ መድሓኒት። ድሕሪኡ ግን ካልእ መርፍእ ነይራ ናይ IUI ክትገብር ትወስዳ። ንዓኣ ክወግኣኪ ምስ በለትኒ በቃ ውሽጠይ ጠጠው ኢሉ ማለት እዩ ኢለ፣ እግዚኣብሔር ዝበለኒ እንተኾን ክሃበኒ ባዕልኻ ኢለ ንድሕሪት ተመሊሳ፣ ግን ኣቋሪፀ ሕክምና። ፔሬደይ ፎር፣ ክሳብ ሕጂ ክሳብ ዝርድኣኒ ማለት ኣብ ግዜ ኩሉ ግዜ ሚስ ገብር ነይሩ፣ ይጠፍእ፣ መፅእ፣ ይጠፍእ። ሽዑ ግን ባዕሉ ወርሓዊ ልክዕ ዋላ እውን መዓልቲ ከይተደናገረ ክመፅእ ጀሚሩ። እወ። ኣብ መበል ሳልሳይ ወርሒ ጠጠው ኢሉ ጠፊኡ እንደገና ማለት እዩ። ግን እወ። ጠፊኡ ምኽንያት ከም ቀደም ዘይኮነስ ስለ ዝጠነስኩ እየ። ኣነ ግን ኣይፈለጥኩን። ዳርጋ ከባቢ 2 ወርሒ ክሓምም ገለ ጀሚረ። ሽዑ ዝተመርመርኩ ግን ጥንስቲ ኮይነ ፅቡቅ ነይሩ። ጥንሰይ እውን ወሊደ ገለ ማለት እዩ። ፅቡቅ ቆልዓ ወሊደ እግዚኣብሔር ይመስገን። ሕጂ ግን ኣብ ጓለይ ዝኾነ ምልክት ይርኢ፣ ቁሩብ ዘረባ ነገር ለምድያትኒ፣ ዋላ እውን ካልእ ካልእ ምልክት ግዜ ንሓሳበይ ናብቲ ቦታ እዩ ዝምለስ፣ ናብቲ ዝነበረ ያ፣ ቦታ። ያ፣ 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 ኦፍ ኮርስ። ንእሽተይ ክስታይ ስለ ዝገብረኒ ትኸውን። ኣጆኺ። ኣጆኺ፣ ፕሊዝ። I know, I know፣ ኣጆኺ። ኣዲኤ ተረድኣና፣ ኣዴታት ስለ ዝኾንና። ጥንሲ ጋጢምኒ ምስ በልክኒ ብጣዕሚ ተሓጒሰ። ብድሕሪኡ ከዓ ኦብቪየስሊ ክስታይ ከዓ ካልእ ፈተና ገጢምኪ። ንነብስኺ ኢኺ ትቐፅዕያ ዘለኺ ኮይኑ ዝስምዓኒ። ምኽንያቱስ ኣነ ብዝገበርክዎ ዶ ከይከውን፣ ዝኾነ ምትሓዝ ኣለዎ ምባልኪ ንነብስኺ ኢኺ ትጎድእያ ዘለኺ። ምኽንያቱ ዕጋበት ወይ ቅሳነት ማንም መልሲ ዝህበኪ ኣይክትረኽብን ኢኺ፣ ኣንፎርቹነትሊ። ምኽንያቱ ዝፈልጦ ሰብ የለን፣ ሓደ እግዚኣብሄር ጥራይ እዩ ዝፈልጦ። እቲ ዝውግእዮ ዝነበርኪ መዓልታት ሞስት ላይክሊ እቲ ፕሮጀስትሮን ድዩ ኢስትሮጅን ድዩ ዝተፈላለየ ኣፋውስ ኣሎ ዝህቡኻ፣ ናቹራሊ ኣብ ነብስና ዝፍጠር ኣፋውስ፣ ብሓፂሩ ኢሎም እዮም ከዓ ዝህቡኻ ማለት እዩ። ስለዚ ሓደ ካብኡ ኣይኮነን ተፈጢሩ፣ እቲ ጥንሲ ብድሕሪኡ ተፈጢሩ። እቶም ሽዑ ዝፈረዩ እንቋቑሖ፣ ብፔሪየድ ፌል ገይሩ ወላ ሓንቲ ኣብ ጥንሲ ኣይበፅሐን። ግን ከባድ ሕቶ እያ። ምኽንያቱ ኣነ ይኹን ካልእ ስፔሻሊስት ይኹን እወ ብኡ ስለ ዝኾነ እዩ መጢኪ ክብለኪ ዝኽእል ሰብ ክደፍር ዝኽእል ዘሎ ኣይመስለንን። እወ ብኡ ኣይኮነን 100 መፂኡ ክብለኪ ዝኽእል ሰብ እውን ክደፍር ዝኽእል ዘሎ ኣይመስለንን። ብIVF እቲ ሪስክ ናይ ፀገማት ዘለዎ ምውላድ ቆልዓ ዝለዓለ እዩ ዝበሃል። እዚ ብICSI፣ ብቐጥታ ባዕሉ ዝተመረፀ ስፐርም ስለ ዘይኮነ ወይ ዘርኢ ወዲ ተባዕታይ ስለ ዝኾነ ከዓ ዝገደደ ኣሎ እዩ ዝበሃል። እዚ ናይ IUI ነገር፣ ዝበዝሕ ግዜ ብከኒና እዩ። ኦብቪየስሊ ናትኪ ግን ሊትል ቢት ዝያዳ ስቴፕ ብመርፍእ ሂቦምኩ ማለት እዩ። ንሱ ከዓ ነቶም እንቋቑሖ ንኽዓብዮም፣ እቲ ዝወፅእ እንቋቑሖ ግን ኦልሬዲ ኣብታ ወርሒ እቲኣ እቶም ዝወፁ ወፂኦም እዮም። እዚ ሕጂ ብዓይኒ እታ ንእሽተይ ኣፍልጦይ ናይ ኦልትራሳውንድ እንተዘይኮይኑ ብካልእ ክምልሰልካ ኣይክእልን እየ። ግን ሓደ ወርሒ ኣብታ ወርሒ እቲኣ እቶም ዝነበሩ እንቋቑሖ ድውፅኡ ኣውፂኦም፣ ድሓሩ ከዓ ሓሪሮም እዮም። ብድሕሪኡ ዝፍጠር እንቋቑሖ ሓድሽ እንቋቑሖ ኣይንፈጥርን ኢና፣ ደቂ ኣንስትዮ ምሳና እዩ ዝፍጠር። ግን ከካብቲ ዘሎ ሪዘርቭ መቐመጢ ወይ ባንክ ዘለና ከካብኡ ወፂኦም ከዓኒ እቲ ዝፍጠር ይፍጠር ማለት እዩ። ናይ ኦቲዝም ነገር ምስ ብዙሕ ነገር ይተሓሓዝ ይበሃል። ብሓፂሩ ገሊኡ ሰብ እቲ ቫክሲኔሽን ስለ ዝወሰደ እዩ ኦቲዝም ውላደይ ሒዝዎ ይብል። ሎሚ ሎሚ ግዜ እንዳተረኣየ ይኸይድ ኣሎ። ገሊኡ እውን ወላ ቫክሲኔሽን ዘይገበሩ እውን ኦቲስቲክ ወይ ኦቲዝም ዘለዎም ቆልዑት ይውለዱ ወይ ይርከቡ ኣለዉ። እቲ ከባቢና ድዩ፣ እቲ ንበልዖ ድዩ፣ እቲ ንሰትዮ ድዩ፣ እቲ ክላይመት ድዩ፣ ሓደ ነገር ኣሎ ብዝያዳ ንሪኦ ዘለና ብዝበዝሕ ዘሎ ከባቢ ሃገርና ማለት እዩ። ኣብዚ ሰዓት እዚ ግን ክበኪ ዝኽእል መልሲ የለን፣ ኣይተሓዘለይ። ምክንያቱ ኣሕዋተይ ከዓ ኣብዚ ምሳይ ዘለኽን ኮላትክን ሓግዛኒ። ኣነ ሓንቲ ክብለኪ ዝኽእል እንታይ እያ፣ ኣብዛ ሰዓት እዚኣ ነፍሲ ጓልኪ ክትሕግዝያ ትኽእሊ፣ ንነብስኺ እውን ክትሕግዝያ ትኽእሊ። እቲ እንድሕር ብኸምኡ ተኽእሎታት ኣሎ ትብልያ ኣለኺ፣ እቲ ዝግባእ ዳያግኖሲስ ቸክ ከተግብርያ። ምክንያቱ ኦቲዝም ዓቢ ስፔክትረም እዩ። ፎኪስ ድዩ፣ ከቢድ ድዩ፣ ዓቢ ድዩ፣ ብዙሕ ነገር ክትገብሮ ትኽእል ኣሎ። ንዓኣስ ብዝከኣለኪ ምክንያት ዘይኮነ እውን ክኸውን ይኽእል እዩ፣ ካልእ ነገር እውን ክኸውን ይኽእል እዩ። ስለዚ እቲ ዳያግኖሲስ ምታርክዮ እሱ ኣያ ክውስኖ እዩ፣ ዳያግኖስ ክገብርዋ ክእሉ ድዮም ኣይክእሉን ማለት እዩ። ብድሕሪኡ እቲ ደረጃ ናታ ናይ ኦቲዝም ኣበይ እዩ ዘሎ ረኣዮ። ዳሕራይ እንታይ ለውጥታት ክትገብሪ ትኽእሊ ኣብ ህይወታ ንስኺ ንኸተመሓይሽ እያ፣ ኣብኡ ኣተኩሪ። ማለት ኣነ ቴራፒስት ወይ ካውንስለር ኣይኮንኩን። ስለዚ ብጣዕሚ ሕማቕ ይስምዓኒ እቲ ዝግብኣኒ ኣድቫይስ ወይ ሓበሬታ ክበኪ ዘይምኽኣለይ። እታ ሓንቲ ክበኪ ዝኽእል ግን ንሱ ሕጂ ኣብ ሕሉፍ ክግበር እዮ። ኩሉ ግዜ ነብስኺ ክትሓትያ ኢኺ፣ ከም ኣደ፣ ኣደ ከማኺ እየ። እዚ ድገበርክዎ ዶ፣ እዚ ድበላዕክዎ ዶ፣ ጥንሲ ዝድሕር ከይድዋ ሓንቲ ጓል ኣንስተይቲ ዝያዳ ዶ ሰሪሐ ኸውን፣ ገለ ዶ ልዒለ ኸውን፣ ከቢድ ዶ ልዒለ ኸውን፣ ሕማቕ ዶ በሊዐ ኸውን፣ ሕማቕ ዶ ደቂሰ ኸውን፣ ብኸብዲ ከምኡ ንገብር ኢና፣ ንነብስና ንቐፅዓ ኢና። ግን እስኺ ሓንጎልኪ ክትድልድልን ክትጥዒን ኣለኪ። ንሳ እንድሕር ኣብ ፅቡቕ ደረጃ ብርትዕቲ ቆልዓ ኮይና ክትዓቢ ኮይና፣ ንባዕልኺ ከምዚ ኢልኪ ደው ኢልኪ ምሽቃርክን ምጭናቕክን ከማን እሱ ስለ ዝኾንኪ ኢኺ። ማለት ንፍዕቲ ኣደ፣ ፈቃር ኣደ፣ ሓላይት ኣደ ስለ ዝኾንኪ ኢኺ። እሳ እታ ተፍቅርያ ጓልኪ ምዃና ኣይትልወጥን እያ። ስለዚ እታ ኣነ ኣድቫይስ ዝገብራ እቲ ዝግባእ ኣፕሮፕሪየት ኣድቫይስ ወሲድኪ፣ ብዙሕ ፀጋ ኣለና ኣብዚ ኣባላት ማህፀን ክትሓባበሩ ዝኽእሉ፣ ናይ ኦቲዝም ቁሩብ ክስታይ ዘለዎም ናበይ ናበይ ክትከይድ ክንደይ ሓበሬታ መፀና ኣሎ። ኣብ ትሪትመንት ድዩ ኣብ ቸክ ክንከይድ ኣይንደልን ኢና ኢለን ዝነበራ ከይደን ግን ዓቢ ለውጢ ዝረኣያ፣ ኣብ መጋግባ ድዩ በቲ ከባቢ ድዩ በቲ ኢንቫይሮንመንት ኣብ ምንታይ ለውጢ ዝረኣዩ ኣዴታት ወለዲ እውን ኣለዉ። ኣነስ ኣብኡ ደኣ ድፍእ እምበር ኣብዚ ምክንያቱ ክምልሰልኪ ዝኽእል ሰብ ኣሎ ኢለ ኣይኣምንን እየ። ኣለኺ? ሓፍተይ ሰላም ትብልዋ ከዓ ንበይ። ኣድያም ሓፍተይ ኩሉ ኢላቶ እንዳ፣ እዛ ሓፍተይ ማዕረይ፣ ከም መደ መጠን ኩሉና ቆልዑ ኣለውና ወሊድና እንዲና ይስምዓካ እዩ። ግን ከዓ እቲ ዝሓለፈ ሓሊፉ እዩ፣ እቲ ሕሉፍ ሕሉፍ እዩ። እቲ ኣብ ኢድካ ዘሎ እሞ እስኺ ክትቆፃፀርዮ ትኽእሊ፣ ምስ ጓልኪ ኮንኪ ትረኽብዮ ሓገዝ ንክትገብርዮ ክትፅዕሪ ዘለኪ። እዚ ገይረ ዶ ኣይገበርኩን ምባልሲ ንዓኺ ሞር ኣብ ጭንቀት የእትዩ፣ እቲ ንዓኺ ዝግባእኪ ነታ ቆልዓ ዝግባእ ክትገብርላ ትኽእሊ እዩ ክቆፃፀረኪ ስለ ዝኾነሲ፣ ነቲ ከመይ ገይረ ሕጂ እዚ ኮይኑ እዩ እሞ፣ ከምቲ ኣድያም ዝበለቶ፣ እቲ ትሓትዮ ዘለኺ ኣይመስለንን ዝርከቦ መልሲ። ግን ኣብዛ እዋን እዚኣ፣ ከምቲ ኣድያም ሓፍተይ ዝበለቶ፣ እቲ ዳያግኖሲስ ናይታ ቆልዓ ኣብ ምንታይ ደረጃ ኣላ ምስ ተፈለጠ ግን እቲ ዘድልያ ሓገዛት ንዓኽን ንዓኣን፣ ነቲ መጻኢ ህይወታ ኣተዓባብያ ድሕግዛ ክትገብሪ፣ እቲ ዝሓሸ ይመስለኒ። ኣነ ከም ኣድያም ከዓ ኩሉ ኢላቶ እንዳ፣ ግን ንዓኽሲ ካብ ኩሉ ኣብ ስትሬስ ናብ ጭንቀት ምእታውሲ ንዓኺ ይሕግዝ ነታ ቆልዓ ይሕግዛ ስለ ዝኾነስ፣ እቲ ዘድሊ ነገራት ክግበር ነታ ቆልዓ ንዓኺ ከዓ ክትረኽቢ እቲ ዝሕግዘኪ ምግባር ይሓይሽ ይመስለኒ። ያ፣ ሓንቲ ነገር ንዓኻ ጥራይ ዘይኮነ ንኩሉ ክምልኣ ዝደሊ ዝተፈላለዩ መፅናዕትታት ዝብልዎ ዘለዉ እንታይ እዩ? ተኽእሎታት ናይ ዝኾነ ይኹን ጥዕና ጉድለት ኣብ ትሪትመንት ዝወሰዱ ሰባት ክልዕል ይኽእል እዩ። ግን ኣብ ኩሉ ከዓ ኣይኮነን። ንኣብነት ኣብ ኦቲዝም ሕጂ ዓቢ መፅናዕቲ ተገይሩ በዚ ቫክሲኔሽን ዝኣክል ማለት እዩ። እንታይ ከዓ ረኺቦም? ቫክሲኔሽን ዝወሰዱን ዘይወሰዱን ዳርጋ ብዙሕ ለውጢ ኣይተረኽቦም እቲ ኦቲስቲክ ወይ ኦቲዝም ምህላው። ሕጂ እቲ ንኦቲዝም ዘበርከተ እቲ ዝያዳ ስኺ ንኣብነት ብኖርማል ጠኒስኪ፣ ብኖርማል እንዲኺ ጠኒስኪ፣ ብተፈጥሮ እንዲኺ ጠኒስኪ፣ ግን እቲ ቅድም ዝወሰድኮስ እንታይ ኣቢልዎ ነይሩ ኣብ ክሳይ ህይወተይ ኢሉ ዝሕግዘኪ ዘሎ። በቲ ኮይኑ ግን ሓደ ሓደ ግዜ ወላ ንእሽተይ ተኽእሎ ኣለዎ ኢልና እቲ ህርፋን ውላድ እውን ንሕና ኩላህና ክሳይ ክንፍትኖ ንደሊ ነገር እዩ። እቲ ካልእ ዘጋጥም ግን ከዓኒ ሓንቲ ኩሉ ግዜ ንዝክራ እንታይ እያ? ፍቓድ እግዚኣብሔር እዩ። ካብኡ ንላዕሊ ካብ ኢድ ክወፃእ ስለ ዝኾነ ከም ሲሳይ ዝበለት ክትቆፃፀርዮ ትኽእሊ ነገር ጥራይ ግበር እዩ። ንሕጂ ምናልባት ንመፃኢ ከምኡ ክወስድ ዶ ኢሉ እንድሕር ሕቶ ዘሕትተኪ ኣብ ህይወት ኮይኑ እታ ውሳኔ ክትውስና ዘለካ ሳ እንታይ እያ? ኖ፣ ኣነ ኣብ ሪስክ ክኣቱ ኣይደልን እየ ካልኣይ ግዜ ብዘለኒ ክነብር ኢልና ክንቅፅል ንኽእል ከም ወለዲ ማለት እዩ። ወይ ከዓኒ ኖ ደሓን ክኸውን ይኽእል ከይከውን ይኽእል ኢልና ከዓኒ ክንፍትን ማለት እዩ። ኣብ ዝተፈላለየ መፅናዕትታት ብዙሕ ዝውረ ወይ ዝስማዕ ወይ ዝረአ ግን IVF ይኹን ገለ ይኹን ዝኾነ ይኹን ነገር ዋላ ንባዕሉ ከማን ጥንሲ ምስዳድ ከማን ሲ ኤክቶፒክ ፕሬግነንሲ ንኸጋጥመካ ተኽእሎታት ኣለዎ። ጥንሲ ምስዳድ ኣብ ማህፀንካ ኣትዮም ዝኾነ ነገር እንድሕር ከፋፊቶም ወይ ፈታትሾም ጥንሲ ናይ ምንፅቃል ክእለታት ኣለዎ። ኩሉ ነገር ዝተተሓዘ ዝተተንከፈ ማህፀንን ዘይተተንከፈ ማህፀንን ፈውሲ ዝወሰደ ማህፀንን ፈውሲ ዘይወሰደ ማህፀንን ለውጥታት ክህልዎ ይኽእል እዩ። እዚኣ እታ መወዳእታ መልሲ ግን እንታይ እያ? እዚኣ ወላ ሓደ ማንም ሰብ ክፈልጣ ዝኽእል የለን። ዝሓፍተይ እሱ ግን ሕለፍዮ ሕጂ ንነብስኺ ኣይተቕፅዕያ። ንስኺ ዝገበርክዮ ወላ ሓንቲ ጌጋ ነገር የለን። ክትሓልፎ ዘለዋ ንሳ ድዩ ክትሓልፍዮ ዘለኪ ነገር ክኸውን ስለ ዝኽእል እቲ ዝግባእ መርመራ እሞ ግበሪ መጀመርታ ከይተቐዳደምኪ ነብስኺ ኣይትቕተልያ ብጃኺ። ሶሪ፣ ትፅበዮ ዝነበርኪ መልሲ ተዘይንሂብናኪ ኣይትሓዝልና፣ ግን ዓቕመይ ጥራይ እየ ክመልስ ዝኽእል። Thank you. No, no, ብጣዕሚ ይቐርበለይ። Thank you. ሓረ፣ ሓረ። እሞ እተን ተረፋ ስላይድ ክወድእ ደሓን እያ ድያ? ሓንቲ እያ ተሪፋትኒ ዘላ፣ እሳ ከዓ ቁሩብ ተኪፈያ ነይረ እየ፣ when to get medical help። ሓንቲ ከዓ ተዘከረትኒ ራሄል ኣብዚ ኣብ IVF እውን ካልእ ኩሉ እቲ ሪስክ ሓደ ብሓደ ክትንትሎ ኢለ ስለ ዘይከኣልኩ ኣይተተርክዎም፣ ግን ኣቐዲምካ ሕርሲ ናይ ምሓዝ ተኽእሎታት፣ ብሓፂሩ ኣቐዲሙ ዝውለድ ቆልዓ ናይ ተኽእሎታት ከዓ ምስ IVF እውን ይውስኽ እዩ። ብሓፂሩ ኣብ ሙሉእ ብፅሕቲ ወርሒ ከይበፃሕካ ኣቐዲሙ ዝውለድ ቆልዓ ምስ IVF እውን ሪስክ ከጋጥም ይኽእል እዩ። ከምዚ ክንብሎ ዝፀናሕና ከዓ ኩሉ ነናቱ ምትሓዝ ወይ ጉድኣታት ወይ ፀገማት ክህልዎ ስለ ዝኽእል ሓደ ካብቲ ሪስክ ከዓ እዚ ፕሪማቹር በርት ወይ ከዓ ኣቐዲምካ ምሕራስ እዩ። ስለዚ መዓስ ሕክምና ክኸይድ ኣለኒ ንዝብል ሕቶ ዓንተወይ ተንኪፈዮ ነይረ፣ ግን ድሕሪ ዓመት ምፍታን እዩ ዝብል። ቅድሚኡ ክትከዳ ዘለወን ደቂ ኣንስትዮ ግን ካብ 36 ዕድመ ንላዕሊ ደቂ ኣንስትዮ፣ ካብ 30 ስለ እንዳጎደለ ዝኸይድ እቲ ናይ ጓል ኣንስተይቲ ዘርኢ ወይ እቲ ዕቋር ናይ እንቋቑሖ፣ ኣቐዲምካ ክትሓትት እዮም ዝሕብሩ። ወይ ከዓ ጠቕላላ ኣነ ቅድሚ ሕጂ ካንሰር ወይ መንሽሮ ነይርኒ እሞ ወይ ከዓ ብስጋዊ ርክብ ዝተመሓላለፈ ሕማማት ሓሚመ እየ ነይረ እሞ ዝኾነ ናይ ውላድ ፀገም ከይህልወኒ ኢልካ ተተጠራጢርካ እውን ኬድካ ንሓኪምካ ክትዛረቦ ትኽእል ኢኻ። ከምቲ ዓንተወይ ዝገለፅክዎ እዚ መርመራታት ናይ ጥንሲ ወይ ሪፈር ናብ IVF ምባል ብፍላይ ብNHS ብነፃ ትረክቦ እንተኮይኑ ግዜ ስለ ዝወስድ ኣቐዲምካ ክትከዶን ኣቐዲምካ ክትሓስበሉ ዘለካ ጉዳይ እዩ። እሳ እያ እታ ናይ መወዳእታ ክገልፃ ሓሲበ ዝነበርኩ። ሓንቲ ግን ኣብ ርእሲኣ ከይረሳዕክዋ ክብላ ዝደለኹ ብዙሕ ዘረባታት ይመፀና እዩ፣ ኣነ ባዕለይ ማለት እዩ። ገሊአን ሰባት ፈውሲ ሂቦምና ኢንሱሊን ዳያቤቲክ ኮይና ውሰድኦ ተባሂልና እሞ ህብ ምስ ኣበሉና ግን ኣይንወስዶን ኢና ኢልና ኢና ንድርብዮ ዝበሃል ዘረባታት ይመፅእ። ወይ ቤቢ ኣስፕሪን ውሰዳ ተባሂለን ኣይወስድን እየ ዝብላ ይመፅእ። ብዙሕ ሓበሬታታት ንዓይ ንክሰምዖ ዘሰቅቐኒ ይሰምዕ ኣነ ከም ኣብ ናይ ሓንቲ ሕክምና ሰራሕተኛ ማለት እዩ። ወላ እውን ሕርሲ ኣብ መዓልቲ ክሕረሲ ተባሂለን ኖ ኣነ ኣይሓርስን እየ ክፅበ እየ ዝበሃል ዘረባታት ይሰምዕ። ወይ እውን ኢፒዶራል ክውግኣ እንተተባሂለን እዛ ናይ ሕቆ ነይ በለያ ከይትውግእ እያ ኢለና ኒኤን ኣይደልን እየ። ሕጂ መጀመርታ ኖ ክንብል ከለና ወይ ናይ ካልኦት ሰባት ክንሰምዕ ከለና እቲ ዘድሊ መፅናዕቲ ጌርና ዲና ወይስ ሰብ ኢልና ጥራይ ኢና ንገብር ዘለና? ሰብ ኢልካ ጥራይ ክትገብር ነቲ ሰብ እቲ ኸ ሙሉእ ዛንትኡ ወይ ሙሉእ ታሪኹ ወይ ሙሉእ ሽግሩ ነግረካ ኣሎ ድዩ? እታ ሰብ እቲኣ ናይ ሕቆ፣ እታ ሰብ እቲኣ ናይ ሽኮር ደይ መውሰዲኣ ወይ ኖ ዝበለቶም ሽኮራ ደሓን ዝነበረ ክኸውን ይኽእል እዩ። እቲኣ ኣስፕሪን ኣይወስድን እየ ዝበለት ቅድሚኡ ቆልዓ ዘይወለደት ትፈልጥ ወይ ከዓ ደቂቕ ቆልዓ ዝኾነ ክኸውን ይኽእል እዩ። ግን ኣብ መዓልትኻ ሕረስ ኢሎምካ እውን ን90% ደሓን ክኸውን ይኽእል ምፅባይ ማለት እዩ። ነተን 10% ግን ደሓን ከይከውን ይኽእል። ኣነ ከምኡ ዘብለኒ ዘሎ ምክንያት ከዓኒ ስለ ዝርኢ እየ። ብፅሕቲ ወርሒ ኮይና ስለ ዝደንገየት ኣብ ውላዳ ኣብ ማህፀና ዝሞተ ቆልዓ ስለ ዝርኢ ስርሐይ ስለ ዝኾነ እየ። ፅባሕ ንግሆ ዘየጣዕስ ነገር ክንገብር እንተኮይና እቲ ግቡእ መፅናዕቲ ከድና ምስ ሓኪምና ተዘራሪብና እንተፀናሕኩስ እንታይ ፀገም ኣለዎ ኢልና ንሕተት። ክንዲ ክስቶ ተፀቢያ ኣብ መዓልታ ሓሪሳ ሓንቲ ይኮነትን ምባል ማለት እዩ። ምክንያቱ ነታ ተፀቢያ ዝሓረሰት ቅድሚ ሕጂ ወላ ሓንቲ ፀገም ዘይብላ ክትከውን ትኽእል። እታ ሓንቲ ዝተፀበየት ግን ቅድሚ ሕጂ ወይ ኣይፅበን ትብል ዘላ ግን ቅድሚ ሕጂ ካልእ ፀገማት ናይ ጥዕና ነጊርዋ ክኸውን ይኽእል። እቲ ዝሕብረና ዘሎ ሰብ ከ ሙሉእ ነገር ይነግረና ኣሎ ድዩ? ናይ ብሓቂ ክነግረና ኣሎ ድዩ? ወይስ ትንክፍ ትንክፍ ኣቢሉ ጥራይ እዮም ዝነግሩና ዘለዉ? ናይ ሕቆ ኣይትወግእ ክበሃል ከሎ ሕራይ ኣይተወግእ ንምንታይ ኺ ኣይትወግእ ናይ ሕቆ ዝበሃል ዘሎ ሓቲትና ንፈልጥ ኢና? እቲ ናይ ሕቆ ዝበሃል ዘሎ ኸ እንታይ እዩ ኸ ንፈልጥ ኢና? ንምንታይ ከ ንውግኦ? እቲ ካልእ ኣማራፂ ኸ እንታይ እዩ? ቆልዓ እንድሕር ደኺሙ ጀነራል ኣነስቴቲክ ኣደቂሶም ንክትሓርስ ድዩ ተመራፂ? ኣይኮነን። ምክንያቱ ጀነራል ኣነስቴቲክ ከዓኒ ሙሉእ ብሙሉእ ክትድቅስ እያ፣ ተመራፂ ኣይኮነን። ናይ ትንፋስ ፀቕጢ ክገብረላ ክእል ምስኡ ዝኸይድ ጉድኣት ኣለዎ። እቲ ካልእ ኣማራፂ በጀካ ኤፒዱራል ከ እቲ እግርኻ ዝውጋእ እዩ ዝበሃል። እቲ እግሪ ክድውጋእ ሕሸከ ተተባሂልካ እቲ እግርኻ ዝውጋእ ከ እንታይ ጉድኣት ኣለዎ? እቲ ጉድኣቱ እንታይ ክኸውን ይኽእል? ከኣሱ ንቆልዓ ሌዚ ወይ ከዓ ከደቅሶ ይኽእል። ስለዚ ነቲ ቆልዓ ክድቅስ ዲኻ ኣብ ምውፃእ ክመርፅ ትመርፅ ወይሲ እቲ ዶክተር ይሓይሽ ዝብለካ ዘሎ ተወጊእኻ ሕቆኻ እንተሓመምካ ድሓር ነቲ ቆልዓ ዝሓይሽ ክትገብር? ሕራይ ናይ ሕቆ ጉድኣት የብሉን ኣይኮንኩን ዝብል ዘለኹ ኣነ። እቲ ሓኪምካ ግን ምናልባት ንሱ ዝሓሸ እንተኮይኑ ካልእ ኣማራፂ እንታይ ኣሎ? በጀካ እዚ እንተዘይወሰድክዎ እንታይ ፀገም መስዕብ ኢልና ክትሓትት ዘይንፍትን ክንዲ ኖ ኣይገብርኒ ኢልና ሓደ ሰብ ስለ ዝበለና ንኸይድ። ነቲ ፅቡቅ ነገር ርኢና እንድሕር ንውስን ኣለና፣ ነቲ ሕማቅ ነገር ደጋጥም ስለ ዘይንሪኦ ዘለና ፕሊዝ ነቲ ሕማቅ የለን ኢልና ኣይንሕሰብ። ምክንያቱ እቶም ኣብ ሕክምና ንሰርሕ ዘለና ነቲ ሕማቅ ንሪኦ ኣለና፣ ውሑድ ዋላ ይኹን። ንሳቶም ከዓኒ ኣቐዲሞም ክሕርሱ ዝደፍኡ ዝኾነ ኣብ ማህፀን ዝመውት ቆልዓ ክቕበሉ ስለ ዘይደልዮም፣ መውት ክርእዩ ስለ ዘይደልዩ ኣሎ። ግን ኣነ ከዓ ስለ ዘሎ እየ ዝዛረብ ዘለኹ። ስለዚ ኩሉ ግዜ ንሕሰበሉ። ዝኾነ ይኹን ነገር ኖ ክንብል ከለና ንምንታይ ኢና ኖ ክንብል ከለና? ቅድሚኡ እውን እኮ ሚድዋይፍ እኮ ስትሬች ኤንድ ስዊፕ ዝበሃል ኣሎ። ነቲ ማህፀንካስ ነቲ ኣፍ ደገ ማህፀን ኣብኡ ከለን ብኢደድ ምጥጥ ምጥጥ ከብለካ እሞ ሕርሲ ክንኸምፃልካ ተባሂሉ። ንሱ ንኣብነት ነታ ሚድዋይፍ እንታይ ኢልና ክንሓታ ንኽእል ኢና? እዚ እንድሕር ጌርክለይሲ እንታይ ጉድኣት ኣለዎ? ደፊኒትሊ ኸ ሕርሲ ከምፃለይ ይኽእል እዩ? ክንደይ ሚእታዊ ኸ ናይ ምስራሑ ወይ ናይ ዘይምስራሑ ነቲ ቆልዓ ኸ ጉድኣት ኣለዎ ድዩ? ናይ ሕቆ ክጉዳእ ክብሉካ ከለዉ እቲ ጉድኣቱ ክነግሩካ እዮም። እወ ሓደ ብ 10,000 ድዩ ዋላ ሓደ ብገለ ናይ እግርካ ምድማስ ገለ ከምፃልካ ክብሉካ እዮም። ኩሉ ኣብ ሂወት ግን ከምኡ ኣለዎ። ኦፐሬሽን ክትገብር እንተኮይና ክትሓርስ ከላ ካብኡ ዝገደደ ሪስክ ክህልዋ እዩ። ነቲ ቆልዓ ማህፀን እንድሕር ትገድፎላ ካልእ ፀገማት እንድሕር ይረአ ኣሎ ከይፈለጠት ካብኡ ዝገደደ ሪስክ ክህልዎ እዩ። ዘጣዓሰና ነገር ንኸይንገብር እቲ ዝግባኣና ሕቶታት ንሕተት። ክንዲ ንኣብ ዓውዲ ፍልጠት ዘይብሉ ሰብ ኣሚንና ወይ ተቐቢልና ንኸይድ። ኣነ ኩሉ ፈልጥ ኣይኮንኩን። እታ ዝፈልጣ ውስንቲ ንእሽተይ እያ። በታ ዓቕመይ ግን ኣነ ዋላ ከይደ እንድሕር ኣነ ኣደ እየ፣ ኣነ እታ ዓቕመይ ስለ ዘይፈልጥ ኩሉ ነገር ከይደ ከዓ እዚኣ ተገበርኩ ከ እንታይ ይሓይሽ ኢለ እየ ዝሓትት። ስለዚ ከምኣ ንግበር ኢለ እየ ክላቦ ደልየ። የቐኒለይ፣ ይቕሬታ እንድሕር ደፊረ። Thank you ኣደም ሓፍትና። ናይ መወዳእታ ቴሌፎን ኣላትና ናብ ሰናይት ሓፍትና ኣባልና። ሰኒ ኣለኹ ዶ? ኣለኹ፣ የስ። እሺ፣ እሺ ሰኒ፣ ናይ መወዳእታ ይኽደለኺ። ኦኬ፣ ፅቡቅ፣ እቲ ዲስከሽን ብጣዕሚ እዩ ደስ ዝብለካ፣ ብጣዕሚ መሃሪ እዩ። ኣነ እኳ ተወሳኺት ኣይድያ ደላትኒ፣ እታ ብዛዕባ ኣስፕሪን ዝሓተት ሰብ ነይራ። ኣስፕሪን መድመይቲ እዩ ትገብር ኣብ ግዜ ጥንሲ ብዙሕ ግዜ ማለት እዩ። ኢንኬስ ክእዘዝ ዝኽእል እዩ፣ ግን ኢን ጀነራል ብሓፈሻዊ ነቶም ህዝብና ክፈልጥዎ ዘለዎ ግን ኣስፕሪን ኣይትፈቀድን እያ ኣብ ግዜ ጥንሲ ማለት እዩ። ካልእ መድመይቲ ክገብር ይኽእል እዩ። ደም ብዝሒ ኣለወን ተባሂለን ዝበሃላ ከማን ንምንታይ ይእዘዝ? ንመቕጠኒ እቲ ቱቦታት ስለ ዝዕበስ ኣካይዳ ናይቲ ደም ስሎው ምንካ ዝሑል ስለ ዝኾነ ኣጥር ኣቢልካ ቀልጢፉ ከም ዝዘውር ትገብሮ ነቲ ክስታይ ማለት እዩ፣ ነቲ ደም ከምኡ ኢኻ ትወሃብ። ኢንጀነራል ግን መድመይቲ ስለ ዝገብር ኣስፕሪን ኣብ ግዜ ጥንሲ ፍቁድ ኣይኮነን። በቃ እዚኣ ክንቅበል ኣለና። ካልእ ብዛዕባ ቪታሚን ዝብል ሞር ኣይረን ኢና ፎከስ ንገብር፣ ግን ብዙሕ ዓይነት እዩ ዘሎ እቲ ቪታሚን እቲ ንእዘዘሉ ማለት እዩ። ሕጂ ኩል ግዜ ክንገዝእ ከለና እንታይ ዓይነት ቪታሚን ንገዝእ? ኣብ ግዜ ጥንሲ ቅድሚ ምጥናስና ፕሪ ፕሬግናንሲ ማለት ቅድሚ ምጥናስ፣ ኣብ ግዜ ጥንስን ድሕሪ ምጥናስን ዝብል ሰለስቲኡ ዘለዎ ኢኹም ትሕዙ ማለት እዩ። ሰለስቲኡ ተፃሓፈ። ሓንሳብ ተጀሚርካዮ ቅድሚ ምጥናስካ ቅድሚ 6 ወርሒ ኢኻ ተጀምሮ። ንዝኾነ ናይ ሕቁ ቃንዛ ድዩ፣ ናይ ሕቁ ሕማም ድዩ፣ ናይ ዝኾነ ናይ ምስ ሓንጎል ዝተሓሓዝ ነገር ደበለ ብምሉኡ ክስታይ ክትገብርዎ ኣለኩም። ቅድሚ 6 ወርሒ ክትዳለው ኣለዋ ሓንቲ ሰብ ክትጠንስ ተደኣ ኮይና። እቲ ደማ ቅድሚ 6 ወርሒ ዘሎ ከዓኒ ደማ ስሩዕ ምኳኑ 3 ወርሒ ፅቡቅ ጌራ ትሕዞ። ስሩዕ ምስ ኮነ ብስሩዕ ጎንክን ክትጠንሳ ፈትና። ከይተሰርዐ እቲ ደም ኣይትግበሮ፣ ኣይትጥነሳ ብዝተኻእለ መጠን። ምስ ተሰርዓልክን 6 ወርሒ ካብ ቪታሚን ወሲድክን ካብኡ ኢክን ትጠንሳ። እቲ ዝበለፀ እሱ እዩ። ካብኡ እቲ ቪታሚን ምስ ጀመርክን ካብ 6 መንትስ ወሲድክን ዝተጠነሰካ ስጋብ ዝውዳእ ጥንሲ 9 ወርሒ፣ ድሕሪ 9 ወርሒ ከዓኒ ስጋብቲ መጨረሻ ምጥዋው ደው ተብላሉ ግዜ ደበለ ከዓ ክትወስድዎ ኣለኩም። እንተ ደኣ ዝተቋረፀ ኮንኩም ድሕሪ ምሕራስ ግን ጨጉሪ ኸይድ ብዙሕ ዓይነት ነገር እዩ ደርኢ እቲ ክስታይ፣ እቲ ምልክታት ማለት እዩ። ብዙሕ ነገር እዩ ድጎለካ። ነዚ ብምሉኡ ጨጉርካ ደይምኻድ ገለ መለ ድካና እቲ ቪታሚን እዩ። ኣብ ነብስና ብዙሕ ነገር ድጎድል ከዓኒ ብፀባ ብገለ ከተጥብዶ ተጥፎ ብምሉእ ሚኔራልስ በቲ ከኒና ኢኻ ተተክኦ። ወሊደ ኣለኹም ከቋርፀ ኣይትበላ፣ ቀፅሎ ስጋብ መጨረሻ ኢንድ ኦፍ ብረስት ፊዲንግ ማለት እዩ፣ ወስድኦ ማለት እዩ። ካልእ ነዛ ሕጂ ሓፍትናት ደምሴት ከዓኒ ሓደ ሰብ ኦኬ፣ ማሓፀን ሕጂ ምሳሌ ብካንሰር ሕጂ ክትተሓዝ ትኽእል፣ ማሓፀናዊ እንቋቑሖ ክባላሽ፣ ኦቫሪያን ካንሰር ክህሉ ክእል ማለት ናይ እንቋቑሖ ወይ ከዓ ናይ ፎሊክል ፀገም ክህሉ እሞ እቲ እንቋቑሖ ኣውፂኦም ይድርብይዎ። በቲ ፀጋም ደሎ በቲ የማን ደሎ ዋላ ኣይሃለዎ እታ ጓል ኣትሊስት ማሓፀን እንተ ደኣ ኣለኪ ኮይኑ ናይ ምጥናስ ክእለት ኣሎ ማለት እዩ። ኣትሊስት ማህፀን ክህልዋ ኣለዎ ኣብቲ ውሽጢ ማህፀን ስለ ዝኣቱ ዘርኢ ማለት እዩ። ድሕሩ ክትወልድ ትኽእል ኢኻ ማለት እዩ። ሕጂ ኣብዚ እታ ጓል እንተ ደኣ ጠኒሳ እታ እንቋቑሖ ኣይኮነን ናይ ካልእ ሰብ እዩ። መጀመርያ ሓንጎልና ክንቅበሎ ኣለና። ናይ እንቋቑሖ ፀገም ነይሩና እንተ ደኣ ንጠንስ ናይ ኢንትራዩተራይን ፕሬግናንሲ እንተ ኣለና ኮይና ክንቅበሎ እና መጀመርያ ነገር ዘይናትና እንቋቑሖ ምኳኑ ክንፈልጥ ኣለና። The good thing ግን ኣብቲ እንቋቑሖ ኣብቲ ነብስና ምስ ኣተወ ናህና ትንፋስ እዩ ቆልዓ ትንፍስ ዘሎ፣ ናህና ደም እዩ ዝወስድ ዘሎ። 9 ወርሒ ሙሉእ ናይ ታደ ደም እዩ ዝወስድ ዘሎ። በዚ ሕጂ ኣክሰፕት ክንገብር ኣለና ናህና ምኳኑ። እንቋቑሖ ጥራይ ንቅበል ዘለና። ደም፣ መግቢ፣ እዚ ኩሉ ድኻም፣ እዚ ኩሉ ምሽካም ናታ ስለ ዝኾነ ክትቅበሎ ከም ዘለዋ ክንፈልጥ ኣለና። ናይ ሰብ እንቋቑሖ ምፅኤ ዝኾነ ነገር ክቅበል የብሉ። መጀመርያ ክንኣምን ኣለና ነገር ክንገብር ኩለና። ብድሕሪኡ እቲ ፍርቂ ከዓ ናይቲ እንቋቑሖ ከዓ ፐርሰንት ከዓ ናይ ሰብኣይና ስፐርም ኢና ነብስና ዝኣቱ ዘሎ። ፍርቂ ዘርእስ ናይ ሰብኣይና እዩ። ኣትሊስት ደም ብምሉኡ እዚ ኩሉ ምሽካም ዝበልኩኹም ከዓ ናይታ ጓል ኣንስተይቲ ክትቅበሎ ኣለዋ። ሕጂ ኣብዚ ቅሳነት የድሊ ማለት እዩ ነገር ክንገብር ከለና። ተስፋ ምቁራፅ የለን። ባዕረ ክንደይ ብክልቲኡ ሳይድ ከማን ብክልቲኡ ጎኒ ከማን እንቋቑሖና ስኢና ማህፀን ተሊናስ ክንጠንስ ከም ንኽእል እዚ ዕድል እዩ ንበዓሉ። ከምኡ ክብል ዝደሊ። ያ ይኣኽልኒ ኣሎ ማለት እዩ። የቐኒየለይ። የቐኒየልና ሰኒ ሓፍትና። Thank you. ኣዳሚ ኣብዚ ተወስኽዮ፣ ሲሳይ ሓፍተይ። ኩሉ ኢልናዮ ኢና። ኣድያም ሓፍትና እምበሪ ዝውሰኽ ተሊክ ናባኺ። ኣይ ምስዚ ናይ ሰኒ ዝበለቶ ኣዘኻኺራትና ፅቡቅ። ክሳይ እዚ ናይ ሳረገሲ ከዓኒ ዓንቲ ወይ ተንኪፍናዮ ነርና፣ ግን እንታይ ምዃኑ ቁሩብ ኣይገለፅናዮ። ሳረገሲስ ብሓፂሩ እዚአን ብዙሕ ግዜ ጥንሲ ዝኸደን ማህፀነን ክስከም ዘይክእል ደቂ ኣንስትዮ ብተሰካሚ ገይረን ከውልዳ ከም ዝኽእላ ከም ኣማራፂ ከም ዘሎ ንምዝኽኻር ማለት እዩ። ኣብ ርእሲኡ ከዓኒ ኣብ ሕብረተሰብና ልሙድ ኣይኮነን ስፐርም ዶኔሽን ወይ ከዓ እቲ ኤግ ዶኔሽን ብሓፂሩ እንቋቑሖ ምሃብ ድዩ ወይ ከዓ እቲ ዘርኢ ወዲ ተባዕታይ ምልጋስ ማለት እዩ። እታ ከምዚ ብዓቢኡ ሰናይት እንድያ ሓቂ ክትዛረብ ፀኒሓ ሓቂ ያ ሰናይት ሓፍትና ከም ዝበለቶ ሓንጎልካ ምቕባል ሓፍትኻ ጓል ሓትናኻ ዋላ እውን እንተላ እንቋቑሖ ንሳ እውን ክትልግሰልካ ትኽእል እያ። ወይ ማህፀንካ ዘይትስከም እንተኮይና ሓፍትኻ፣ ቤተሰብካ፣ መሓዛኻ እውን ቀራቢትካ እንድሕር ትኣምን ኣብ ስራሕ ኣለዋ። ሕጂ ዝመፃና መሓዙት ኮይነን እታ መሓዛኣ ዝረኣኽወን ማለት እዩ። ኣነ እታ መሓዛ ትስከመሎም ነቲ ቆልዓ እታ ሰበይቲ ስለቲ ጥንሲ ክትስከሞ ስለ ዘይትኽእል። ቁሩብ ንሕና እንታይ እዩ ኣብ ሕብረተሰብና ሽግርና ኣፍና ከፊትና ስለ ዘይንዛረብ፣ ስለ ዘይንገልፅ፣ ስለ ሼር ዘይንገብር ኩላትና ከምዚ ሓባእ ቁስሉ ሓባእ ፈውሱ ንኸውን። እንተዘይኮይኑ ግን ኣማራፂታት ኣሎ። እቲ ኣማራፂታት ከዓ ክትዛረበሉን ዲስካስ ክትገብሮን ጥራይ እዩ ዘለካ ፍታሕ ንክትረክበሉ እንተኾንካ ማለት እዩ። ከም ሰናይት ሓፍትና ዝበለቶ እቲ ሓንጎልካ ተተቐቢልዎ እቲ ቆልዓ ኣብ ማህፀንካ እዩ ዝዓቢ ዘሎ። ቁሩብ ኣብ ምንታይ እዩ እቲ ወዲ ተባዕታይ ከዓ ክቕበሎ ኣለዎ ምናልባት ናቱ ዘርኢ እንተዘይኮይኑ። ካልእ ከዓ እንታይ ክንቅበሎ ኣለና? ካብ ሕብረተሰብና ዝመፀ እንቋቑሖ ወይ ከዓ ዘርኢ እንተዘይኮይኑ እቲ ዝውለድ ቆልዓ ንሕብረተሰብና ኣይክመስልን እዩ ማለት እዩ። ስለዚ ኣብኡ ከዓ ክንሓስበሉን ክንቅበሎን ኣለና ማለት እዩ። እዚ ቆልዓ እዚ ካልእ ሕብሪ ወይ ካልእ ሕብረተሰብ እንድሕር መሲሉ ተጠማትነት ካብ ካልኦት ሰባት ዘለና ሓንጎልና ንቕበሎ ኣለና ዲና? እንድሕር ዘይንቕበሎ ኮይና ጠቕላላ ኸ ካልእ ኣማራፂታት እንታይ ኣሎ? ሰላም ኢና ተዛሪብናሉ ነርና። በዓል ኣዶፕሽን ማለት እዩ። ብዙሕ ዘይንሓስብ ክንደይ ኣቆልዑ ይኹኑ ኣብ ዓድና ይኹኑ ኦርፋን ወለዲ ዘይብሎም ቆልዑ ኣሎ። ንሕና ምናልባት ኣይንቕበሎን። ኣብዚ ዓዲ ግን ናቶም ሓደ ወሊዶም ቀዳማይ ቆልዓ ነቲ ካልኣይ ቆልዓ ካብ ኦርፋን ኣምፂኦም ኣዶፕት ምግባር ኮነ ኢሎም ናቶም ዝሕዝዎ ዕላማ ኣሎ። ስለዚ እንታይ ንቕበሎ፣ እንታይ ኣሎ ኸ ኣብ ካልእ ዓለም እንታይ ይግበር ኣሎ፣ መጀመርያ ክንሪኦን ክንሓስበሉን ኣለና ማለት እዩ። እቲኣ ናይ ኣስፕሪን ነገር ግን ንእሽተይ ከብርሃ ዝደለኹ ብናተይ ኤግዛምፕል ዋላ ንክህብ ማለት እዩ። ምናልባት ሰናይት ሓፍትና ዝበለቶ ልክዕ እንድዩ፣ እቲ ዶስ ይውስኖ እዩ። ባዕልና ኬድና ኢና ክንወስዶ ዘይብልና። ኣነ ንባዕለይ ግን ኣብ ካልኣይ ወደይ በኩሪ ወደይ ስለ ደቂቕ ዝተወለደ ኣስፕሪን፣ ቤቢ ኣስፕሪን ካብ 16 ሰሙን ስጋብ 36 ሰሙን ውሰዲ ተባሂለ እየ። ስለዚ ምናልባት እታ ሓበሬታ ብጌጋ ከይትርድእዋ፣ I'm sure ሰናይት ሓፍትና ኣይትውሰዳ እንተተዋሂብክን ማለታ ኣይኮነትን፣ ምክንያቱ ክእዘዘክን ይኽእል እዩ እንድያ ኢላ። ቤቢ ኣስፕሪን ውሰዳ እንተተባሂልክን ብስፔሻሊስትክን ክትወስድኦ ኣለክን። እቲ ዓቐን እዩ። ኖርማል ኣስፕሪን ግን እቲ ዶስ ናቱ መድመይቲ ይገብር እዩ። እሱ ከዓ ንመን እዩ ዝወሃብ? ነዞም ዓበይቲ at risk of stroke ማለት ወቕዒ ወይ ሃርት ኣታክ ከጋጥሞም ዝኽእል ሰባት ደሞም ንክስታይ ንምምሕያሽ እዩ። ኣብ ጥንሲ ግን ሕጂ ብዙሕ መፅናዕትታት ተገይሩሉ ኣብ ኤርሊ ፕሬግነንሲ ይኹን ኣብ ዓዲ እንግሊዝ ኤኒወይ ማለት እዩ። ኣነ ንባዕለይ ሓንቲ ካብተን ኣስፕሪን ውሰዲ ተባሂለ ዝወለድኩ እየ። ካልኣይ ወደይ እውን ኣስፕሪን ድዩ ዋላ እንታይ ድዩ፣ እቲ በኩሪ ወደይ ካብቲ በኩሪ ወደይ ብፍርቂ ኪሎ ዝያዳ ኮይኑ ተወሊዱ እቲ ካልኣይ ወደይ ማለት እዩ። I'm sure ሓፍትና ካልእ እውን ምሳና ካብ ኣባላትና እውን መጀመርታ ፕሪኢክላምሲያ ስለ ዝነበራ ኣብ ካልኣይ ቆልዓ ኣስፕሪን ውሰዲ ተባሂላ እውን እሳ እውን ወሲዳ ካልኣይ ቆልዓ ወሊዳ ማለት እዩ። ስለዚ እታ ኣድቫይስ ዝህባ ካልኣይቲ ግዜ ኩሉ ግዜ ዝደግማ ሓኪምና ዝብለና ንምንታይ እዩ ኢልና ንሕተት ጥርጥር እንተለና ኣይወስዶን እዩ ግን ኣይንበል። እሳ እያ ክብል ዝደሊ። Thank you። ኣነ ሓንቲ ለበዋ ኣለሃኒ ንኩለን ኣሕዋትና መወድኢ ክኾነና ምእንታን ብዝከኣለና መጠን ከምቲ ኣድያም ሓፍተይ ትብሎ ዝፀንሐት ክንሓትት ኣለና። እቲ መሰል እቲ ቋንቋ ተደይብልና እውን ተርጓሚ ግበሩልና ክንሓትት ብዝከኣለና መንገዲ ማለት እዩ። ካብ ኩሉ ከዓ ክኢላታት ብዝህቡኻ ሓበሬታን ኣድቫይዝን ድዩ ወይ ክትገብሮ ዘለካ ክትቅበሎ ክትክእል ኣለካ። እቲ ሰብ ዝብሎ ናይ ሓደ ተመክሮ ናብቲ ካልእ ሰብ ሓደ ክኸውን እዩ ዝበሃል ዘረባ ኣይከውን። ኩሉ ገርዎ እዩ እሞ ሓደ ክኸውን እዩ ዝበሃል ነገር የለን እሞ ሓደራ ሓደራ ክብል ይደሊ። እቲ ናተይ ተመክሮ ንሰላም ድዩ ንኣድያም ድዩ ወላ ሴም ዝኾነ ነገር ማለት እዩ ተመሳሳሊ እኮ ዘጋጥመና ሓደ ክኸውን እዩ ክብል ኣይክእልኒ። ቢካዝ እቲ ናህና ከም ሰብ መጠን ዝፈላለየና ነገር ስለ ዘሎ እሞ ሓደራ ክብል ይደሊ። ንክኢላታት ሰሚዕና ተንገብርን ተንጥቀምን ይሓይሽን እቲ ዝበለፀ ከዓ ይብል ኣነ። እዚኣታ ዓባይ ለበዋ እያ። ሕብረተሰብና ሲ ብዙሕ ብቲ ሰብ ዝብሎን እቲ ናይ ካልእ ተመክሮ ዝስዕብ ኮይኑ ይስምዓኒ ኣሎ ኣብ ዝበዝሐ ዝተፈላለየ መንገድታት እሞ ንጠንቀቕ ክብል ይደሊ። እቲኣ ኣንተወይ ዝበልኩኺ ክስታይ ዘኪርያ ማተርኒቲ ኣክሽን እየን ዝበሃላ። ኦኬ፣ ያ፣ ያ፣ ሓቅኺ። ስለዚ ኣብ ዓዲ እንግሊዝ ዘለኽን ሰባት እንድሕር IVF ድዩ ካልእ ናይ ትሪትመንት ድዩ ምሕራስ ድዩ ዝኾነ ይኹን ኣይግባኣክን እዩ ዝተባሃልክን ፀገም ዘጋጠመክን እንተሎ ማተርኒቲ ኣክሽን ብጣዕሚ ሓገዝቲ ኣካል ኣብ ዓዲ እንግሊዝ ዘለውን ስደተኛ እያ እሞ ንዓኣ ኢለ እየ ክሕብረክን እየ። ታንክ ዩ። ናይ መወዳእታ ቴሌፎን ኣላትና፣ ቴሌፎን ስለ ዝፀናሕኪ ሓፍትና ኣላ እስከ ርእይቶኺ ለበዋ እያ ዘና ደልያ ደላ ካብቲ ንሳ ዘጋጠማ። ሕራይ ንስማዕ። ኦኬ፣ ከመይ ምሳሌ ከለኻ እንታይ ክብል ደልየ ኣብ ናይ ቀዳማይ ቆልዓይ ማለት እዩ ቤቢ ኣስፒሪን ኣዚዝለይ ነይሩ፣ ግን ኣይተጠቀምኩሉን። ብዙሕ ከዓ ሃሲኒ ማለት እዩ። ምክንያቱ ብግቡእ ኣይወሰድኩዎን፣ ቆልዓ ኣቋሪፀ እውን ማለት እዩ። ኣይተኸታተልኩዎን መጀመርታ፣ ብድሕሪኡ ከዓ እናቋረፅኩ ከይደ ደስ ገዲፈ ማለት እዩ። ቆልዓ ነቲ ዶክተር ክሓተኒ ከሎ ከም ዝወስድ ዘለኹ ክፈልጥ ነይሩ ማለት እዩ። ብድሕሪኡ ግን ቆልዓይ እቲ ዕቤት ናታ ድዩ ኩሉ እናጎደለን እናሃስየትን ከይዳ ማለት እዩ። ብድሕሪኡ እዚ ተኣሽሙ ተባሂለ ማለት እዩ። ሕክምና ከይደ ናይ ሃንደበት ማለት እዩ። ምክንያቱ ጓል ምንቅስቃስ ጎዲሉ ገሊኡ ኩሉ ተኣሽሙ እናኮነ ምስ ከደ ማለት እዩ። ብድሕሪኡ ፕሪማቸር ቆልዓ ወሊደ። ኣብ ካልኣይ ግን ቤቢ ኣስፒሪን ክከታተል ጀሚረ፣ ኩሉ ክወስድ ጀሚረ፣ ብግቡእ ተረዲእኒ ብምስትውዓል ክኸይድ ምስ ጀመርኩ ግን ኣምላኽ ይመስገን ፅቡቅ ቆልዓ ወሊደ ማለት እዩ። ቀዳማይ እውን ኣምላኽ ይመስገን ፅቡቅ ወሊደ፣ ግን the same ኣይኮነን ኩሉ ነገር። ያ። The same ይኮነን። ብዙሕ ፍልልይ ኣለዎ። ሕጂ ፕሊዝ ዶክተር ዘዘልና ሲ ርድኢት ንግበሮ። ሓደ ኢልና ሓደ ኣስታሽ ንኾን። እዚ ውሳነ ሲ ኣብ ሰባት ክኸውን የብሉን። ካብቲ ዶክተር እውን ናትካ ሓደ ሓደ ግዜ ሰብ ዝብለካ እዩ፣ ኖ መድሃኒት ኣየድልየካን እዩ፣ ኣብ ኣምላኽ ገለ እኮ ንስኻ ከንታ ኣለ። ብሰንኪ እቲኣ ቤቢ ኣስፒሪን ዘይምውሳደይ ቆልዓይ ሲ እናጎደለት እናጎደለት እያ ከይዳ። ብዙሕ ተሃስያ ነይራ። ሕጂስ ኣብዚኣ ሰብ ስርዲቱ ኣብ ቤቢ ኣስፒሪን ጥራይ ኣስፒሪን ዘይኮነስ ኣብ ኩሉ ነገር ሲ ክነብል ኣለና። ንሓትት ኣለና፣ ክነንብብ ኣለና፣ ንተመክሮ ዘለዎ ሰብ ከዓ ሞር ክነማኽር ኣለና ነቲ ናትና ኣሽሙ ማለት እዩ። ሶሪ፣ ኣብ ምቹእ ቦታ ስለ ዘየለኩ እየ ትዛረቡ ዘለኹም፣ ቁሩብ ኣሽሙ ኮይነ ክኸውን ይኽእል እየ። ኣነ ፅቡቅ ሰሚዕናኪ፣ የቐኒልና እምበር ከምዚ ኢልኪ ሼር ምግባርኪ እሱ እዩ ዘድልየና ዘሎ። ንሕና ከዓ ተመክሮታት ብትምህርቲ ወይ ብፍልጠት ጥራይ ዘይኮነስ ብተመክሮ እንታይ ሓሊፉ ከዓ ሓበሬታ ክህበና ሰብ፣ ምክንያቱ ብተመክሮ እውን ትመሃር ስለ ዝኾንካ። ክብረት ይሃበልና። Thank you። ምሸት። የቐኒልና። Thank you። ቴሌፎናት መዓት እዩ ዘሎ፣ ግን ምዕፃውና ስለ ዝኾንና ኣድያመይ ናባኺ እቲ መድረኽ። Yeah, I think ካብ ራሄላ ሓንቲ ሕቶ ኣላ ኣብቲ ፌስቡክ ትብለና ኣላ መስለኒ። እሳ ክንምልሳ እሞ ክንውድእ ሽዑ ንኽእል ኢና። ካብ ንግስቲ ብዛዕባ ፋይብሮይድስ፣ I don't know እታ ሕቶ እንታይ እያ ግን ክሪኣ ኣይከኣልኩን፣ መቓልሕ ከይገብረለይ። ሲሳይ ሓፍተይ ትርእያ ኣለኺ ዶ እስኺ? ንንግስቲ ባህታ ድዩ ራሄለይ? እወ፣ ንሳ እያ። ብትግርኛ እዩ ተፃሒፉ ዘሎ። ሰላም ክትንብበሉ። ከላ ኣነ እንዳሓተታ ከላ ኣነ ክሪኤ። እሺ። ሕራይ። ሕቶ ከቕርቢ? ኩሉ ግዜ ናትክኒ። እንታይ ክሓታ ደልየ ነይረ ንኣድያ? እወ። ንኣብነት ሓንቲ ኣደ ኣብ IVF ተሓገዝ ጠኒሳ፣ ንኣብነት እዚ ኣነ ዝሪአን 9 ወርሒ ይሓማ። ብድሕሪኡ እውን ኣብቲ ኣብ ሕርሲ ግዜ እውን መቀላጠፊ ይውግኣ። ኣብቲ ናይ ሕርሲ መቀላጠፊ ከዓኒ ከምዚ ናይ ቃንዛ ናይ ሕቆ ይውግኣ። ብድሕሪኡ እውን እቲ ናይ ሓይሊ ድኽመት ይጸንሕ እሞ ሓይሊ ክህባ ስለ ዘይክእለን ብናይ ኤሌክትሪክ ርእሶም ስሒቦም የውፅዎ እቲ ህፃን ማለት እዩ። እዚ ኩሉ መድሃኒት ካብ መጀመርያ ክሳብ መወዳእታ ዘሎስ ወላ ሓንቲ ጸገም ግዜ የምፅኣሉ ነቲ ህፃን። እዚኣ እስኪ ሕተተልና ድያ? ያ፣ ሰምዓኪ ኣለኹ። ያ፣ ሶ እቲ ንኽትሓርስ ንኣብነት ዝህቡኻ ፈውሲ ኦክሲቶሲን ይበሃል። እሱ ከዓ እንታይ እዩ? ነብስና ናቹራሊ ዝፈጥሮ ሆርሞን እዩ። ኣብ እዋን ሕርሲ ክትበፅሕ ከለኻ እቲ ኦክሲቶሲን ዝበሃል ኣብ ነብስና ይርከብ እሞ ነቲ ማህፀን ንክጭበጥን ንክኽፈትን ይሕግዞ። እቲ ኣፍ ደገ ማህፀን ይኽፈት፣ እቲ ፅንሲ ከዓ ንክወፅእ ይደፍእ ማለት እዩ። ሕጂ እቲ መሕረሲ ኢሎም ዝህቡኻ ንሱ ሓደ ይኸውን ኣሎ ማለት እዩ። ስፖስቶ እውን ዝህቡኻ ኣሎ። እቲ ስፖስቶ ከዓ እንታይ እዩ? ነቲ ኣፍ ደገ ማህፀንካ ኣገን ናቹራሊ ኣብ ነብስኻ ዝርከብ ሆርሞን እዩ ተባሂሉ እዩ ዝስራሕ። ነቲ ኣፍ ደገ ማህፀን የቕጥኖ እሞ ምስ ቀጠነ ከዓ ንሱ ፋእፊኡ ይኽፈት እሞ እቲ ሕርሲ እቲ ማይ ንክኸይድ ትሕግዝ ማለት እዩ። ስፖስቶ ኣሎ። ብድሕሪኡ እቲ ኢፒዶራል ዝወሃብ ኣብ ዓንዲ ሕቖኻ ኣብ ስፓይናል ኮርድኻ ተወጊኡ ንኻብ መዓንጣኻ ንታሕቲ ደደንዝዝ ይኸውን ማለት እዩ። ሕጂ ኣገን ከምቲ ዓንተወይ ዝበልክዎ ኣብ ፈውሲ ኤክስፐርት ስለ ዘይኮንኩ ደፊረ ንክምልስ ይኸብደኒ። ግን ሓንቲ እንታይ እየ ክብል ዝደሊ፣ ዝኾነ ፈውሲ ፕላሴንታ ባሪየር ብሪጅ ዝገብርን ዘይገብርን ኣሎ። ብእንግሊሽ ተዛሪበ። እሱ እንታይ ማለት እዩ ከዓኒ? ገሊኡ ፈውሲ ነቲ መድሓንቲ ዝሓልፍ ኣሎ፣ ዘይሓልፍ ከ ኣሎ። ሕጂ እቲ ኣብ እግርኻ ዝውጋእ ዝበልክዎ ዓንተወይ ናብቲ ፕላሴንታ ወይ ናብቲ መድሓንቲ ስለ ዝሓልፍ ነቲ ቆልዓ ትኽስ የምፅኣሉ ወይ ድቃስ የምፅኣሉ እሞ ኣብቲ ምድፋእ ክደኽመካ ይኽእል። ብድሕሪኡ ምናልባት ከይጥዕመካ ይኽእል ማለት እዩ። እቲ ኣብ ሕቆ ዝውጋእ ዳይሬክትሊ ናብ ስፓይናል ኮርድ ናይታ ኣደ ስለ ዝኸይድ ፕላሴንታ ባሪየር ይሓልፍ ድዩ ኣይሓልፍን ክሪኣ ይኽእል እየ ቀልጢፈ። ግን ኤፒዱራል ንሳ እንዳረኣኺ፣ ኦኬ። ሲሳይ ካብ ትግርኛ ዝበለታ ሲሳይ ሓፍተይ። ጽሒፋታ እንዳጸኒሓ ሕጂ ክሪኣ ጸኒሐ። ራሄል ሓፍትና። ጽቡቕ መደብ እዩ። ኣድያም ሲሳይ ከምኡውን ሰላም ማህፀን መደብ ብጣዕሚ ዘመስግን እዩ። ኣብ መወዳእታ ክብላ ዘለና ናብ እንዳ እግዚኣብሄር ከዓ ብብዝሒ ንመላለስ ወይ ግዳም እንዳ ዮሃንስ ኣብ ኤርትራ ከዓ ዘወር ንብል እዩ ዝብለና ዘሎ ሳሙኤል ነጋሲ። ናይ ብሓቂ ኩሉ ትሕቲ ኣብ ዘረባ እዩ፣ ኩሉ ትሕቲ እግዚኣብሄር እዩ ናይ ብሓቂ። ኩሉ ብትሕቲ ኣምላኽ እያ። ያ። እቲ ኣፍና ሂብና ደኣ ኮይኑ ምናልባት በቲ ዓይኒ ሕክምና መዓልታዊ ህይወትናን ንነብረሉን ስለ ዝኾነ ደኣ ኢና ንዛረበሉ ንገልፀሉን ዘለና እምበር ኩሉ ፍቓድ እግዚኣብሄር እዩ፣ ኩሉ ኣብ ትሕቲ እግዚኣብሄር እዩ። IVF ክሰርሕ ተኮይኑ እግዚኣብሄር ስለ ዝፈቐዶ እዩ ዝሰርሕ። ናትካ ኣይኮነን እንተኢልዎ ከዓ ኣይሰርሕን እዩ ማለት እዩ። ስለዚ ልክዕ ኣብ ዘረባ እዩ ኩሉ ንገብሮ። ዋላ እዛ ምሸት እዛ ባዕላ እዚኣ ፍቓድ እግዚኣብሄር ስለ ዝኾነ ኢና ኣብዚኣ ከምዚኣ ኢልና ክንገብራ በቒዕና ዘለና ማለት እዩ። ስለዚ thank you። እዛ ሕቶ ዘቕረበታ ሓፍትና ንክምለሳ ሕጂ እንታይ እዩ ዝብል፣ ቁሩብ IV ካብቲ ናይ ኤፒዱራል በቲ ፕላሴንታ ሓሊፉ ናብ ቤቢ በቲ መድሓንቲ ክሰግር ይኽእል እዩ። ግን ንባዕሉ ኮምፕሊትሊ ንቆልዓ፣ ንሓንቲ ጓል ኣንስተይቲ ኤፒዱራል ኣይደልን እየ፣ ብቆ ተወጊአ ብኦፕሬሽን ክወልድ ይሕሸኒ እሞ ኣነስቴዥያ ብሓፂሩ ሙሉእ ብሙሉእ ንክትድቅስ ማለት እዩ። እንድሕር መሪፃ ግን ንሱ ይበዝሕ ናብ ቤቢ ዝሓልፍ ማለት እዩ። ወይ ከዓ ቀጥታ ብደም ዝሓልፍ ዝኾነ ይኹን ነገር ብመድሓንቲ ዝሰግር ኣሎ፣ ብመድሓንቲ ዘይሰግር ኣሎ። ስለዚ እታ ናይ መወዳእታ ኩሉ ግዜ ዝጥቀሙላ ነገር፣ ኣነ እውን ዝጥቀመላ ነገር እንታይ እያ? ኣብ ዝኾነ ይኹን ነገር እቲ ፈውሲ እንተወሲድካዮ ድዩ ተመራፂ ወይስ ብዘይቲ ፈውሲ እንተኽኢልካ እዩ ተመራፂ? ኣብነት ርእሰይ ሓሚመ ኣለኹ፣ ጥንስቲ እየ ዘለኹ። ፓራሲታሞል ሕጂ ንኣብነት ሴፍ እዩ ዝበሃል ወይ ከዓ እሙን እዩ ኣብ ጥንሲ ይበሃል። ግን ስቲል ፈውሲ ምዃኑ ስለ ዘይተርፎ ሰሙን ሙሉእ ወይ ክልተ ቅነ ሙሉእ ክትውሕጦ ኣይክትደልን ኢኻ ማለት እዩ። ሕጂ እንታይ ኢኻ ክትብላ ነታ ነብስኻ? እዛ ፈውሲ እዚኣ ተድልየኒ ድያ ግድን ደሓን ድየ ዘለኹ? ልክዕ ከዓ ከምኡ እታ ኣደ ኤፒዱራል ከይወሰደት ክትፍትን ደልየ ሕርሲ ትበል እሞ ንበሎ። ዝኾነ ካልእ ፈውሲ ከይወሰድኩ ክፍትን ደልየ ትበሎ እሞ መወዳእትኡ ከም ዝበልክዮ ባዕልኺ እውን ኢልኪ ኣብ ድኻም በፅሐት። እታ ናይ መወዳእታ ውፅኢት ከ እንታይ እያ ክትከውን? ብጀነራል ኣነስቴዝያ ገይሮም ኣደቂሶም ኢመርጀንሲ ሴክሽን እዮም ክገብርዋ። ሕጂ ምርጫ ክትህቡኻ ክእሉ እዮም። እቲ ኤፒዱራል ውሰድ ኢሉ ዝግድደካ የለን። ኣነ ሕጂ ኣብ ሕርሲ ወደይሲ ናይ ነዊሕ ሰዓታት ሕርሲ እየ ተፃዒረ ማለት እዩ። ን24 ሰዓት ዝኣክል ከዓ መጀመርታ ክፈኩስ ከሎ ማለት እዩ፣ ትደልዩ ዶ ፈውሲ ኣብ ዝደለኽዮ ንገርና ኢሎም። ንሕጂ ደሓን እየ ዘለኹ ኢለ። ስለዚ ምርጫ ኣለካ። እሳቶም እንታ ተገድሶም ግን እንታይ እያ? ቆልዓ ሕጉስ ኣሎ ድዩ? እቲ ቆልዓ ፀቕጢ ክገብር ተጀሚሩ፣ ዝኾነ ምልክታት ክርኢ ተጀሚሩ፣ ቀዳምነት ድሕነት ኣደን ቆልዓን ስለ ዝኾነ እቲ ዘሎ ክግበር እዮም ዝመርፅዎ። እቲ ዝሓለፍ ኣብቲ ቆልዓ መድሓንቲ መጀመርያ ነገር ኩሉ ነገሩ ዓብዪ እዩ እቲ ቆልዓ። ምክንያቱ ኣብቲ ናይ ምፍጣር ወይ ናይ ምዕባይ ክእለቱ ይኮነን ዘሎ። ልቡ ድዩ፣ ከብዱ ድዩ፣ ርእሱ ድዩ፣ ኩሉ ናውቲ ህይወቱ ተሰሪሑ እዩ። ስለዚ ኣብ ሓንጎሉ እንታይ ፀቕጢ የምፅኣሉ ኣብ መፃኢ እንተኢልካ እዚ ክምልሰልካ ኣይክእልን እየ። ግን ኣነ በኩሪ ወደይ ብኤፒዱራል ተወሊዱ ዋላ ሓንቲ ፀገም የብሉን። ንሳ ጥራይ እያ ክትብል ትኽእል። ኣብ ካልእ ነገራት ግን ዝኾነ ይኹን ፈውሲ ሓሊፉ ናብ ቆልዓ ጉድኣት ኣለዎ ድዩ? እቲ ጉድኣት ከ እንተተገደፈ ከይተወልደ እቲ ቆልዓ ብፀቕጢ ገይሩ እቲ ቆልዓ እውን እኮ ኣብ ማህፀን ከዓ ክመውት ይኽእል እኮ እዩ። ኣብ ሕርሲ እውን እኳ ክመውት ይኽእል እዩ። ስለዚ ኩሉ ግዜ ዝደግማ እታ ዝቀለለት መንገዲ ንክንውስን ክትሕግዘና ትኽእል እንታይ እያ? እቲ ንወስዶ ፈውሲ ነቲ ሓኪምና ንሕተቶ፣ ብዘይብኡ ክቕፅል ይኽእል ድዩ? ኣገዳሲ ድዩ ግድን ሕጂ ክወስዶ? ናብቲ ቆልዓ ይሓልፍ ድዩ? እንታይ ፀገም ከ የምፅኣሉ ነቲ ቆልዓ? እቲ ኤፒዱራል ዝወግኡ ዘለዉ እዚ መድሓንቲ ምስ ናይ ኣደ ማህፀን ተተሓሒዙ ስለ ዘሎ ብደም ዝመሓላለፍ ነገራት ፕላሴንታ መድሓንቲ ዝሓልፍን ዘይሓልፍን ፈውሲ ኣሎ። ስለዚ እታ ሕቶ ንሳ እያ። ብድሕሪኡ ግን እንታይ ጉድኣት የምፅኣሉ ነቲ ቆልዓ? ብጣዕሚ ውሑድ ሃርም እዩ ዝብል እቲ መፅናዕቲ ኦንላይን ዘሎ ማለት እዩ። ሓፂሩስ 100% የብሉን ዝብለካ ሰብ ኣይክትረክብን ኢኻ። ክፈልጥዎ እውን ኣይክእሉን እዮም። ግን ሽጋራ ንባዕሉ ኣደ ሽጋራ ትሰቲ እንተኮይና ናብቲ ቆልዓ ብመድሓንቲ ሓልፎ፣ ነቲ ቆልዓ ደቂቕ ክገብሮ ይኽእል፣ ኣቐዲሙ ክውለድ ይኽእል። ኣልኮሆል ከምኡ፣ ንበልዖ ንሰትዮም ኩሉ ነገር ከምኡ፣ ፈውሲ ከዓ ከምኡ ማለት እዩ። ስለዚ ኣይደኖ እታ ሕቶ ክመሊሰልክ እንተኮይነ ካልእ ሕቶ ምስ ኣተላትኪ ግን፣ ሓደ ግን ናይ ፈውሲ ሕቶ ደፊረ ክምልስ ኣይክእልን እየ፣ ናተይ ኤርያ ስለ ዘይኮነ ብግምት ከዓ ክምልስ ኣይደልን እየ። እዚኣ ዝበልክዋ ግን፣ እቲ ንሳቶም ዘወስኖም ምክንያት እታ ኣደ ደኺማ እንድሕር ኣላ እቲ ኣማራፂ እንታይ እዩ? ምክንያቱ እታ ናይ መወዳእታ ዘይመርፅዋ ንሳ እንታይ እያ? ጀነራል ኣነስቴዝያ እያ። እታ መወዳእታ ኣደቂስካ ነደ ምውላድ ማለት እዩ። እሱ ዝበዝሐ ሪስክ ስለ ዘለዎ፣ ስለዚ ቅድሚኡ ዘሎ ነገራት እዮም ክፍትኑ ዝመርፁ ማለት እዩ። ያ፣ መብዛሕትኡ ኣውቲዝም ወይ ADHD ክረአ ከሎ፣ ሳባዋ ከመይ ገይሩ ዋዱ፣ ወላ እውን ከምዚ ናይ መቀላጠፊ ከም ተወልደ፣ ብዙሕ ምስኡ ተሓሳስብ ስለ ዝሓቱ ኸ ኣነ ከዓ እስከ ኢፌክት ዘለዎ ኸ ይኸውን ሓተክ። ወይ ሶሪ ኣይሰማዕኳን። ሰላም ሓፍተይ፣ እስኺ ድገምለይ፣ መቃልሕ ኮይንኒ። ኣብዚ ADHD ወይ ኣውቲዝም ዘለዎም ቆልዑ ሲ እቲ ኣዋላድኦም ይሓቱኻ እዮም፣ ዝኾነ መድሃኒት ወሲድካ ዲኻ ወይ መርፍእ ተወጊእካ ዲኻ፣ ብፍላይ ከዓ እቲ ናይ ኤፒዱራል ማለት እዩ። ንከምኡ እየ ነቲ ሕቶ ኣቕሪበልኪ እያ ትብል ዘላ። ኦኬ፣ እወ ማለት እዚ ዝተፈላለየ ኣብ ቆልዑት ዲቨሎፕመንታል ኢፌክት ዘለዎ ኣተሓራርስኦም እንታይ እዮም ዝብሎ፣ ትራውማቲክ ድዩ ነይሩ ይብሉካ እዮም። ምክንያቱ ኦክሲጅን ዲፕራይቭድ ኮይኖም ነይሮም ድዮም? ብሓፂሩስ ኦክሲጅን ሓፂርዎም ነይሩ ድዩ እቲ ቆልዓ ክውለድ ከሎ? ኦክሲጅን ሓፂርዎ ነይሩ እንተኮይኑ ንክንደይ ደቃይቕ እዩ? ወይ ኣብቲ ተቐርቂሩ ምውፃእ ኣድዩ ነይሩ ድዩ? እቲ ድግብኦ ነገራት ኣብቲ ኢዚ በርዝ ድዩ ነይሩ? ብሓፂሩ ካብኡ ተራ ኣለዎ። ምክንያቱ ኦክሲጅን ዝሰኣነ ቆልዓ ኣብ ሓንጎሉ እንታይ ጉድኣት የምፃሉ እዚ ከቢድ እዩ። ምክንያቱ ንክንደይ ደቃይቕ ስኢኑ ነይሩ፣ ንክንደይ ጎዲልዎ ነይሩ፣ እዚ ተራታት ኣለዎ። እንተ እቲ ፈውስ ግን ብጭቡጥ እቲ ፈውሲ ምስ ኦቲዝም ወይ ADHD ምትሓዝ ስለ ዘለዎ ድዮም ዝሓቱ ዘለውስ ወይሲ መፅናዕቲ እዮም ዝገብሩ ዘለዉ? ንምንታይ ኣለዎ ድዩ ተራ ኢልካ ክትሓቶም እዩ ዝሓሸ። ኣነ እንተዝኸውን ኣብዛ ቦታኺ ወይ ኣብ ዝኾነ ሰብ ቦታ ነይረ፣ እቲ መሕተቲኦም ምክንያት ሕጂ ንኣብነት ብዛዕባ ADHD፣ ኦቲዝም ኣብ IVF ይኹን ኣብ ካልእ ዝግበር ኣፋውሳት ቁሩብ ይልዕል ዝበሃል እምነት ወይ መፅናዕትታት ኣሎ። ከምኡ ከዓ ኣብቲ ኣወላልዳ ደሕትቶም ዘሎ ምክንያት ምናልባት መፅናዕቲ ይእክቡ ስለ ዘለዉ ክኸውን ይኽእል እዩ። ከምኡ ኢልካ እዩ መፅናዕቲ ዝግበር። እቲ ሕቶ ክንሓቶም ዘለና ግን ከምኡ ኢሎም ተሓቶም ይሄ ጉድኣት ስለ ዘለዎ ድዩ ድሕተት ዘሎ ኢልካ እዩ። ኣብ ዓይኒ ሕክምና ግን ከምዚ ዓንተወይ ዝገለፅክዎ ምድጋም ደኣ ከይከውን እምበር ሪስክ ዘይብሉ ነገር ኣይንገብርን ኢና ዝብል የለን። ኩሉ ሪስክ ኣለዎ። እቲ ደግብረና ዘሎ ምክንያት ግን ድሕረት ናይቲ ቆልዓ በዚ ስለ ዝሓይሽ ኢሎም ስለ ዝኣምኑ እዩ። ብጣዕሚ የቐንየልና። Thank you. የቐንየልና። Thank you. ብዙሕ ሕቶታት እዩ ዘሎ ኣድያም ሓፍትና። I think ተመሊስና ነቲ ኮመንት ክንምልሰሎም መደብና እንዳዓፀና፣ ምክንያቱ ፍርቂ ሰዓት ካብቲ መደብና ወሲድና ስለ ዘለና እቲ ዝበልኩ ሕጂ ኣይቅበልን። ናባኺ እዩ እቲ መድረክ፣ ባዕልኺ ትዓፅና። የቐንየልና። Anyway ይቕሬታ ምድግጋም ኮይኑ እንተኮይኑ እቲ ንዛረቦ ዘረባታት ወይ ከዓ ገሊኡ ዘይመለስናዮ ሕቶ እንተሎ ይቕሬታ። ኣብዘይ ናተይ ፊልድ ኣትየ ደፊረ ክዛረብ ስለ ዘይፈቱ ወይ ከዓ ማለት ናተይ ዓውዲ ዘይኮነ ደፊረ ክዛረብ ጌጋ ሓበሬታ ክህብ ስለ ዘይደሊ እየ ኩሉ ግዜ ኣብ ከምኡ ዝፀቅጥ። ኣብ ሕክምናዊ ኣድቫይስ ተወከሱ ዝብል ከዓ ኩሉ ኣብ ቅድሚኦም ዝርእይዎ ዘለዉ ንሳቶም ስለ ዝኾኑ እቲ ናትኩም ውፅኢት እሳቶም እዮም እቶም ዝሓሹ ሓካይም ኢለ ስለ ዝሓስብ፣ ወላ ብናተይ ዓውዲ እውን እንተኾነ ኣብ ቅድመይ ክሳብ ዘይረኣኽዎ ኩሉ እቲ ሓበሬታ ንክትውስን ይኸብደካ እዩ። ካልእ እንታይ ይብል ደሊ፣ ብዙሓት ኣብዚ ዓውድታት ዘለና ክንህሉ ንኽእል ኢና ተዓዘብቲ ማህፀን። ስለዚ ፕሊስ ኮንታክት ግበሩና፣ ምፁና፣ ከተበርክትዎ ትኽእሉ ኣፍልጦ ወይ ትምህርቲ እንተሎ ንህዝብና ዓቢ ሓጋዚ ነገር ስለ ዝኾነ ብትሕትና ንሓትት። ድልየት እውን እንተሎ ኣብቲ ናይ ግሩፕ ማህፀን ካልእ ግሩፕ እውን ስለ ዘላ ምስኡ ዝተተሓዘት ኮመንት ክትፅሕፉሉ ትኽእሉ። ድልየት እውን እንተሎ ኣብኡ ሓበሬታ እንተተረፍኩምና ፅቡቅ እዩ። ቅድሚ ሕጂ ማሕበር ናይ መንሽሮ ጡብ ደቂ ኣንስትዮ ዝሓልፋ ዘለዋ ሓበሻ ክንምስርት ኢልና ሓሲብና ነርና። እሱ እውን ስቲል ኣብ ግምት ዘሎ እዩ። ናይ ኦቲዝም ግሩፕ ከምኡ ክንምስርት እውን ደስ ይብለና። ባዕልኩም ንባዕልኩም ከም ወለዲ ኮንኩም ትረዳድእሉ፣ ሕክምናዊ ሓገዝ ዘይኮነስ ግን ኣነ እዚ ፈቲነ፣ ኣነ እዚ ገይረ፣ በዚ ሓገዝ ረኪበ ኢልካ ትረዳድኣሉ መዳይ ወይ መራኸቢ። ከምኡ ናይ IVF ግሩፕ ብዙሕ እዩ ዘሎ ኣብ ኦንላይን ወላ ኣብ ፌስቡክ፣ ግን ኩሉ ናይ ፀዓዱ ወይ ንካልእ ቋንቋታት ስለ ዝኾነ ድልየት እንተሎ እወ ድልየት ኣለና ኢልኩም ዋላ ኣብዚ ናይ ሎም መዓልቲ ኮመንት እሞ ፀሓፉልና። ከምኡ ግሩባት ፈጢርና ትምህርቲ ክንምህረሉ ዘይኮነስ ግን ንሓድሕድኩም ተዕልልሉ፣ ይህን ይህን ትበሃልሉ፣ ጆይን ጌርካ ብኡ ዝሓልፍ ዘሎ ሰብ ጥራይ ዝፍቀዶ ክርኢ ወይ ተዓዛቢ ዘይኮነስ ኣብቲ ከምኡ ዓውዲ ወይ ኣብቲ ከምኡ ሽግር ዘሎ ሰብ ምክንያቱ ሽግርካ እንተተኻፊልካዮ ይምቀል ስለ ዝኾነ፣ ኣብ ጸዓዱ ከዓ ብጣዕሚ ሓጋዚ ምዃኑ ኣብ ፌስቡክ ብዙሕ ይኹን ኣብ ኦንላይን ስለ ንሪኦ፣ ከምኡ ጌርና ኣነ ንኣብነት ኣብ ማንቸስተር ከይደ እንድሕር ዝኾነ ነገር ገይረ፣ ኣብዚ ከይደ ነይረ፣ ኣብዚ ጽቡቕ ጠቒሙኒ ኢልካ ጭቡጥ ዝኾነ ግን ስቕ ኢልካ ብርእይቶ ዘይኮነ ሓበሬታት ንምውሃብ ከምኡ ዕላማ ስለ ዘለና፣ እንድሕር ትድግፍዎ ኮንኩም ንደሊ ኢና ኢልኩም ጽሓፉልና እሞ ንሕና ከዓ ኣብ ግብሪ ከነውዕሎ። ካብኡ ዝተረፈ የቐንየልና። ብሩኽ ምሸት ካብ ኩላትና ኣባላት።